ሓደን፣ መጺኽለይ ኣደ ሓደን። እተው ኢለኪ ንገዛይ፣ ሽሻ ሒዝክለይ ጥዑም ዘበን። እተው ኢለኪ ንገዛይ፣ ሽሻ ሒዝክለይ ጥዑም ዘበን ናጽነት። ድርዒ ዘበን ካብ ሕቖይ ክለዓል፣ ዓቐብ ሰማይ ጌርክዮ ዝከኣል። ብርሃን ገጸይ ጌርክኒ ወትሩ ሻል፣ ሃገራዊት ታቦት ዓባይ በዓል። ሻምፓኝ ይከፈት ይቆረስ ሕብስቲ፣ ዓመት ናጽነት ናይ ልደት መዓልቲ። ሰማያት ይድመቕ ብርሺ መብራህቲ፣ ዝኽሪ ንዓኺ ኣብ ልበይ ሓወልቲ። ንዕዮባ ዕምባባ ነስኒሳ ምሳይ ተሓጎሳ፣ ደቂ ኤረይ ምሳይ ተሓጎሱ፣ ሃየ ተነስነሱ። ክቡራት ሰማዕትና፣ እንቋዕ ንመበል 30 ዓመተ ናጽነት ኣብቅዓኩም። ንሎሚ ብኣጋጣሚ ናይዚ ክቡር በዓል እዚ ኣብ 24 ግንቦት 91 ዘተኮረ ዕላላትን ተዘክሮን ጦብላሕታን ከካፍሉና ኣጋይሽ ዓዲምና ኣለና። ንሳቶም ኤፍሬም ገብረልኡል ካብ ኣውስትራልያ፣ ሱሌማን ሑሰን ካብ ዓዲ እንግሊዝ፣ ኣሕመድ መሓመድ ዑመር ካብ ጀርመን፣ ሃብቶም መሓሪ ካብ ሕቡራት መንግስታት ኣሜሪካ እዮም። ንሳቶም ብዝያዳ ባዕሎም ክላለዩ ናብኦም ከብለኩም እየ። ክቡራት ኣጋይሽ፣ ዕድመና ኣኽቢርኩም፣ ግዜኹም ወፊኹም፣ ነዚ ክቡር በዓል እዚ ናትኩም ተዘክሮን ጦብላሕታን ክውንነትን ትጽቢትን ከተካፍሉና ፍቓደኛታት ብምዃንኩም ብስመይን ብስም ኤሪ ፕላትፎርምን ከመስግነኩም እደሊ። ስለዚ እንቋዕ ደሓን መጻኹም። Thank you. ንምልላይ ከኣ ብኤፍረም ክጅምር። የቐንየለይ ኣልጋነሽ፣ መጀመርያ ነዚ ዕድል እዚ ስለ ዝፈጠርክልና ኣዝየ ከመስግነኪ ይፈቱ ማለት እዩ። ብሽም መላእ ህዝቢ ኤርትራ ኣብ ውሽጥን ኣብ ግዳምን። ስመይ ኤፍረም ገብረልኡል ይበሃል። ኣብ ሃገር ኣውስትራልያ እየ ዝነብር ማለት እዩ። ድምፅኻ ቁሩብ ዓው ኣብሎ። ኦኬ። ድምፂ ትሕት ኣሎ ኣልጋነሽ። ድምፀይ ትሕት ኣሎ? እወ፣ ድምፂ ትሕት ኣሎ። እስከ ረእዮ። ኦኬ፣ ድምፀይ ሕጂ ዕርየ ኣለኹ። ኣራይ፣ ቀፅል ኤፍረም። ኦኬ፣ ስማዕ ኣለኹ ደ? እወ፣ ትሰማዕ ኣለኻ። ጽቡቕ፣ ኦኬ። ኦኬ፣ ስመይ ኤፍረም ገብረልኡል ይበሃል። ኣብ ሃገር ኣውስትራልያ ድማ ይቕመጥ ማለት እዩ። ነዚ ዝሓለፈ 11 ዓመት ማለት እዩ፣ ሕጂ 2021። የቐንየለይ። ስሌማን ናባኻ። የቐንየለይ ኣልጋነሽ። በዚ ክቡር ኣጋጣሚ እዚ፣ ነዚ ኣዝዩ ክቡር መዓልቲ ክነብዕል ኣብ ንዳለወሉ ኣጋጣሚ ነዚ መድረኽ እዚ ብምፍጣርኪ ንዓኺ፣ ንኩሎም ናይ ኤሪ ፕላትፎርም ስታፍ ከመስግነኩም ይደሊ። ንመላእ ህዝቢ ኤርትራ ከዓ ብኣጋጣሚ ቅንያት ናጽነት ኣብ ኤርትራ ይኹን ኣብ ወጻኢ ዝርከቡ ኤርትራውያን ዮሃና ክብል እደሊ። ኣነ ሱሌማን ኣደም ሑሴን ይበሃል። ምቕማጠይ ኣብ ዓዲ እንግሊዝ እዩ። ነዊሕ እየ ገይረ ኣብዚ። ሕጂ ናብ 17 ዓመት ኮይነ ኣለኹ። ሓደ ካብቶም ብንእሽተዮም ካብ ኤርትራ ዝወፁ ሰባት እየ። ኣብ ዳርጋ ኩሉ ህይወተይ ኣብ ስደት ኣሕሊፈ እየ ክብል ይኽእል። ብዝኾነ ግን ኣብ ሚድል ስኩል ጥራሕ እየ ወዲአ ኣብ ኤርትራ። ብድሕሪኡ ብሱዳን፣ ድሕሪኡ ዩኒቨርሲቲ ክመሃር ንኣልጀርያ ኮለል እንዳበልኩ እየ ኣብዚ መፅየ። ስለዚ ዳርጋ ሰለስተ ርብዒ ናይ ህይወተይ ኣብ ስደት እዩ። እዚ ንስለ ሌላ ይኣክል ይመስለኒ። የቐንየለይ። ጽቡቕ ሌላ። ዋላ ሰለስተ ርብዒ ኤርትራዊ ግን ኣብ ዝሃለወ ሃልዩ ግን ኩሉ ግዜ እቲ ናቱ ሃገራውነት ስለ ዝሕዞ ብዘየገድስ እቲ ምንዋሕ ግዜ፣ ናብ ኣሕመድ ክሓልፍ። ኣሕመድ ናባኻ እያ። የቐንየለይ ኣልጋነሽ። ሽመይ ኣሕመድ መሓመድ ዑመር። እንኳዕ መበል 30 ዓመት ድምፅኻ ዓው ኣብሎ ቁሩብ። እንኳዕ መበል 30 ዓመት ክነብዕል ዘብቅዓና። እዚ ኣጋጣሚ ከዓ ንስኺ ብምፍጣርኪ ብጣዕሚ ሕጉሳት ኢና። ነቲ ተዘክሮታትናን ጦብላሕታታትናን ክንገልፅ ዕድል ብምርካብና የቐንየልና። ኣነ ኣሕመድ፣ ኣብ ኤርትራ ነይረ ክሳብ 2016፣ ከም ጋዜጠኛ፣ ኣብ ሚኒስትሪ ዜና ዝሰራሕኩ ነዊሕ እዋን፣ ካብ ግዜ ብረታዊ ቃልሲ ማለት እዩ። ኣብዚ እዋን እዚ ከዓ ከም ስደተኛ ኣብ ሃገረ ጀርመን ይቕመጥ ኣለኹ። ጽቡቕ፣ ጽቡቕ ኣሕመድ። ሃብቶም፣ ናባኻ ክንከይድ። ኦኬ፣ ጽቡቕ ይስማዕ ኣሎ ድዩ ናተይ? ይስማዕ ኣሎ፣ ይስማዕ ኣሎ። ኦኬ። ሰላም ኩልኹም። ሰላም፣ ሰላም። ሰላም። እንኳዕ ከዓ ከምዚ ኢልና ተራኸብና ምስ ዓበይቲ ኣሕዋተይ፣ እሞ ከዓ ምስ ሃገራውያን ኤርትራውያን ከምዚ ኢለ ክዘራረብ፣ ዕድመን ጥዕናን ዝሃበኒ ብመጀመርያ እቲ ልዑል እግዚኣብሔር ኣምላኽ ከየመስገንኮ ክሓልፍ ኣይደልን። ቀጺለ ከዓ ኣነ ሃብቶም መሓሪ በርሀ እበሃል። ኣብ 97 ከዓ ቅጽል ሳጓ በርኔንተ ዝበልኩላ ግዜ ንህይወተይ እዩ ዝዝከረኒ። ካብቲ ህፃንነተይ ከዓ ኣብቲ ቃልሲ እየ ዓብየ። ከየጋነንኩስ ፍረ ናይ በዓል ኣያና ዓንደብርሃን እየ ክብል ደሊ። ምክንያቱ ኣዝዮም ሃገራውያን ኤርትራውያን ምሁራት ካብ ልቦም፣ ካብ ንቕሓቶም፣ ካብ ዘሎ ሃገራውነቶም ነዚ መንእሰይ ዘካፍሉ ምዃኖም ስለ ዝኣምን፣ እዋእ፣ ናቶም ኣሰር ሒዘ እየ ከዓ ዝቃለስ ኩሉ ግዜ እሞ፣ ስለዚ ዝመስል ሃብቶም በርኔንተ ኢለ ከላለየኩም፣ በቲ ናይ ሜዳ እኳ ኣይትፈልጡንን ኢኹም፣ ወዲ ኮማንዲስ ስለ ዝበሃል ነበርኩ። ግን ብሃብቶም በርኔንተ መብዛሕትኡ ሰብ ከዓ ስለ ዝፈልጠኒ የቐንየለይ ከዓ ኣልጋነሽ ሓፍተይ ከዓ ክብሪ ይሃብኪ። ክቡር ሓው የቐንየለይ። ባዕልኻ ከዓ ክቡር ኢኻ፣ ባዕልኻ ከዓ ሃገራዊ ኢኻ። ኩላህና ኩሉ ሰብ ነናቱ ሃገራውነት ኣለዎ። የቐንየልና ግን ስለዚ ኣጋጣሚ ናይ እዚኣ ኣብዛ ዘለናያ ግሩፕ፣ ኤፍረም ኣብ ኣስመራ ኢኻ ኔርካ መስለኒ። ስሌማን ኣብ ደገ ኔርካ። ክልተ ከዓ ኣብ ግዜ 91 ኣብ ሳሕል ዝነበሩ ሰባት እዮም። ስለዚ ጽቡቕ ተዘክሮታት ክህልወና እዩ። ስለዚ እስከ ብኤፍረም ክንከይድ። ኣስመራስ ኣብ 91 ከመይ ነይሩ እቲ ናጽነት፣ እቲ ሃዋህው፣ እቲ ዝነበረ ናይ ህዝቢ ግብረ መልሲ፣ ኩሉ ናይቲ ከባቢኻ? ኦኬ፣ ሕራይ ኣልጋነሽ። ያ፣ እሞ መጀመርያ መላእ ህዝቢ ኤርትራ ኣብ ውሽጥን ኣብ ግዳምን፣ በዚ ኣጋጣሚ ናይ መዓልቲ ናጽነት መበል 30 ዓመት፣ ኣዝየ ዮሃና ክብሎ ይደሊ ማለት እዩ። ንሓይልታት ምክልኻል ኤርትራ ነዚ ኣብ ልዕሊ ህዝቢ ኤርትራ፣ ኣብ ልዕሊ ሃገር ኤርትራ ኣንጸላልዩ ዝነበረ ሰግለለት ናይ ስግኣት ዳግማይ ስለ ዝቐንጠጠ ድርብ ሞጎስ ክስምዖ ከም ዝግባእ መልእኽተይ ከመሓላልፍ ደሊ ማለት እዩ። ቀጺለ ናብቲ ዘቕረብክለይ ሕቶ፣ ኣብ 91፣ ገና ናይ ጁኒየር ስኩል ተምሃራይ ወይ ከዓ ናይ መባእታ ተምሃራይ ነይረ። ዝከረኒ ዓርቢ መዓልቲ ማለት እዩ። ኣስመራ ሲ ብጣዕሚ ከምዚ ክብድብድ ዝበለ ሃዋህው እዩ ነይሩ። ዳርጋ ዝሰግለለት ተፈራረቐ ስምዒታት ነይሩ ማለት እዩ። በቲ ሓደ ወገን ኲናት ኣብ ከባቢ በዓል ደቀምሓረ፣ በዓል ግንባር ጊንዳዕ ብኩሉ ክሳይ ስለ ዝነበረ ስግኣት ነይሩ ማለት ኲናት ከይውላዕ ወይ ኣምሓሩ ዝኾነ ነገር ከይገብሩ። ኣምሓሩ ክብል ከለኹ ያው እቲ ልሙድ ኣበሃላ ማለት እዩ። ያው ስርዓት ኢትዮጵያ ደርጊ ኣብቲ እዋን እቲ ሰብ ካብቲ ዝነበረ ስግኣት ማለት እዩ ዳርጋ ካብ ገዛ ዝንቀሳቐስ ብዙሕ ሰብ ኣይነበረን። ኣነ ኣብቲ ከባቢ ማእኸል ከተማ እየ ነይረ፣ ከባቢ ኒያላ ሆቴል ኣብኡ ኢና ንነብር ነርና። ብዙሕ ዝንቀሳቐስ ሰብ ኣይነበረን። ማዕፆ ንእሽተይ ፈንቂቕካ ወይ ነቲ ነቕዓት ናይቲ ማዕፆ ብኡታት ኢኻ ተጠቐልቂልካ ትርኢ ዘሎ ምንቅስቃስ። ብዙሕ ምንቅስቃስ ኣይነበረን። ኣብ ጥቓና ዋርድያታት ነይሮም ወተሃደራት፣ ክንሪኦም ንፍትን ገለ ዳርጋ ጭውጭው ኢሉ ነይሩ ማለት እዩ ኣስመራ። ኣብ ከባቢ ሰዓት 11 ገለ ኸውን ግን ገለ ገለ ወተሃደራት ዝሓልፉ በቲ ማእኸል ናይ ከተማ እዚ ናይ ጎደና ሰማእታት ማለት እዩ። ሕጂ እቲ ጎደና ሰማእታት ተባሂሉ ዘሎ I think ሽዑ ካሊእ ነይሩ እቲ መፀዊዒኡ፣ ግን ብዎ ተተሰ ማለት እዩ። ዳርጋ ወጅሆም ወይ እቲ ቀልቦም ተገፊፉ ዋላ እቲ ዝነበረ ቅድሚ ሕጂ ዝነበሮም ስምዒታት ወይ ከዓ ነቲ ኣብ ልዕሊ ህዝቢ ዝነበሮም ስምዒታት ኣይነበረን ወይ ከዓ እቲ ናይ ፀብለልትነት ነገር ሳይ ኣይነበረን ማለት እዩ። ሕጂ ሰብ ዝነበሮ ስግኣት እንታይ እዩ? ለኪሞም ንኸይከዱ ወይ ከዓ ብመንገዶም ገለ ከይገብሩካ ዝከረኒ እተው ኣይትውፅኡ ገለ ኣይትኽፈትዎ ማዕፆ ገለ ክንበሃል ዝከረኒ ማለት እዩ። ድሓር ግን ከባቢ ፋዱስ ክኸውን ከሎ ንሕና መጀመርያ ዝረኣናዮም ተጋደልትስ ብጎዳይፍ ዝመፁ እዮም ማለት እዩ። ህዝቢ ገይሩ ቃጭል ጭልጭል ጭልጭል እናበለ ኣቑፅልቲ ገለ ሒዞም ክጎዩ ወሰደ ገለ ክብሉ ሰሚዕና ማለት እዩ። ሽዑ በቃ ድሕዘካ የለን ማለት ማዕፆ ሴርካ ምውፃእ ማለት እዩ። እዋ ብድሕሪኡ ረኣኻ በቃ በትን በትን ኣስመራ ተሓዋዊሳ ማለት እዩ። ብበዓል ጎዳይፍ ዝመፁ ንዓና ለኪሞም ማለት እዩ። ታንክታት እቲ ጋቢነአን ዝተቆረፀ ማለት እዩ። መካይን ከዓኒ ምስኣተን ተጋደልቲ ብኡ ኮፍ ኢሎም ምሻሎ ብጭቃ ገለ ተለኻኽየን ሽዑ በቃ ነንዝረኸብካ ተጋዳላይ ኢኻ ትስዕም ማለት እዩ። ሓኒቕካ ምስዓም እዩ። ደዲ ፀናሐታ መኪና ኣልዒልካ ስኢልካ መኪና ኣልዒልካ ምኻድ ኮይኑ ማለት እዩ። ሰብ ርእስ ርእስና ተሰቃቀለ። ሰብ ሽዑ ድረግፆ ድሕዞ ድጭብጦ እፈልጥ ኣይነበረን ማለት እዩ። በቲ ማለት ሕልምን ጋህድን ባዕሉ ክፈላልዮ ዝኽእለሉ ኩነታት ኣይነበረን ማለት እዩ። ኣነ ዝከረኒ ሽዑ ኣብ ልዕሊ ኤነፍረን መኪና ተፃዒና ማለት እዩ። ልዕሊ ዓቕማ እያ ተፃዒና እታ መኪና። ኩሉ ሰብ ገሊኡ በቲ እቲ ጋቢና መሊኡ ሲ ኣብ ልዕሊ እቲ ጋቢና ባዕሉ ሰባት ተሰቒሎም ምሻሉ ሰብ ወድቕ ነይሩ ድዩ ዋላ ኣይወድቕን ዝርዳእካ ነገር የለን። ኣብኡ ተጨቃጪቕካ ርእሲ ርእሲ ኩሉ ሰብ ከምኡ እዩ ማለት እዩ። ኣብ ካልኦት መካይን ከምኡ በቃ ዝኽእልን ዘይክእልን እዩ መኪና ሽዑ ዘልዕል። ዋላ መሳርያት ኣብ ቅድሚኡ ዝፀንሑ ሰብ ዝትኩስም ኣሎ። ገለገለ ሰባት ሽዑ ዝተጎድኡ ነይሮም። ዝከረኒ ጓል ሓወበይ ትብፅሓኒ ሽዑ ዝተወቕዐት ነይራ ካብቲ ዝተተኮሰ ብረት ተመሊሱ ከም ዝዓልብ ከሎስ ኣሎ ካብ ካሊእ ቦታ ክሳይ ዝሒሉ ዝመፀ ርእሳ ተሃሪማ ገለ ሽዑ መዓልቲ ሆስፒታል ገለ ኣትያ ማለት እዩ። እቲ ከምዚ ኣብ ካልኦትን ከምኡ ነይሩ ማለት ህይወቶም ዝሓለፉ ነይሮም ሽዑ ተጋደልቲ ይኹኑ ዋላ እውን ፈለማ ገባር ሰባት ኣብ ስውራ ዝፀንሑ ማለት እዩ። ስለዚ ነዚ ዝመስል ነይሩ ማለት ኣብ ጥቓና ሬድዮ ሜሪናዮም ስለ ዝነበረ ዝከረኒ ካብ ደገ ካብ ከባቢ ማይ ጭሆት ስግኣት ወይ ከዓ መጥቃዕቲ ናይ ህዝባዊ ግንባር ፈሪሆም ሲ ኢንፋክት ድምፂ ሓፋሽ ተዛሪባትሉ ነይራ ሽዑ ናብ ላሳለ ሕጂ ቤት ትምህርቲ ደንደን ዘሎ ናብኡ መፂኦም ነይሮም። ኣብኡ ኣብ ሓይሊ ባሕሪ ክቕመጡ ነይሮም ማለት ናይ ኢትዮጵያ ኔቪ ዝከረን ሽዑ ብኡ ቤት ገዛውትና ተሰሪዖም ክኸዱ ገለ በብግሩፕ በብግሩፕ ኮይኖም ተሰሪዖም ክኸዱ ናበይ ገፆም ዝኸዱ ሜይቢ ዳሕራይ ዝሰማዕናዮ ከዓ ዝረኣናዮ እቲ ውዑይ ከሎ ክሳብ በዓል ባሮንቲ በፂሐ ስለ ዝነበርኩ ርእየ ነይረ። እቲ ኣብቲ መንገዲ ወዲቑ ዝነበረ ሬሳታት በብ10 ድዩ በብ5 ድዩ በብሓደ ስኢሎም ኣብቲ ፅርግያ ተኣልዮም ዝሞቱ እቲ ኩሉ ሰራዊት ናብኡ ገፁ እዩ ዝኸይድ ነይሩ። ገሊኦም ኣብ ከባቢ በዓል ዒላ በርዕድ ተታሒዞም ተኣኪቦም ዝነበሩ ነይሮም ማለት እዩ። ዘርከብዎም ሓይልታት ምክልኻል ኤርትራ ናይ ሽዑ ህዝባዊ ግንባር ሓርነት ኤርትራ ዝሓዞም ኣብኡ ገፆም እዮም ዝኸዱ ነይሮም ማለት እዩ። ሕጂ እቲ መንፈስ ናይቲ ወይ ከዓ እቲ ስነ ልቦና ናይቲ ፀላኢ ኣብቲ እዋን እቲ ናብ ናይ ስዕረት መንፈስ ተሰኪሙ ስለ ዝነበረ ንሳቶምም ነብሶም ናይ ምድሓን ደኣ እምበር ንካሊእ ሰብ ዘጥቅዕሉ ወይ ከዓ ንካሊእ ሰብ ዝተናኸሉሉ ኩነታት ወይ ከዓ እዋን ኣይነበረን ማለት እዩ። So I think እሱ እቲ ኩነታት ቀይርዎ ኮይኑ ዝስማዓኒ ኣብ ኣስመራ ሓደጋ ወይ ከዓ እቲ ስግኣት ዝወሓደ ወይ ከዓ እቲ ዝኾነ ክሳራ ዝወሓደሉ ምክንያት እቲ ኦልሬዲ እቲ ኩናት ሓደ ኣቐዲሙ ተወዲኡ እንዲ ፀኒሑ፣ ካልኣይ እቲ ህዝባዊ ግንባር ከዓ እግሪ እግሪ መፆም ከም ዘሎ ፈልጡ ኣለዉ። ስለዚ ናብ ምህዳም ጥራሕ እዮም ነይሮም ማለት እዩ። ዝከረኒ ግን ኣነ ብዓይነይ ዝረኣኽዎ እዚ ነይሩ ማለት እዩ። ኔቭን ኣባላት ናይ ጦር ሰራዊትን ዳርጋ ብረቶም ቁልቁል ኣፉ ገይሮም ኣተሓዛ ከማን ኣየፀበቑሉን ማለት እዩ ክኸዱ። እቶም ኔቪ ከዓ ጀስት በቃ ገሊኦም ገለ ከምዚ ቦርሳ ገለ ተሸኪሞም፣ ገሊኦም ከምዚ ልጃ ዓይነት ዝሓዙ ከምታት ሓልፉ ገለ ርእዮም ማለት እዩ። ሽዑ እቲ ፋብሪካታት ይኹን እቲ ዝነበሩ ትካላት ዝሕልዎ ይነበረ ማለት እዩ። ማርያም ግቢ ከይተረፈ ከምኡ ዝከረኒ ሽዑ ንማርያም ግቢ ከይድና ነቲ መኪና ሒዝዋ ዝነበረ ሰብ ንማርያም ግቢ ገለ ኢልናዮ ሰደና ገለ ሆሆ ገለ ኢሉ እቲ ሰብ ናብኡ ገፅና ከይድና ከድና ማርያም ግብም ዝሕልዎ የለን፣ እሱር ዝበሃልም የለን ማለት እዩ። ጥቓና እዩ ከዓ ነይሩ። ቤት ትምህርተይ ኣብኡ እዩ ነይሩ። ፊት እዚ ኮምቦኒ ናይ ቀደም ኣብቲ እዋን እቲ ከፋፊሎም ባርካ ዝበሃል እቲ ካልኣይ ደረጃ እቲ ንሕና ዝነበርናሉ መባእታን እቲ ካልኣይ እቲ መባእታን እቲ ኤለመንታርን ከዓኒ ማለት ቀዳማይን ካልኣይን ደረጃ ከዓ እድገት ይበሃል ነይሩ ማለት እዩ። ዳሕራይ ላልምባ ዝበሃል ወይ ከዓ ናይ ደቂ ስዋኣትን እቲ መባእታ ቤት ትምህርቲ ገይሮም ክሳይ ዝብሎ ፊት ክስታይ ኣብኡ እየ ዝመሃር ነይረ ኣነ። ያ ሕጂ ማርያም ግቢ ክንከይድ ሲ ብኡ ንሓልፍም ስለ ዘይነበርና ቀፃሊ በቲ ፅርግያ በቲ ፊት ኢና ንኸይድ። በቲ ሓደ ወገን ገመድ ተኣሲሩ ምስኡ ታኒካታት ተንጠልጢልዎ እንድሕር ደኣ ፅግዕ ኢልካ ናብኡ ከም ገለ እቲ ኔው ኮይኑ ትወርድያ ገለ ስሕቦ ነቲ ገለ ምስ ጨርባሕባሕባሕ ዝብል ገለ ማለት እዩ። ሕጂ ፈሊጥና ከምኡ ክገብሩ ምእታንም ተምሃሮ ቆልዑ ስለ ዝነበርና ቀፃሊ ዝከረኒ ከምኡ ንገብር ነርና ኢና። ቁም ገለ ብሎኻ ማለት እዩ። ሽዑ ኣምሻሎ ንሕና በቲ ናይ ኣስመራ ቋንቋስ ምርሳን ገለ ንብሎ ንራስኖም ዶ ገለ ኢልና ንኸይድ ኣይርዳእናን እቲ ምሻሎ ኣብዚ ምቕታልም ከም ዘሎ ወይ ገለ። ሕጂ ከምኡ እንዳበልና ንፈልጦ ፅርግያ ስለ ዝነበረ እሱ ተጣሒሱ ንዕኡ ይኮነንስ ንውሽጢ ማርያም ግቢ ክንኣቱ ዝከረኒ ማለት እዩ። ብድሕሪኦም ኣብኡ ቤተሰብ ኣብኡ ስለ ዝነበረ ኣብቲ ማርያም ግቢ ካብቶም ናይ ክፍሊ ህዝቢ ሽዑ ዝነበሩ ማለት እዩ። ዳርጋ ገዛይ ነይሩ ማለት እዩ። ማርያም ግቢ ውሽጡ ኣትየ ክርኢ ገለ ሻላ ኣብ ሕልናይ ሲ ተኣሰሩ ቤተሰባት ንፈልጥ ስለ ዝነበርኩ ከመይ እዩ እንታይ እዮም ዝገብሩ ምስ ትሰምዑ ዕላላት ገለ ኪሪየስ ነይረ ህንጡይ ነይረ ማለት እዩ። ኣጽንዖ ማለት እዩ። ኩሉ በብሓደ ዳሕራይ ብምሉኡ ንህዝብን ክፉት ኮይኑ እንታይ ነይሩ እዩ ማለት እዩ። ስለ ኣብ ከምስታት ነርና ማለት እዩ። ዘይበፃሕናዮ ነገር ኣይነበረን። ሽዑ እቲ ዘይድፈር ዝበሃል ዝነበረ ቦታ ሃሲ በቃ እዛ መኪና ነዳዲ ወዲኣ ጠጠው ክሳዕ ትብል ስኢልና ኢና ሒዝናያ ከድና ማለት እዩ። ነዳዲ ቤት መልኣ ወይ ናይ መን ኣይትፈልጥን ኢኻ፣ ሽዑ ትወርድ ማለት ካሊእ መኪና ኢኻ ትደሊ እንደገና። ሽዑ ትንጠልጠል ስቕ ኢልካ በቃ ጎይኻ ክሳይ ምባል እዩ። ዋላ ኣብ ልዕሊ ታንክ ትወፅእ፣ ከምዚ ዝኾነ ዓይነት ስግኣታት ወይ ከዓ ዝኾነ ሓደጋታት ምግምጋም የለን፣ ወይ ከዓ ኣብዚኣስ ከምዚ ክፀንሐና ዝበሃል የለን። ዝከረኒ ንፎሮብያ ገፅና ከይድና፣ ድሓር ገለ ተኹሲ ተሰሚዑ ብድሕሪት ብቅድሜና ዝነበሩ ማለት ንድሕሪት ክምለሱ ገለ ርኢናዮም፣ ከምዚ ምህዳም ዓይነት። I think ወተሃደራት ኣብኡ ዝፀንሑ ገለ ተኹሲ ከፊቶም መስለኒ። ከምዚ ነይሩ ማለት ሽዑ ከምኡ ገለ ብወተሃደራት ዝሞቱ ሰባት ነይሮም እዮም። ገለ ዝፀንሑ፣ ገለ ተሓቢኦም፣ ገለ ከምዚ። At the same time ከዓኒ ከምዚ ናይ ድህንነት ገለ ዝነበሩ ዝበሃሉ ከዓ ዋላ እቲ ሲቪል ባዕሉ ክሕዞም ገለ ክሳይ ዝከረኒ። ሽዑ ተጋደልቲ ከዓ ንገሊኦም ግደፍዎም ኢሎም ክሕዝዎም ኣብ ኣንጎሎታት ጠጠው ኣቢሎሞም ሒዞሞም ዝፀንሑ። ምሻሎ እቲ ሰብሲ ኣብ ክልቲኡ እዩ ነይሩ ማለት እዩ። በቲ እቲ መዓልቲ ናይቲ ፅምብል ገዝኡ ዝኣቱ ሰብ የለን። በቃ ኣበይ በልዕ ኣበይ ሰቲ፣ ኣነ ባዕለይ ኣይዝከረኒ ኣበይ በልዕ ኣበይ ሰቲ ነይረ። ግን ንገዛ ምምላስ ዝበሃል የለን ማለት እዩ። ስቕ ኢልካ እቲ ህይወት ኣብ ፅርግያ እዩ ኮይኑ ነይሩ ሽዑ ዝተወሰነ ግዜ። ዳሕራይ ቁሩብ መዓልታት ምስ ሓለፈ፣ ኣነ ወዲ ተጋዳላይ እየ። ዳርጋ ብምልኦም ስድራይ ኣብቲ ቅድሚ ናፅነት ከይዶም ነይሮም ወፂኦም፣ ዋላ ኣነ ክወፅእ እንዳሳለጡለይ ከለዉ ዝከረኒ ብሓጎይ ተኣሲሩ ነይሩ ብኸምኡ ማለት እዩ። ከምዚ ናብ ወንበዴ ክሰዶ ደልዩ ወይ ከዓ ከሸፍቶ ደልዩ ገለ ተባሂሉ፣ ምስቲ ናይቲ ከፍተኛ ዝበሃል እቲ ምምሕዳርስ ብቀበሌ ብከፍተኛ እናበለ ዝቀውም ነይሩ። ናይቲ ከፍተኛ ናትና ሓላፊ ዝነበረ ምስኡ ተጋጭዩ ማለት ተሳሒቦም፣ ከይወፃእኩ ከለኹ ኣነ እቲ ናፅነት ደርክብ ዘሎ ማለት እዩ። So ዝከረና ኣነ ንዝኾነ ተጋዳላይ ኣብ መንገዲ ዝረኸብክዎ ሓደ ቅብለኒ ኖ ኣቦይ ኮይኑ ስምዓኒ፣ ከይደ ሰላም ብሎ ገለ ይሓቶ። ክሳብ ክንዱ ናይቭ ነይረ ማለት ወይ ከዓ ከምዚ እንታይ ኢልካ ትሓቶ? ወይ ግሩህ። እንታይ ኢልካ ትሓቶ? መን ሽምካ ገለ ብሎም ማለት እዩ። ምሻሎ ሕጂ ስእልታት ገለ ዝመፀካ ገለ ምሻሎ ናይ ቀደም ኣሎ፣ ናይ ቀደም ስእልታት ድሓር ካብ ሜዳ ከዓ መሊቑ ዝመፅእ ስእልታት ነይሩ ገለ ይርአ ምሽ። ሕጂ ንገሊኦም በቃ ክተሎም ማለት እዩ ክሳብ ድሕሪ ዝተወሰነ መዓልታት ኣቦይ ዝመፅእ ማለት እዩ። ካብ ቦትኡ ብዓብ ዓራሪቡ ነይሩ፣ ግን ኣቐዲሙ ንቤተሰብ ክቕበል ኢሉ ቀሪቡ ነይሩ ከባቢ ዓዲ ቀይሕ ገለ መለ። ያ፣ so ከም ዝመስል ማለት እዩ። ስለዚ ፅቡቅ እዩ። ኢንፋክት ኣቦኻ ተጋዳላይ ምዃኑ ሕጂ እየ ዝፈልጥ ዘለኹ። ስለዚ ኣቦኻ ከዓ ብሰላም ኣትዩ፣ እንኳዕ ሓጎሰካ። ኣሜን ኣሜን። ሓጎስ ሃብኪ። ፅቡቅ እዩ ሓጎስ ቅብል ክውዳእ ከሎ። ኣብ ስሌማን ክንከይድ። ስሌማን። በዓል ጌራ ዶ ክንጅምር? ኣነ ብሳሕል ትጅምር መሲሉ ነይሩ። ኖ፣ እንታይ ምስለካ፣ ኣነ ብከምኡ እንዲ ሓሲበ ሰት ገይረዮ ኣቃምጣኹም። ኣብዚ ግን ሕጂ በዚ ኤፍሬም፣ በዚ ንስኻ መፂኻ፣ በዚ ኣሕመድ፣ በዚ ኣብ ክስታይ መፂኡ። ስለዚ ከምታ ኣቃምጣኹም ኣነ ተኸቲለያ። ደሓን፣ ኦኬ። መዓልቲ ናፅነት ክዝክር ከለኹ ከም ሓደ እንተ ሓንቲ ወይ ዝበልኩኹም ሲ ኣብ መንጎ 13ን 14 ዓመትን ከለኹ እየ ካብ ዓደይ ወይ ወፅየ። ሕጂ እስቲ እታ ኤርትራ ሲ ከም ሓንቲ ሕልሚ ኣብ ኣእምሮይ ዝተቕርፀት ነገር እያ። ናፅነት ከዓ ነጥቢ መቐይሮ ኣብ ህይወተይ ወላ ፐርሰናሊ ንዓይ ገለ ዝወስዶ ነይረ እሞ ዓደይ ዝምለሰላ መዓልቲ ከይመፀት እንከላ እውን ወላ ካብቲ 2-3 ዓመት ቅድሚ ናፅነት እቲ ናፅነት ሲ ይመፅእ ከም ዘሎ ርኡይ ኣብ ዝኾነሉ ግዜ ሓንቲ ዝዝክራ ምዕራፍ ሲ ወርሒ መጋቢት ሶሪ። ወርሒ መጋቢት 88 ምድምሳስ ናይ ናደው፣ ብድሕሪኡ ዘሎ ግዜስ ከምዚ ናይ ግዜ ሕቶ እምበር እቲ ነፃነት ሲ በቃ እቲ ፅባሕ ዶ ድሕሪ ፅባሕ ዝበሃለሉ፣ ኣብ ኣእምሮናስ ከምኡ እዩ እቲ ቀሪፁ ነይሩ። ስለዚ ብሃንጢና ኢና ንፅበያ ነርና እታ ናፅነት። እዝክር ኣብዚ 88 ናይ ናደው ክድምሰስ ከሎ ግዜስ ሓደ ሩምሜት ናተይ ኣልጀርያዊ ነይሩ። ኣብቲ ዝነበርኩ ዩኒቨርሲቲ ኣብ ኣልጀርያ እየ ነይረ ሽዑ፣ እቲ እዋንቲ ካልኣይ ዓመት ድየ ገለ እየ ነይረ ሽዑ። ቁሩብ ተኮራሪናስ ንሓደ ሰሙን ድኸውን ዋላ ሰላም ኣይንበሃል ኢና ነርና። ሕጂ እሱ ሬድዮ ነይራቶ እቲ ናተይ ሩምሜት፣ ኣብቲኣ ኮርነር ኮይኑ ጣውላ ኣላቶ እሱ የፅንዕ፣ ኣነ ከዓ ኣብታ ሓንቲ ኮርነር ኮይነ የፅንዕ። ክንኣቱ ከለና እውን ሰላም እውን ኣይንበሃል ኢና ነርና፣ ቁሩብ ብገለ ነገር ተተናኺፍና ነርና ማለት እዩ። ሕጅስ ግን ቅድሚኡ ፅቡቅ ርክብ ስለ ዝነበረናስ ከምዚ ሓውሲ ፅላለ እቲ ናተይ ኦብሰሽን ብዛዕባ ኤርትራ ብዙሕ ክዛረብ ስለ ዝርእየኒ፣ እታ ሬድዮ ከፊትዋ ዝነበረሲ ንሙዚቃ ንገለ ኢሉ ብፍሬንች እዩ ነይሩ እቲ ዜና፣ ሬድዮ ፍራንስ ኢንተርናሽናል ዝበሃል ኣሎ እቲ ፕሮግራም ናይ ኣፍሪቃ መደብ። ሕጅስ ብዛዕባ ልክዕ ምስ ዲያን ቢያን ፉ ዝዳረግ ዓወት ኣብ ኤርትራ ተቢሉ ገለ ክብል ዝሰምዐስ ዓው ኣቢሉ ኣነ ክሰምዕ ኢሉ ማለት እዩ። ሕጂ ስለ ዝፈልጥ እቲ ናተይ ስምዒት ዓው ኣቢልዋ፣ ንሱ ከዓ ተሲኡ ሓቂፉኒ፣ ተሓቋቂፍና ክንስዕስዕ ሓዲርና። ድሕሪ እቲ ዘባእሰና ነገር እውን ኣይተዛረብናሉን ብድሕሪ እቲ መዓልቲ ማለት እዩ። ኣብ ፋስት ፎርወርድ ኣብቲ መዓልቲ ናፅነት ክመፅእ ሲ፣ ቲንክ ተዘይተጋግየ ሕጂ ዓርቢ መዓልቲ እያ ነይራ፣ እታ 24። ሽዑ ከዓ ድሕሪ ቀትሪ ከዓ እዚ መርመራ ነይሩና። ኣነ መርመራ ነይሩኒ፣ ካብ ሬድዮ ፍለ ስለ ዘይነበርኩ ግን ወላ ሓንቲ ተዳለኹ። ወላ ቅድሚኡ ዝነበረ መዓልቲ ወላ በቃ ከምዚ ፍሮዝን ኮይነ እቲ ተሽሙስ ወላ ሓንቲ ተዳለኹን። ግን መታን ከየቡክር ኢለ ትኽ ኢለ ከይደ ኣብቲ ምርመራ ማለት እዩ። ጀስት ኣቴንዳንስ ናተይ ጥራሕ ክብል ኢለ ማለት እዩ። ክፍትነ ተኸኢለ በቲ ቅድሚ ሕጂ ዝፈልጦ ተዘይኮይኑ ከዓ ምፀ ምፃ ኢለ ከይደ ማለት እዩ። ኣብኡ ምስ መፃኹ እቲ ቢሮ መሓሲ ኢለ በቃ ኣብ ስምዒት ጥራሕ እየ ዝነብር ነይረ። በታ ቢሮ ገይረስ ወላ ሓንቲ ነገር ክፅሕፍ ወይ እቲ ዝተዋሃበኒ ሕቶታት ከንብብ ኣይከኣልኩን። ኣብ መጨረሻ በቃ ወሲነ፣ ፃዕዳ ወረቐት ኣረኪበ። ዳሕራይ ነቲ መምህረይ ክገልፀሉ ወሲነ። ኣብኡ ከለኹ እታ ፃዕዳ ወረቐት ተኾንካ ኢሉኒ። ደሓን ክላስ ምርመራ ምስ ተወደአ ክገልፀልካ እየ። ኢምፖርታንት ነገር ኣለኒ። ሕጂ ግን ይቕሬታ ግበረለይ፣ እዛ ምርመራ እዚኣ ክገብራ ኣይክእልን እየ ኢለ ፃዕዳ ወረቐት ኣረኪበ ወፅየ ማለት እዩ። ምክንያቱ ምስ ዝነበረኒ ስምዒት I just couldn't do anything፣ ዋላ ሓንቲ ክገብር ኣይከኣልኩን። ድሕሪ መዓልቲ መፅየ ነጊረዮ። The good thing is ብዝኾነ ይኹን ምክንያት ሓንቲ ፈተና እንተ ሓሊፋትካ ሪኤግዛሚኔሽን ዝበሃል ሲስተም ስለ ዘሎ ካልእ መዓልቲ ፈተና ገይረ እቲ ኣብ ትምህርተይ ብዙሕ ዕንቅፋት ኣይፈጠረትለይን። ግን ሽዑ መዓልቲ ግን ምስዚኣ ተሓሒዘ እቲ ዝዝክራ። ኣብ ከምኡ ዓይነት ዓዲ ክትነብር ከለካ ብፍላይ ከዓ ፍሉይ ስምዒት እዩ ዝፈጥረልካ። ምክንያቱ ብጀካ ተምሃሮን ካልእ ሰብ የለን ኣብቲ ዓዲ። ኣብ ሙሉእ ኣልጀርያ ተደሚርና ከዓ 20 ተበፃሕና ኢና። ኣብ ዓመት ሓንሳብ ካብ ሰለስተ ሰብ ኣርባዕተ ሰብ ንላዕሊ ኣይንራኸብን ኢና። ዝተፈላለየ ከባቢታት ናይቲ ዓብዪ ዓዲ፣ ኣዝዩ ዓብዪ እቲ ዓዲ፣ ገሊኡ ብሰሜን፣ ገሊኡ ብደቡብ፣ ገሊኡ ብምብራቕ፣ ገሊኡ ኣብ ምዕራብ፣ ኣብ ሓንቲ ዩኒቨርሲቲ ሓደ ወይ ክልተ፣ ክልተ እንተለኻስ ዕድለኛ ኢኻ ማለት እዩ። እቲ ጨናኖ ማለት ተዘይኮይኑ፣ ኣብ ከምዚ ዓይነት ክትነብር ከለኻ፣ ዳሕራይ ከዓኒ ከም ልምዲ ካብቲ ዓዲ እንታይ ሰላም ክትበሃል ከለኻ ዝኾነ ሰብ ካበይ ኢኻ እዩ ዝብለካ። ኣነ ኤርትራዊ ምባል ከዓ በቃ ኣዝዩ በቃ it was challenge፣ በቃ በዳሂ እዩ ነይሩ። ምክንያቱ ኣበይ ኤርትራ ኣብ ማፕ የላ ብሎኻ ማለት እዩ። ንዓቶም ክተረድእ እቲ ድኻም ካልእ ነገር እዩ። በቃ እንታይ ኢና ኢሎም ክጋረጁ ኣለኩም። ዝኾነ ሓላፍ መንገዲ እዩ። እዚኣ ሰሚዐ ኣይፈልጥን እየ፣ ንዓርእየን ድማ ክብለካ፣ ኣብ ማፕ ከዓ ኣይትረኽባን ኢኻ ሽዑ። ካብዚ ኩሉ ኩነታት ትወፀሉ፣ ንዓደይ ክምለሰሉ ኢልካ ትሓስቦ መዓልቲ ኣብ ውሽጥኻ ዝነበረ ሕልሚ ክውን ዝኾነሉ መዓልቲ ስለ ዝኾነ እቲ ስምዒት ብቓላት ክገልፆ ካብ ዝኽእል ንላዕሊ እዩ። ዝኾነ በዚ ኣጋጣሚ እዚ ሽዑ መዓልቲ ገለ ኣርባዕተ ዲና ሓሙሽተ ኤርትራውያን ከም ገለ ተኣኻኺብና ነርና። ፅርግያ ማርሻ ቤዲ ሒዝናስ በቃ፣ ሓሰብ እሞ ናይ ሳሕል ደርፊ ኣብ ማእከል ፅርግያ ናይ ኣልጀርያ ዓው ኢልካ ክትደርፍ እንዳደረፍካ ክትከይድ፣ እዚ ኩሉ ህዝቢ ከዓ ፀለምቲ ክሪኡ ከለዉ ሲ፣ በቲ ሓደ ይገርሞም፣ በቲ ሓደ ከዓ ዘይርድኦ ቋንቋ ብትግርኛ ንደርፍ ነርና። ግን ቁልሕ ዶ ክንብሎም ኢና እቶም ሰባት፣ ዋላ ፅሉላት ይበሉና ሲ፣ ብኣቶም ክንሓስበሉ ንኽእል ግዜ እውን ኣይነበረናን። በቃ ስቕ ኢልካ ትደርፍ፣ ተሓቋቆፍ፣ ገለመለ፣ ብከምዚታት እየ ዝዝክሮ። ስለዚ መዓት ስምዒታት እዩ ግደፍ ሽዑ፣ ዋላ ሕጂ እውን እቲ ናፅነት ዝበሃል ጉዳይ ስጋብ ሕጂ እውን ኣብ ስምዒት ዘእትወኒ፣ ዋላ እውን እኳ ድሕሪኡ ድሕሪ 30 ዓመት ዓደይ ኣይረኣኹን። ኣነ ግን፣ ዲስፓይት እቲ ዓብዪ ኣብ ውሽጠይ ንነዊሕ ግዜ ዝስከሞ ዝነበርኩ ሕልሚ፣ ድምለሰላ መዓልቲ ኮይና ትረኣየኒ ስለ ዝነበረት፣ ከምዛ ንፅባሒቱስ ፈርስት ፕሌን ንኤርትራ ዝኸይድ ገይረ ዝወስዳ ነይረ። ሽዑ ኣጋጣሚ ትምህርቲ ስለ ዘይወዳእኩ፣ ኦፍ ኮርስ፣ ዋላ ሓንቲ ገበርና። ግን፣ ድሕሪኡ፣ ድሕሪ ክልተ ሰለስተ ዓመት ወዲአስ ንዓደይ ንክኸይድ፣ ዋላ ሓንቲ ሄዚቴሽን ኣይነበረንን። ዳሕራይ ግን እቲ ኩነታትና በቲ ንሕና ብዘይንደልዮ መገዲ ስለ ዝኸደ ከዓ ብዝተፈላለዩ ምክንያት ኣይተበለን። ግን ስቲል፣ ወላ ኣብ ድሕሪኡ ደሕለፍኩ ዓመታት ይበዝሕ ከሎ ህይወተይ ስጋብ ሕጂ ኣብ ስምዒት ዘእትወኒ፣ እዚ እየ ክብል ዝኽእል። ፅቡቅ። ስለዚ ድሕሪኡ ሲ ዋላ ሓንቲ መዓልቲ ንኤርትራ በፂሕካ ኣይትፈልጥን ኢኻ? ኣይክኣልኩን። ድሌት ነይሩኒ፣ ስጋብ ሎሚ እውን ኣለኒ። ግን ደሓን ምስዚ ጉዳይና ስለ ዘይብል፣ ግን ኣይከኣልኩን እምበር፣ ዘይድረኹላ መዓልቲ ግን ኣብ ህይወተይ የላን። ስጋብ መጨረሻ ብህይወተይ ስጋብ ዘለኹ ድማ፣ ሕልመይ፣ ዝተረፈ ዕድመ ኤርትራ ክሕልፎ እዩ። ስለዚ እቲ ካልእ ናይ ፖለቲካ ገለ ኣይንኣቱ ደኣ እምበር፣ ኣይከኣልኩን፣ ኣይከድኩን። ኦኬ፣ ፅቡቅ፣ ፅቡቅ። ሕጂ ኣብ ኣሕመድ ኢና ክንከይድ። ኣሕመድ፣ ወገንካ? ሕራይ። መጀመርያ ንመላእ ህዝቢ ኤርትራ በዚ ኣጋጣሚ እንኳዕ ናብ መበል 30 ዓመት ኣብቅዓካ ይብል። እቲ ኣርእስቲ ብዙሕ ትዝታታት እንድዩ ዘለዓዕል። ሕጂ ይዛረቡ ከለዉ ንዓይ እውን ብዙሕ ዝተናኸፈኒ ነገራት ኣሎ። ኣብቲ ኣበይ ክሕዞ እውን የፀግመኒ። ግን ኣብታ መዓልቲ ናፅነት ምዝራብ ኣብኣ እንተ ኮይኑ እታ ኣነ ቁሩብ ንፅር ኣብሎ ኣሕመድ። ድምፀይ ትሒቱ እዩ ዘሎ። ንስኻስ ኣትሕት ኣልዕል ኣብሎ። መወዳእታ እዩ ዘሎ። ኣብ መወዳእታ ኣብዛ መዓልቲ ናፅነት 24 ግንቦት 91 ኣነ ኣብ ሳሕል ኣብ ሸባይት ዝበሃል ቦታ እየ ነይረ። እቲ ሸባይት ዝበሃል ቦታ ኣብ ሃገር ከባቢ ኣዶብሓ ማለት እዩ። እቲ ድምፂ ሓፋሽ ዝነበረትሉ ቦታ እዩ። ሽዑ ኣባል ድምፂ ሓፋሽ ኣገልግሎት ዓረብ ይሰርሕ ነይረ። ሽዓ መዓልቲ ሸባይት ሓንቲ ፅብቕቲ ቦታ ኣብዛ ኣብ ስእሊ ድሕረይ ዘላ ቦታ ሩባ ሸባይት ትርእይዋ ዘለኹም። እዛ ኤልጋነሽ ኣፀቢቓ ትዝክራ። እዛ ሩባ እዚኣ ክንደይ ግዜ ከም ዝኸደትላ ርግፀኛ እየ። ኣነ ከዓ ከምኡ ክብለካ ሓሲበ፣ ኣብ ሸባይት ድኻ ትወስደና ክብለካ ሓሲበስ። ያ፣ ንሳ እያ። እዛ ሩባ እዚኣ ሰይታ ሩባ ሸባይት እያ። ሽዑ እዛ ሩባ እዚኣ ልዕሊ 50 ግዜ ዋላ 60 ግዜ ተመላሊስና ኢና። ምክንያቱ፣ እቲ ብምሉእ እቲ ተጋዳላይ ኣብ ሳሕል ይኹን ኣብ ካሊእ ናፅነት ከም ዝቐረበት፣ ናፅነት ከም ትመፅእ ኩሉ ርግፀኛ እዩ ነይሩ። ግን እታ ናይ ብሓቂ እታ ናፅነት፣ መዓልቲ ናፅነት ምስ ኣኸለት ከዓ ይድንፅወካ፣ ክትኣምኖ ዘይትኽእል። ናይ ብሓቂ ድዩ ናፅነት ኮይኑ? ሕጂ ብምሉእ እቲ ውድብ እውን ሸዓ መዓልቲ ኣብ ድምፂ ሓፋሽ ዳርጋ ዝኾነ ዜና ኣይፈነናን፣ ደርፊ ጥራሕ ተባሂልና። ካብ ንግሆ ክሳብ ምሸት ደርፊታት ጥራሕ ኢና፣ ደርፊታት ናይ ሞራል፣ ናይ ሃገራዊ ደርፊታት ኢና ነድርፍ ነርና። ዜና የለን፣ መደብ የለን፣ ጥራሕ ደርፊታት። እቲ ቴክኒሽያን ኣብ ስቱድዮ ዘሎ ነተን ደርፊታት ሓንቲ ድሕሪ ሓንቲ፣ ንሕና ከዓ ስራሕ ስለ ዘይነበረና በቃ ንመላለስ ኣብታ ሩባ፣ ንዕልል። ሓበሬታ ካብ ኣስመራ ይመፅእ፣ ሓደ ልኡኽ መንግስቲ ኣብ ካብ ኮሚሽናቶ ይድውለልኩም ኣለኹ ገለ ይብል። እቲ ዜናታት ምስ መፅኣና ከዓ ዝያዳ ንሻቐል፣ ገለ ከይፍፀም፣ ሓቂ ድዩ? ብዙሕ ትርበሽ፣ በዚኣ ትሕገስ፣ ትዕልል፣ ሻሂ ትሰቲ፣ 10 ግዜ ሻሂ ሰቲና። እንታይ እዩ እሞ ዓለም ክኣምነና ድዩ? ዓለም እንታይ ኣይትዛረብን እያ ዘላ። ንሕና እውን ኣይተዛረብናን ኢና። እታ ናይ ናፅነት ዜና፣ እታ እንኮ ዜና ብድምፂ ሓፋሽ ዘይተፈነወት ዜና ንሳ እያ። ድምፂ ሓፋሽ ኣይፈነወትን እያ ናፅነት ኤርትራ ከም ዝመፀት። ምክንያቱ ብሙዚቃ ጥራሕ ኢና ነሕልፋ ነርና። እስኪ ዓለም ምናልባት ይቆፃፀረና፣ ኮንትሮል ይገብሮ ኣሎ ገለ ኢና ንብል። ምሸት ምስ ኮነ ሰዓት 8:30 ብድምፂ ቫቲካን፣ ቫቲካን ብትግርኛ መደብ ነይርዎም፣ ዜና ሰዓት 8:30 የቕርቡ ነይሮም። ሽዑ ተጋደልቲ ህዝባዊ ግንባር ኣስመራ ከም ዝኣተዉ ዘይተረጋገፀ ሓበሬታ መፂኡና ኣሎ ክብል ምስ ጀመሩ፣ ኻላስ እዚኣ ድሮ እታ ሓበሬታ ተዘርጊሓ ኣላ። ሰዓት 9 ኣብ BBC ኣምፂኦማ ብዝርዝራዊ ዜና። ድሕሪኡ ዓለም ብምልኣ ክትዛረብ ኣምስያ ብዛዕባ እዚ ዓወት እዚ። ድሮ ተጋደልቲ ኣስመራ ውዒሎም እዮም፣ ሽዑ ዓርቢ መዓልቲ ነይሩ። ድምፂ ሓፋሽ ንግሆ እንታይ ኢና ክንብል እሞ? እቲ ዜናስ ድሮ ተዘርጊሑ እዩ ዘሎ። ዜና ከዓ ቅድመኻ እንተተዘርጊሑ ንዓኻ ዜና ኣይኮነን፣ ሓድሽ ነገር ክትብል ኣለካ። ሕጂ ኣብቲ ኣባላት ናይ ድምፂ ሓፋሽ ኣብቶም ሓለፍቲ ኣኼባ ይግበር፣ ይዘራረቡ፣ እንታይ ንግበር ገለ። መወዳእታ ሓንቲ ዜናስ ፅባሕ ንግሆ ድምፂ ሓፋሽ ጀሚርናሲ ተጋደልቲ ኣስመራ ኣትዮም ኤርትራ ናፃ ኮይና ክትብልሲ ድሮ ህዝቢ ኤርትራ ሰሚዑ እዩ ዘሎ፣ ተሓጒሱ እዩ ዘሎ፣ ኣብ መላእ ዓለም ይስዕስዕ እዩ ዘሎ። እንታይ ኢኻ እሞ ሕራይ በል። ካልእ ሓሳብ መፂኡ መግለፂ ይግበር። መግለፂ ሲ እንኳዕ ሓጎሰካ ንህዝቢ ኤርትራ፣ መላእ ኤርትራ ናፃ ኮይና፣ ኣብ ሳልስቲ እውን ዓሰብ ጥራሕ ተሪፋ እያ ዘላ፣ ኣብ ሳልስቲ እውን ከተረክብ እያ ኢልና ሓንቲ ዓባይ መግለፂ ተፃሒፋ ተራእያ። ድሕሪኡ ተርጒምናያ ብኩለን ቋንቋታት። ንግሆ በቢተራ ክንፍኖ ጀሚርና። ሽዑ በቃ ብድሕሪኡ ሓሳብና፣ ሙሉእ ሓሳብና መዓስ ኢና ናብ ኣስመራ ንኸይድ፣ ድምፂ ሓፋሽ ካብ ኣስመራ ኢና ንብል እያ እታ መደብ ሓሳብና ነርና። ብሙሉእና እቲ ኣብኡ ዝነበረ ሓለፍቲ እውን ድሮ ኣባላት ናብ ኣስመራ ሰዲዶም ነይሮም። ክልተ ሰለስተ ነይሮም ድሮ ካብ ድምፂ ሓፋሽ ኣብ ኣስመራ ደርፍታትን ምልክታታትን ክፍንዉ ጀሚሮም ካብ ስቱድዮ ናይ ኣስመራ። ብድሕሩ ኣብዘን ዝቐፀላ መዓልትታት በቢጉጅለ ኮይና ናብ ኣስመራ ሰጊድና ማለት እዩ። ዳርጋ ኣብ ውሽጢ ሓደ ወርሒ ዳርጋ ብምልኣና እቲ ድምፂ ሓፋሽ ዳርጋ ናብ ኣስመራ ተሰጋጊሩ ነይሩ። ኣብ ኣስመራ ምስ ኣተና ከምቲ ዓንተወይ ሓውና ኤፍሬም እዩ፣ ኤፍሬም ካብ ኣስመራ ገልፀና ዝፀንሐ፣ እቲ ስምዒት ናይ ህዝቢ ሽዑ ይረኣየካ፣ ክሳብ ክንደይ ህዝቢ ንተጋዳላይ ይናፍቕ ከም ዝነበረ። ኣብ ዝረኸብካዮ ሰብ ኣብ ፅርግያ ሰላም ይብለካ፣ ንዓ እቶ ገዛ፣ ኣብ ክንደይ ገዛውቲ ኣቲና፣ ዘይንፈልጦም ስድራ ቤታት ተላሊና፣ ንበልዕ፣ ንሰቲ፣ ንፃወት፣ ይሓቱና፣ ኮስቶ ትፈልጦ ዲኻ፣ ኣበይ ዲኻ ነርካ፣ መዓት ሕቶታት ኢና ንሕተት ነርና። መቸም ብዙሕ እቲ ዘረባታት ግን ከነውሕ ኣየድልን፣ ንካልኦት ዕድል ክህብ ኣብዚኣ ይውዳእ ማለት እዩ። የቐንየለይ። ቅድሚ ናብ ሃብቶም ምኻደይሲ ኣሕመድ፣ ኣስመራ ትፈልጣ ነርካ ዲኻ ሽዑ? ትፈልጣ ዲኻ ነርካ ዋላ መጀመርያ ዲኻ እዩ? ኣስመራ ኣነ ምናልባት እቲ ባክግራውንድ ናተይ ኣስመራ ይፈልጣ እየ። ኣስመራ ጥራሕ ዘይኮነስ ብምልኣን ከተማታት ኤርትራ ዳርጋ ኣይፈልጥን። ኣብ ሱዳን እየ ዓብየ፣ ካብ ሱዳን እየ ናብ ቃልሲ ተሰሊፈ። ኣብ ናቕፋ ጥራሕ እያ ቀዳመይቲ ከተማ ዝፈልጣ ኣብ ኤርትራ። ብድሕሪኡ እዩ ንኣፍዓበት፣ ንበዓል ባፅዕ ገለታት ምስ ሓራ ምስ ወፃ ኢና ርኢናየን። መጀመርያ ግዜ ኣስመራ መፂኣ ማለት እዩ። ልክዕ ከም እቶም ኣብ ደገ ተወሊዶም ዝመፁ። ፅቡቅ ፅቡቅ፣ ብዙሕ ተዘክሮ ንድሕሪት መሊስካና። ሃብቶም ናባኻ ሕጂ። ሃብቶም መሓሪ። ሓደ ሳሕል። ትዝታ ኣብ ድሕሪት እንዲዮም መሊሶም ጸኒሖም እዞም ኣሕዋት። ናጽነት ኣብ 91 ብልቢ እየ ዝብለኩም ዘለኹ የሕዋተይ፣ ክንስዋእ እምበር ናጽነት ክንሪኣ ኢና ዝብል እምነት ኣይነበረን። ግን ኣብቲ ኲናት ክትስንክል፣ ክትውጋእ፣ ክትስዋእ ጽሑፍቶ እዩ፣ ዘይተርፍ እዩ። ከምዚ ኣቐድም ኣቢሎም ዝበልዎ እቲ ናይ 88 ናጽነት ኤርትራ ናይ ኣዋርሕ ክብልዎ ከለዉ፣ እቲ ቀንዲ ግን ኣነ ዝዝከረኒ ባጽዕ ምስ ሓዝና እያ። ንንግደት ኢሉ ንባጽዕ ዝኸደ ህዝቢ ኣስመራ እቲ ኲናት ስለ ዘርከቦ ኣብ መንጎ እዩ ተቐርቂሩ ነይሩ። ሽዑ ኣብ በዓል ግንባር ጊንዳዕ ከለናሲ በቃ የሕልፍዎ እዚ ህዝቢ ይኺድ ነስመራ ምስ ተባህለ፣ ብጣዕሚ እቲ ህዝቢ ኤርትራ ኒሕ ይህበካ እዩ፣ ሞራል ይህበካ እዩ። ብሩባ ናይ ማድኮሞ ጌርና ብጊንዳዕ ገይሮም ነስመራ ንክኣትዉ መንገዲ ምስ ተዋህቦም፣ ገሊኦም ከዓ ብበዓል ዓድረሶ ብበዓል ዓላ ገይሮም ነስመራ እውን ስለ ዝኣትዉ ነበሩ። ካብቲ ሽዑ ዝዝከራኒ ኤርትራውያን ስድራ ቤት ምሳና ተጋደልቲ ኣሕዋተን ነይረን ነይሩ። ኣብቲ ገላርያታት ናይ መንገዲ ባቡር ክዕላና ከለዋ እተን ኣሕዋት፣ እተን ኣዴታት፣ ኣጆኹም ዞም ደቅና፣ ኣጆኹም ኣሕዋትና፣ ናጽነትናሲ ቀሪቡ እዩ። እስኹም እቲ ብረት ዓጢቕኩም ኣለኹም፣ ንሕና ከዓ ጽባሕ ንግሆ ኣስመራ ከይድና እውን ካሊእ ኢና ክንሰርሕ። ስለዚ ብኩሉ ቃልሲ እዩ ክብላኒ ከለዋ ኣነ ብጣዕሚ እየ ዝዝክረን። ሽዑ ኣብቲ እዋን እቲ ኣሕዋተን ረኺበን ናጽነት ምስ ኮነ ከዓ ድሕሪ ገለ ኣዋርሕ ሰንኪለን ነስመራ ምስ ኣተዋ እቲ ዝነበረ ህሞት እዩ እቲ ዝብለኒ። ናጽነት ግን ካብዚ ኩሉ ተጋዳላይሲ ዓዲ ሓወሻ ቅልቅል ምስ በልና፣ ሕጂ እኳ ረኺበዮ ኣለኹ። ናይ ሽዑ ዓርካ ዝነበረ ብእስራኤል ተሰዊኡ ዝበልናዮ እቲ ቆልዓ ሕጂ ኣብ እስራኤል ረኺበዮ ኣለኹ። እታ ቆልዓ ራህዋ ትበሃል፣ ዓረብ እያ ትዛረብ፣ ጽብቕቲ እያ፣ ንእሽቶ እያ። ጸላኢ ሽዑ ኣምሓራ ጻዕዳ ባንዴራ እንዳንበልበሉ ነስመራ ክሃድሙ ምስ ረኣናዮም፣ እቲ ዝወሃበና ዝነበረ ትእዛዝ ህዝቢ ከይቀትሉ ኣርክብዎም፣ ዘዝደኸመ ማርኽዎ፣ ብረት ናብ ህዝቢ ቅኒዖም ግን ንኸይቀትሉ ኣይትተኩስሎም፣ እንጽርጽሮት ናብ ህዝቢ መእታን ከየውርድዎሲ፣ እንዳኸበብኩም ጥራይ ኣብኡ ከለኹም ብቕልጡፍ ናብ ከተማ እተው እዩ ነይሩ እቲ ትእዛዝ። ናይ ብሓቂ እዩ እቲ ኣነ ክስዋእ እስኻ ጽናሕ ናይ ገድልሲ ብተግባር እንዳረኣናዮ ስለ ዝመጻና እዛ ራህዋ ዝብለኩም ዘለኹ ኩሉ ነገር ሰጊራቶ ከይተወግአት ዓዲ ሓወሻ ወፂናዮ ናብ መርሓኖ ክንኣቱ ናይ ሰዓት ኣይትኸውን። ኣብ ገረብ ተሓቢኡ ዝፀንሐ ኣምሓራይ በድራጋ ምስ ሃረማ ትወድቕ እሞ ሽዑ ሳንጣ ሕክምና ሓኪም እዩ ነይሩ ሞያይ። ሙሉእ ለይቲ ከዓ ናይ ኣምሓራ ብሬን ነይራ ክትኩሰላ ዝሓደርኩ ንዓ ከዓ ተሰኪመያ ሽዑ ከይድ ስለ ዝነበርኩ ብቐጥታ ራህዋ ክትወድቕ ምስ ረኣኽዋ እየ ንኩሉ ዋላ እቲ ብሬን ንኩሉ ዋላ እቲ ኣብ እንግድዓይ ተሓንጊጠ ዝነበርኩ ሳንጣሲ በቃ ደርቢየ እየ ንራህዋ ንክረድኣ ኢለ ይኸይድ። እንተዘይ ኣጋኒነ ራህዋ ኣብቲ እዋን እቲ ዕድሚኣ ኣብ ዕስራታት እምበር ካብ ዕስራታት ኣይሓለፈትን ነይራ። ብድሕሪኡ ሳንጣ ሕክምና ስሒበ ቀዳማይ ረድኤት ክገብረላ ከለኹ ዝበለትኒ ጥራይ እዩ። ናጽነትሲ እንታይ ምዃና ሕድሪ ናይ ወዶም ጓሎም ዓበይቶም ንእሽቶኦም ናብ ውሉድ ወለዶ ክሓልፍ ከም ዘለዎ እውን ካብ ሽዑ እየ ተተሓሒዘዮ። ራህዋስ ራህዋ ደኣ ኣምፂኣ እምበር እሳ ኣይመፀትን። ኣብ ዓራርብ ከለኹ ድሕሪ ናፅነት ኣብ በዓል ቃሩራ ከለኹ ኣብ ገለገለ ባህልታት ክገብር ከለኹ ኩሉ ግዜ ናታ ንእሽተይ ሕጥቦ ፅሑፍ እንዳገበርኩ እየ ደዘንቱ ነይረ። እዛ ቆልዓ እዚኣ ምስ ተሃረመት ካብቲ ተሃረመቶ ከዓ እቲ ብከብዳ ወዲቓ ተንከራረወቶ እዩ ቀንዲ ሃሲዋ። ምስ ገልቢጣ ኣብ ሕቑፈይ ምስ ሓዝክዋሲ ወዲ ኮማንዲስ ጥንስቲ እየ ኢላትኒ። ብጣዕሚ ኢና ሰንቢድና ሽዑ። በቃ ደሓን ኣጆኺ ራህዋ ክትሓዊ ኢኺ ገለ ኢልና ኢና። በቃ ሽዑ ክትሕክሞ ከለኻ ንሰብ ከምዚ ሕፍረት ዝበሃል የለን። ምክንያቱ ኣፍ ልባ ስለ ተሃሪማ ነበረት ኩሉ እቲ ካምቻኣ ገለ መለ እየ ቀዳዲደ ብመቐስ ገይረ እየ ክሕክማ ጀሚረ። ግን እቲ ኣብ ከብዳ ዝነበረ እሞ ከዓ ዘይምእኩል ዝምድና ስለ ዝነበራ ምስ መብራህቱ ዳንኤል እሞ ከማን እቲ ጥንሳ ወይ ንማንም ማእከልነት ስለ ዘይነገረት ኩላትና ሰንቢድና ሽዑ። ኣዝያ ፍትውቲ ብዓረብ ክትዛረበካ ከላ ዝነበራ ንእስነት ምቕሉልነትሲ ኣብ ልቢ ነፍሲ ወከፍ ኣብ ጎነይ ዝነበረ ተጋዳላይ ሓወልቲ እያ። ናይ 3 ወርሒ ጥንሲ ከም ዘለዋ እያ ነጊራትና። ግን እሱ እውን ምስቲ መውጋእቲ እዩ ሃሲዋ። ተሰኪምናያ ኢና ናብ ህዝቢ መርሓኖ ኣቲና። ህዝቢ መርሓኖ ተቐቢልና ክቐብራ ከም ዘለዎ ጌርና ኢና ብቐጥታ ናብ ሰምበል ኣቲና ማለት እዩ። ኤርፖርት ከምዚ ዓንተበይ ዝበሎ እዚ መንእሰይሲ እንድዒ ህዝቢ ኤርትራ ማዕረ ክንደይ ንናጽነት ዋጋ ከም ዝኸፈለ፣ ህዝቢ ኤርትራ ንናጽነት ማዕረ ክንደይ ባህጊ ከም ዝነበሮ፣ ህዝቢ ኤርትራ ነዛ ናጽነት ንክንደይ ዓመት ነቢዑን ደምዩን ሰንኪሉን ሃረር ከም ዝበላ ኣዴታትና ሽዑ ዕልል እንዳበላ ክቕበላና ከለዋ፣ ንሕና ከኣ እቶም ተጋደልቲ ዝተፈራረቐ ሓጎስ ነይርና። በቲ ኣሽሓት ጀጋኑ እንዳኸፈልና መፂና፣ በቲ ሓደ ወገን ከዓ ህዝብና ብምርኣይና ናይቲ ንገብሮ ነበርና ቃልስስ ኩርዓት ምዃኑ ኣይሰሓትናዮን። ግን ህዝብና ብሓጎስ እንተዘይ ኣጋኒነ እንድዒ ኣዴታት ኣስመራ ሽዑሲ ሰለስተ ኣርባዕተ መዓልቲ ገዘአን ጋህ ኣቢለን ደቀን ኣብ ምቕባል ተጋደልቲ ኣብ ምእንጋድ ከም ተዋፈራ ኣነ ዝክር እየ። ሽዑ ዝተዓፀወ ገዛ ኣይነበረን። ግን እቲ ቀዳማይ ዕላማና ከዓ ካብቲ ንኸፍሎ ነበርና መስዋእቲ ናይ እንፅርፅሮት ካልኣይ ኣብዮታዊ ሰራዊት ህዝቢ ከይልክም ስለ ዝነበረ ደድሕሪኡ ምጉያይ እዩ ነይሩ። ኣነ ምስ ክፍለ ሰራዊት 85 ብርጌድ 82 እየ። ብቐጥታ ኣብ ሰምበል ዝነበረ ኢምዳድ፣ ኣብ ዓዲ ጓዕዳድ ዝነበረ መኻዚኖ እምዳድ ንዕኡ ንምቁፅፃር እዩ እቲ ትእዛዝ ተዋሂብና። ምክንያቱ ኣብኡ ካልእ ባርዕ ከይፍጠር እሞ ካልእ ክሳራታት ከይመፅእ ንውሽጢ ከተማ ንኸይንኣቱ እቲ ንውሽጢ ከተማ ዝኸይድ ኣሃዱ ሰዲዶም ንዓና ከዓ ብኡ እዮም ኣዚዞምና። ብኡ ኢና ንሕና እውን ነቲ ዝነበረ ተቆፃፂርናዮ። እቲ ዝፀንሓና ኣምሓራይ ተማሪኹ፣ እቲ ገሊኡ እንዳተኮሰ ምሳና እንዳተኸላኸለ ዝሃድም ዝነበረ ከዓ መንገዲ ከምኡ ተቐቲሉ። እዛ ናፅነት እዚኣ እንድዒ ንሃብቶም ክገልፃ ከለኹ ረዚን ህይወት ሓቲታ እያ። ቀያሕቲ ተኸፊሎም እዮም። ሎሚ ግን ህዝቢ ኤርትራ I don't know በቲ ዝወረዶ ካብቲ ስርዓት ቁሩብ ሃገርን ሃገራውነትን ዝበሃል ኣብ ዘይምርድዳእ ይበፅሕ እሞ ናይ ኩላትና ፃዕርን ናይ ኩላትና ምኽርን ናይ ኩላትና ቃልስን ክኸውን ጥራይ ኣነ ክላበወኩም ደሊ። ስለዚ ናፅነት ንህዝቢ ኤርትራ ብርሃን እያ። ካብ ዝነበሮ ፀልማት ስጋላጊላቶ እያ። ካብኡ ንድሓር ዘሎ ግን ንሕና ኢና ነስተኻኽሎ፣ ንሕና ኢና ነተዓራርዮ እምበር ማንም ካልእ ዋና መፂኡ ከተዓራርዮ ዝኽእል ኣይኮነን። ኣብ ከምኡ እዩ ከዓ እዚ ኩሉ ዓመታት ግዜ ተወሲዱ። እዚ ድሓን ጥራይ ይህን ምሂን ንበሃሃል፣ ንቀራረብ፣ ኣብቲ ኤርትራውነት ሃገራውነት እሞ ሰጢምና ንስራሕ። ዘይቅየር መንገዲ የለን። እዚ ወድሓንኩም ቁሩብ ኣብ ስምዒት ስለ ዝኣተኹ እየ ኣብ ትዝታ ኣእቲኹምኒ። ስለዚ እዚ እዩ ዝመስል ነይሩ ናተይ። ፅቡቅ። ክልቲኡ እንድዩ ሃብቶም፣ ሎሚ ነቲ ክቡር በዓል እዚ ክንዝክሮ ከለና ንዝኸፈልናዮ ከዓ ኢና ክዝከር ክኽበር ንሱ ክቕፅል ኩሉ ግዜ ብሓበን ክንዝክሮ ንመፃኢ ወለዶትና ንደቅና ነዚ ሕጂ ገጢሙና ዘሎ ከዓ ነዚ ሃገራውነት ከመይ ጌርና ኢና ነዚ ከነሐድሶ ወይ ከዓ ኣብቲ ዝነበረ መንፈስ ክንመልሶ ንኽእል። ኦፍ ኮርስ ቀሊል ኣይኮነን። 30 ዓመት ቁሩብ ተበሊሉ እዩ፣ ግን ናይ ነፍሲ ወከፍ ከም ዘልካዮ ከዓ ናይ ነፍሲ ወከፍ ኤርትራዊ ጊደ እዩ። እንድሒ ነፍሲ ወከፍ ናይ ሕልና በታ ቅንዕቲ እንድሕር እዋ ዓባይ ነገር ከማን ኣይኮነትን። እሞ ቀዲምካ ነዛ ኣስዒበ ክሓተኩም ዝሓሰብኩ ብራህዋ ገሊፅካያ። ምክንያቱ ክኣቱ ከሎ ከዓ ምስ ናፅነት ተፀበናዮም ዘይኣተዉ ካብቶም ትዝክሮም ከምዚ ናይ ራህዋ ዝኣመሰለ ኣብዚ እዋን እዚ ሕጂ ክንጠቕሶም ኣገዳስነት ኣለዎ እሞ ኣብ ሓዲኹም ቁሩብ ዝኾነ ሰብ፣ ቁሩብ ዝኾነ እቲ ኣይድያ ሓሳብ ዘለዎ ናባኹም ከብለኩም እየ። ኣብቲ እዋን ናፅነት ትፅበይዎም ዝነበርኩም ዘይተመለሱ ተቓለስቲ ናባኹም ክገድፎ እየ። ኦኬ፣ ክቕፅል ዶ? ሕራይ፣ ሕራይ ኤፍሬም። ኦኬ። ኣነ ምስቲ ዝበልኩኺ ማለት ዝነበረኒ ዕድመ ማለት እዩ፣ ዳርጋ እትዮም ዝፅበዮም ዝነበርኩ ኣብቲ ናይ ናፅነት ወይ ከዓ ኣብቲ ናይ ሓርነታዊ ቃልሲ ዝካየድ ዝነበረ ማለት እዩ። ዳርጋ መብዛሕትኦም ሲ በስማት ዝፈልጦም ጥራሕ እዮም። ሻሎ ከምዚ ብዛንታ ጥራሕ ትፈልጦም፣ ከምዚ ሕጂ ሓትነታትካ እዚ ባዕሉ ኣይ ኣቦይ ባዕሉ ሻሎ ኣስማቶም ደኣ እምበረይ ክትቀርፆም ዘይትኽእል ማለት እዩ። ብኣካል ዘይትፈልጦም እዮም። ሕጂ ግን ኣብ ገዛኻ ኣብቲ ኣብ ስድራ ቤታት ገለ ዝለዓሉ ማለት እዩ። ሕጂ ኣብቲ ስድራ ቤትና ከምዚ ኣኮታ ንበዓል ነደይ ወላ ነቦይ ቤተሰብ ማለት እንዳ ሓወቦ ደቂ ኣኮ ገለ ዳርጋ ብምሉእ ስድራ ተጋደልቲ ዝነበሩ ኣለዉ። ኣብ ሓደ ስድራ ዳርጋ ሸሞንተ ደቆም ሸሞንተ እዮም ተጋደልቲ ማለት፣ ገሊኦም ፍርቆም ኣብ ተጋድሎ ሓንቲ ኤርትራ፣ ፍርቆም ኣብ ህዝባዊ ግንባር፣ ከምኡታት ገለ ማለት። ሕጂ ኣብ ስድራስ ቀጻሊ ዝለዓል ማለት እዩ። ብጭቡጥ ከዓ ዘይተፈልጠ፣ ገሊኦም ሞይቱ በሃል ገለ ተባሂሉ ዝዕለል ማለት እዩ፣ የለን ብህይወቱ፣ ገሊኦም ከዓ ኣለዉ በሃሉ፣ ከምዚ ዓይነት ነገራት ማለት እዩ። ዋላ እቲ ወላዲ ወይ ስድራ ቤት ዘይቀበፆም ማለት እዩ። ዋላ ፅንፂንታ እንድሕር ሰሚዑ ሲ ግን ኣለዉ ኢሉ ዝሓስብ ማለት። ሕጂ ኣብ ገዛና ቀፃሊ ሓትነታተይ ነይረን፣ ነደይ ክልተ፣ ሓንቲ ምንኣሳን ሓንቲ ከዓ ናይቲ ገዛ ሳስልደ ማለት እዩ ንእሽተይ፣ ተጋደልቲ ነይረን። ስለዚ ኩሉ ግዜ ትብላ ኣለኻ ኤፍሬም። ኦኬ፣ ኣብ ገዛና ባዕሉ ቀጥታ ሲ ሓትነታተይ ነይረን፣ ነደይ ምንኣሳን ሓንቲ ከዓ ናይቲ ገዛ ሳስልደ፣ ከምኡ ድማ ኣቦይ ማለት እዩ። ቀፃሊ ኣብቲ ገዛናስ ብቐፃሊ ንፅበዮም ማለት እዩ። ካሊእ መዓት ከምኡ ቤተሰባት ኣለዉ ማለት እዩ። ክሳይ ንገብሮም ኣብ ገዛና ግን ቀፃሊ እዚ ብፍላይ ንኣብነት ናይ ኣቦይ ንኣብነት እዚ እቲ ድሌታት ነይሩ ናይ ህዝቢ ኤርትራ ናይ ኩላትና ማለት እዩ። እቲ ናይ ናፅነት ሃራርታ፣ እቲ ናይ መግዛእቲ ፅልኣት፣ እዚ ኩሉ ዝፈጠሮ ስምዒታት ነይሩ። ሕጂ ዝከረኒ ብሓደ እዋን ሲ ኣቦይ ማለት እዩ ከምዚ ወረ ከምዚ ኢዱ ሂቡ ኣትዩ ገለ ዝበሃል ነገራት ወረ ተሰሚዑ ሲ በቃ ደይበፃሕናዮ ቤት ማእሰርቲ ይነበረን ማለት እዩ። ሕጂ ጀስት ከምዚ ሓሶት ወረ እዩ ነይሩ። ግን ዝከረኒ ኣነ ሚክስድ ዝኾነ ከዓ ዝተሓዋወሰ ስምዒታት ክስማዓኒ ዝከረኒ ማለት እዩ። ኣብ ከባቢ 88 ገለ እዩ፣ ቅድሚ ናፅነት ሰብ ክልተ ሰለስተ ዓመት ማለት እዩ። በቲ ሓደ ወገን ሻሎ እቲ ናይ ወላዲኻ ሃረርታ ኣሎ፣ በቲ ሓደ ወገን ከዓኒ ከመይ ገይሩ ኢዱ ህብ ገለ ዝብል ስምዒታት ገለ ማለት እዩ። ከምዚ ዓይነት ስምዒታት ነይሩ እቲ ናይቲ ህዝቢ ማለት ኣብ ኩሉ ሰብ። ኣብቲ ናይቲ መስዋእቲ ዝተፀበናዮ ክብል ተኮይና ሕጂ ከምዛት ነይሩ ማለት እዩ። ሓትነታት ነይሩ፣ ዋላ ኣቦይ ነይሩ ገለ። ኣብ መወዳእታ ሓንቲ ሓትነይ ቀፃሊ ንፅበያ ዝነበርና ኣብ 89 ድዩ 88 ኣብ መቐርካ ተሰዊኣ ማለት እዩ። ኣብ መስሓልቲ ዝነበረ ኩናት ብከምዚ ክሳይ ብቀረባ ክሳይ ዝብሎ ንሳ ብኣካል ኣይፈልጣን እየ። ቅድሚ ሜዳ ከይዳ ጀስት ብሽም ጥራሕ ዝፈልጣ ነይረ ማለት እዩ። ንሳ ኣላ። እንታይ ክብል ደልየ፣ እቲ ትፅቢትና ብፍላይ ኣብ ኣስመራ ኮይንና ሲ ቀፃሊ ድምፂ ሓፋሽ ኣብ መዓልቲ ሰለስተ ግዜ ዋላ እቲ ፈነወ ተመሳሳሊ ይኹን ሰለስተ ግዜ ቀትሪ፣ ንግሆ፣ ምሸት ከይሰማዕናዮ ንሓልፍ ኣይነበርናን። ኩሉ መዓልትስ ኩናት ገለ ተገይሩ፣ ፀላኢ ከም ዝተደምሲሱ፣ ፀላኢ ከምዚ ኮይኑ ክበሃል ከሎ ተጋደልቲ ዝሞቱ ኮይኑ ስማዓና ኣይነበረን። ሕጂ ከም ኩሎም ትፈልጦም ተጋደልቲ ብምሉኦም ዝመፁ እዩ ዝመስለና ነይሩ ማለት እዩ። ኣነ ብወገነይ ዝነበረኒ ደይ ምብሳል ወይ ከዓ ናይ ዕድመ ክስታይ ከምኡ እዩ ነይሩ እቲ ትፅቢተይ፣ እስታት ነይሩ ማለት እዩ። ኣብኡ ምስኡ ተታሒዘ ቁሩብ ክስታይ ክብለክ ምናልባት ግዜ ክስታይ ተዘይብሉና። ንዓኹም እምበር። ያ፣ እዚ ድምፂ ሓፋሽ ሲ ዝከረኒ ኣብ ገዛና ኣባሓጎይ ዓው ኣቢሉ እዩ ዝሰምዓ ማለት ከይተእስረና ክበሃል ዝከረኒ ማለት እዩ። ከምኡ ብሎ ቀስ ብላ ገለ ሕጂ ዓው ኢላ ኮላ ኣብቲ ርሑቕ ኮይንካ ዋላ እናሰምዓካያ ስቲል ዓው ኣብላ ምስ መሊሱ ይፅጋዓ ገለ እዩ። በቃ ሕዛታ ሬድዮ በቃ ተፀጊዑ እዩ ዝሰምዓ ስቲል። ምሻሎ ዳት ማች ክሳይ ነይርዎ በቃ ሕጂ ንዓና ከዓ ባስማዓና ገለ በሃል ማለት ሕጂ ስልኪ ነይሩ ካብ ላዕሊ ዚንጎ ተኣሲሩ ሬዲ ዝኾነ ነይሩ ከምዚ ገመድ ማለት ናይ ኤሌክትሪክ ዓይነት ሳይ ተንጠልጠለ ሬዲ። ሕጂ እቲ ኣንቴና ትስሕቦ ምስቲ ኣንቴና ተላግቦ ምሻሎ እቲ ኩሉ ሰብሲ ዋላ ኣብቲ ከተማ ኮይኑስ ነቲ ድምፂ ሓፋሽ ነቲ ኩነታት ንምክትታል ብከምዚ ክከታተሎ ገለ ዝክሮ ማለት እዩ። እቲ ዘሎ እቲ ዝነበረ ሃንቀውታ ናይ ናፅነት ማለት እዩ። ኣብቲ ከባቢ ናይ ናፅነት ምስቲ ዓንተ ወይ ዝሓተትክዮ ሕቶታት ገለ ዝከረኒ ኣስመራሲ ብተወንጫፊ ትድብደብ ነይራ፣ ብፍላይ መዓርፎ ነፈርቲ ማለት እዩ። ሕጂ እቲ ከባቢ በዓል ባርጅማ በዓል ጎዳይፍ ገለ እቶም ጫፍ ጫፍ ዘለውስ ተፈናቒሎም ናብ እቲ ማእኸል ከተማታት ይነብሩ ነይሮም እዮም። ዋላ ከምኡ ኮይኖም እቲ ሰብ ብዛዕባ ምፍንቓሎም ኣይሓስብን ነይሩ። እቲ ተወንጫፊ ዝውንጨፍ ዝነበረስ ታርጌት ሃርም ኣሎ ዶ ጥራሕ እቲ ሰብ ዝሓስብ ነይሩ ማለት እዩ። ተወንጫፊ ክትኮስ ከሎ ስኒ ሰብን ክህረም ከም ዝኽእል እናፈለጥካ ከለካ ግን ከይተተኮሰ ተውዒሉ ከማን ሰብሲ ክስታይ ይኸውን ነይሩ ማለት እዩ። ሕጂ እቲ ከምዚ ወረ ምሻሎ ደሃይ ናይ ተጋደልቲ ከምኡ ከማን ዝርዳእሉ ኩነታት ዝነበረ ኮይኑ ስማዓና ኣነ ማለት ምናልባት ምስ እቲ ዝነበረ ንእስነት ተዘይ እቲ ሚዛን ተደይ ስሒተዮ ከምኡ ኮይኑ ስማዓኒ ነይሩ። ተወንጫፊ ክመፅእ ከሎስ ናቱ ዝከረኒ ከም ዝደርፊ ዓይነት ነይሩ። ነተወንጫፊ እዚ 130 ገለሲ ኣዝማሪኖ ወዲ ባፅዕ ገለ ኢልና ክስታይ ክንብል እንዳፋፅየ ዝመፅእ ገለ ንብል ነይርና። እቲ ተወንጫፊ ሲ የፍርሃና ኣይነበረን። ብኣንፃር ትኮስ ተወንጫፊ ክመፅእ ከሎ ሲ በቃ እቲ ዓወት ወይ ከዓ ጅግንነት ናይ ህዝባዊ ግንባር ወይ ከዓ ናይ ኤርትራውያን ነብስኻ ማኡ ጌርካ ስለ ትሪኣ እሱታት እዩ ዝረኣየና ነይሩ ማለት እዩ። ዋላ ተምሃሮ ኮይና ዝከረኒ ሲ ደርጊ ዘይገበሮ ፃዕሪ የለን። ሃይለ ስላሴ ከምኡ ታሪክ ክንሪኦ ከለና እቲ መንነት ናይ ኤርትራውያን ንምብላል ማለት እዩ፣ ቋንቋና፣ ባህልና፣ ኩሉ። ንሓንቲ መዓልቲ ትኹን ኣነ ኢትዮጵያዊ ዓይነት ስምዒት፣ ኢትዮጵያዊ ዓይነት ኣተሓሳስባ ወይ ኢትዮጵያዊ እየ ዝብል መንፈስ ኣብ ውሽጠይ ሓዲሩ ኣይፈልጥን እየ። ወትሩ ኤርትራዊ እየ ዝብል ነይረ። ዋላ ክዛረብ ከለኹ መንነተይ፣ ዋላ እውን እቲ ዝስምዓኒ ውሽጠይ ስምዒት ኤርትራዊ እዩ ነይሩ። እቲ ኢትዮጵያዊ ዝበል ወይ ከዓ ኤርትራ ኣብ ኢትዮጵያ ተገዚኣ ከም ዘላሲ ዳርጋ እቲ ቃልሲ ስለ ዝነበረ ዳ እምበር እቲ ስምዒት ኣብ ውሽጥና ግን ኣይነበረን። ብካሊእ ኣበሃህላስ መግዛእቲ ናይ ኢትዮጵያ ብኣካል ደኣሉ in physical sense ንኤርትራ ገዚእዋ እምበር ንህዝቢ ኤርትራ ኣይገዝኦን። ነቲ ስነ ልቦና ናይ ኤርትራዊ ማለት እዩ። ባንዴራ ከነውርድ ከነደይብ ሲ ዝከረኒ ኮነ ኢልና ነታ ናይ ኢትዮጵያ ባንዴራ ገልቢጥና ንኣስራ ወይ ኣብ ምዝማር ክንፅይቕ ገለ ዝከረኒ ቆልዑት ዋላ ኮይና ማለት እዩ። ሕጂ that much እቲ ናይቲ ሃገራዊ ክሳይ ቃልሲ ኣብቲ ብንኣሽቱ ዝነበርና ክሳይ ከይተረፈ ኣትዩ ማለት እዩ። ንፈልጦም ሓፋሽ ውድባት ብፅንፅንታ ገለ ናሕር ደኣ ፈሊጥካዮም ከም ገለ በቃ ከምዚ ሂሮታት ወይ ከዓ ከምዚ ፍሉያት ጀጋኑ ኢኻ ክሳይ ትገብሮም ማለት እዩ። And they are ከዓ ናይ ብሓቂ። So ብከምዚ ክሳይ ስለ ንብሎ እቲ ተጋደልቲ ይሞቱ ኮይኑ ከዓ ስምዓና ስለ ዘይነበረ ድሓር ግን ከምዚ ዓይነት መስዋእትታት ወይ ከዓ እንደይመፁ ሰባት ክንርኢ ከለና ለካ ሞት እዮም ክንብል ጀሚርና ማለት እዩ። ዝከረኒ so ኣብ ገዛና ሓትነይ ነይራ ከምኡ ክሳይ በያ ንእሽተይ እያ ከዓ ነይራ። ምክንያቱ ከምዚ ኩንታል በሊዓ ክምፅእ ተባሂላ ሲ መጀመርያ ሓንሳብ መፅያስ መሊሳ ተመሊሳ ከይዳ ብከምዚ ተቃሊሳ እያ ናብቲ ቃልሲ ተሰሊፋ ማለት እዩ። ዕንሹ ትበሃል ነይራ። ድሓር in fact ኣብቲ ሜዳ ኣዝያ ገዛፍ ከም ዝነበረት ገለ እዮም ዝዛረቡ። ዋላ ስእላ ክሪኦ ከለኹ ናይ ሜዳ ክትከይድ ከላ ግን ምስላፍ ኣብዮማስ ሳጓኣም ዕንሹ ትበሃል ነይራ፣ ወይ ከዓ ንእሽተይ ማለት ትመስለኒ። እሳ ነይራ ትፅበያ መፅያ ዝብል ብሃንቀውታ ንፅበያ ዝነበርና ማለት ወይ ፅበያ ዝነበርኩ ኣነ። ናይ ኣቦይ ነይሩ፣ ኣቦይ ግን መፅዩ ማለት እዩ። ምስ ኣቦይ ከዓ ብሓጎይ የላሊና ማለት እዩ። ኣይትፈልጦን ኢኻ ነርካ? ኣይፈልጦን እየ። ከምዚ ዓንተይ ዝበልኩስ ንዝኾነ ተጋዳላይ ደድሕሪኦም ይኸይድ፣ ሰላም ይብሎም፣ ይሓቶም፣ ሕቕ ሓብለን ዝተወሰና መዓልታት፣ ዝተወሰነ መዓልታት እዩ እንታይ ገይሩ ደይ ኣብቲ እዋኑ ዘይመፀ ማለት እዮም። ቀዳሞት መጀመርያ ዝኣተው ኣይኣተወን። In fact ኣይ ምደንጎየ ከማን ነይሩ ይኸውን፣ ግን ኣጋጣሚ ተንቀሳቂሱ ስለ ዝነበረ ቤተሰብ ክቅበል ይፈልጦ ኣይነበርኩን። እሱም ምስ ሞስከ ገለ በለና ናይ ኣቦኻ ኣባል እንዳመን ነይሩ? ስለዚ ንዓኻ ብንእሽተኻ እዩ ከይዱ ማለት እዩ። እወ፣ መጀመርያ ቅድሚ ምውላዱ ገለ ከይዱ፣ ድሓር እንደገና መፂኡ ነይሩ፣ እንደገና ከይዱ፣ ከምስታት ነይሩ ማለት እዩ። ኣባል ክፍለ ወታደራዊ ኣካዳሚ እዩ ነይሩ። ያ። ኣለዉ ዶ ሕጂ? እወ፣ እወ፣ ኣሎ። ፅቡቅ። እንኳዕ ነዚ መበል 30 ዓመት ናፅነት ከዓ እንኳዕ ኣብቅዖም። ኣሜን፣ ኣሜን። ኩላትና እንኳዕ ኣብቅዓና። ረዚን ነፃነት እዩ። ናይ ሓላፍነት ድማ ኣለና ማለት እዩ። ነዚ ናፅነት እዚ ክንዕቅብ፣ ነዚ ሕድሪ እዚ ከዓኒ ክንትግብር፣ ነቲ ዝተኸፍለ መስዋእቲ ወይ ከዓ ዋጋ በዚ ኣጋጣሚ እዚ ንመላእ ህዝቢ ኤርትራ ነብሰይ ወሲኸ ማለት እዩ ከዘኻኽር ይፈቱ ማለት መብፅዓና ከነሐድስ፣ ከምዚ ሃብቶም ክብሎ ዝፀንሐ ኣብ መንጎ ሃገርን ወይ ከዓ እቲ ሃገራውነትን እቲ ስርዓትን ፈላሊና ክንርኢ፣ ኣብ መንጎ ህዝብና ሰራዊትናን ኣብ መንጎ እቲ ስርዓትን ዘሎ ፍልልያት ክንርኢ፣ ብሓባር ሃገራዊ ረብሓና ብኸመይ ኢና ነውሕስ ዝብል ብዙሕ ዛዕባታት ህዝቢ ኤርትራ ከተኩረሎም ዝግባእ ጉዳያት ኣዕሚቕና ንቐፃሊ ማለት እዩ ከም ጉዳይ ሒዝና ክንዝተየሎም ይግባእ ይመስለኒ ማለት እዩ። ካብኡ ዝበኾርና ኮይኑ ዝስማዓኒ እዚ ኩሉ ናይ ግዳምን ናይ ውሽጥን ፀላእቲ ዕድል ሂብናዮም ማለት እዩ። ሃገራውነትና ንክብርዙ ማለት እዩ፣ ወይ ከዓ ንክብሕግጉ ኣብኡ ብዙሕ ምስራሕ የድልየና እዩ ማለት እዩ በዚ ኣጋጣሚ እዚ። ፅቡቅ፣ ፅቡቅ መደምደምታ። ዝቐደም ዝተዳለወ ይዛረብ። ኣነ ንእሽተ ክውስኸላ እዛ ናይ ሃብቶም ንሓደ ምሳይ መተዓብይተይ መሳልፍተይ ብሓንሳብ ዝተዓለምና ዩስፍ ዝበሃል ብሱዳን፣ ካብ ሱዳን ብሓንሳብ መፂና። ዳሕራይ ኣብ ምውዛዕ ከለና ኣነ ኣብ እንዳ ዜና ተወዚዐ፣ ንሱ ድማ ኣብ ሰራዊት ክፍሊ ሰራዊት 16 እዩ ተወዚዑ። ኣብ ሰራዊት ከሎ ኣነ ኣብ ሳሕል ከለኹ እውን ብቐፃሊ ብደብዳቤታት ንራኸብ ነርና ማለት እዩ። ብደብዳቤ ኩነታቱ ይፈልጥ፣ ኩነታቱ ይፈልጥ። ኣብቲ መወዳእታ ኣዋርሕ ግን ናይ ናፅነት ደሃዩ ጠፊኡኒ። ሕጂ ከም ልሙድ ዝተሰውአ ሰብ ደሃዩ ኣይትፈልጥን ኢኻ። ተጋደልቲ ብዛዕባ መስዋእቲ ከም ምስጢር እዩ። ብውግዒ እንተዘይተነጊሩካስ ክተወርን ክትዛረብን ክትሓትትን ብዙሕ እውን ከም ባህሊ ኣይነበረን። ኣብቲ ኣስመራ ምስ መፃና እውን ብዙሕ ከምቲ ሃብቶም ክዛረቦ ዝፀንሐ ብዙሓት ሰባት ይሓቱ፣ ኣዴታት ይሓቱ፣ ትፅቢታት ኣለዎም። ኣቦኡ ዝደሊ፣ ሓዉ ዝደሊ፣ ኣኩኡ ዝደሊ ይሓቱኻ፣ ክስቶ ኣበለ። ሕጂ እቶም ተጋደልቲ እውን ዋላ ዝፈልጡ እንተኾይኑ መስዋእቶም ኣይነግርዎም። ሕጂስ ንመን ኢኻ ትሓትት? እስኻ ከም ተጋዳላይ እውን ዓው ኢልካ ክስቶ ኣበሎ ኢልካ ክትዛረብ እውን ከም ባህሊ ስለ ዘይነበረ፣ እዚ ዩስፍ ስለ ዘይረኸብክዎ መረ ድንፅዩኒ። ሕጂ እንታይ እዩ ንዑ ኣነ ንዑ ብቐረባ ናይ ምርኻብ ናይ ስለ ዘለና እቲ ዋጋ ክሳብ ክንደይ ምዃኑ፣ እቲ ናፅነት ዝኸፈልናሉ፣ እቶም ትፈትዎም ሰባት ኣሕዋትካ፣ ኣዕሩኽትኻን መሓዙትካን ኣቦታትካን ኣኮታትካን ከም ዝከፈልካሎም እቲ ናፅነት እዚ እዩ እቲ ዋግኡ። ኣብ መወዳእታ ኣነ እውን ንግዲ ክፈልጥ ኣለኒ ስለ ዝበልኩ እቶም እንዳ 16 ስለ ዝረኸብኩ ሓደ ኣጋጣሚ ሓደ ዝፈልጦ ምሳና ዝነበረ ኣቡ ስታ ዝበሃል፣ ኣቡ ስታ ዩስፍ ኣይረኸብክዎን። ንሱ ነጊሩኒ ዩስፍ ኣብታ ቀዳማይቲ ፈተነ ሓደ ከም ዝተሰውአ ሽዑ ነጊሩኒ። በቃ ድሕሪኡ ምሕታት ገዲፈዮ። እቲ ዋጋ እውን ክሳብ ክንደይ ምዃኑ ተረዲኡኒ። ኣብቲ ኣስመራ ከለና ኣብተን መጀመርያ መዓልትታት ብዙሕ እዩ ሰብ ይሓተካ። ወደይ ኣበይ ዲኻ ነርካ? ኣብ ክስቶ ዲኻ ነርካ? ኣብ ክስቶ ኣይትፈልጥን፣ ከምዛ ትበሃል ቆልዓ ኣይትፈልጥን ገለ ይብሉኻ። ይዝከረኒ ሓንቲ ኣደ ካብ ከሰላ እያ መፅያ፣ ጓላ ትደሊ። ሕጂ እታ ጓላ እንዳ ዜና ነይራ። ትፈልጥያ ትኾኒ ጋነሽ፣ ዛህራ፣ ሙሽ ዛህራ፣ ዛህራ ኣይኮነትን፣ ፈትሕያ ሼክ ትበሃል። ፈትሕያ ሼክ ሕጂ እውን ኣብ ካናዳ እያ ዘላ። ሕጂ ፈትሕያ ካብቶም ድሕሮም እንዳ ዜና ዝመፁ እያ። ኣብቲ ንመፅእ ከለና ከዓ ካብ ሳሕል ደንጉያ ንሳ ካብቶም ሓንቲ ጉጅለ ነይራ ናይ መወዳእታ ንብረት ኣብኡ ዘለዎ ምእንቲ ክጠራረፍ ተባሂሉ ኣስመራ ድሕሪ ክልተ ወርሒ ድዮም ገለ መፂኦም ናብ ኣስመራ። ሕጂ ኣዲኣ ኣቐዲማ ካብ ካሰላ መፂኣ ጓላ ክትረክብ እንዳ ዜና ትረኽበና ዛህራ ኣላ ኣብ ሳሒል። ሕጂ እቲ መልሲ እዚ ኣብ ሳሒል ኣላ ክትመፅእ እያ ዝብል መልሲ ኩሉ ተጋዳላይ ዝምልሶ ዝነበረ ስለ ዝኾነ ኣይኣመነትና። እመን ኣብያትና። እቲ ሓቂ ዋላ ተዛሪብካስ ኣይኣምኑኻን ሽዑ፣ ምክንያቱስ ኣይዛረቡን እዮም፣ ኣይነግሩኻን እዮም ተጋደልቲ ገለ እዮም። ሕጂ ንሳ በቃ ተረቢሻ ጓለይ ገለታት ኢላ ሓንሳብ መወዳእታ መፂኣትና ብጃኹም ምስ ሸሪፎ ክራኸብ፣ እታ ጓል ሳዋ እያ፣ ምናልባት ሸሪፎ ገለ ፍታሕ ይረኽበለይ ገለ ኢላስ ሸሪፎ ኣራኽቡኒ ገለ። ሕራይ ሸሪፎ ሽዑ ተጋዳላይ ሓላፊ ገለታት ኩሉ ማዕረ እዩ ነይሩ። ከምዚ ብዙሕ ፕሮቶኮል ገለ የለን። ንሸሪፎ ኣብቲ ክፍለ ሃገር ንረኽባ፣ ሸሪፎ እዛ ኣደ ክትረኽበካ ድያ ኣላ ንብሎ። ሕጂ ትሓቶ ማለት እዩ። ሕጂ ንሱ ኣይፈልጣን እዩ ሸሪፎ ነታ። ሕጂ ሕራይ እሞ ክሓተልኪ እየ ፅናሕ ኢሉ ይድውለልና ማለት እዩ። ኣብቲ ኦፊስና፣ ኣብቲ ጥቆም ነይራ ኦፊስና። እንታይ እንዳ ዜና እንዲያ ዘይትምልሱላ? ዋ፣ ነጊርና ኢና እዛ ሰበይቲ። ጓላስ ክትመፅእ እያ፣ ኣብዘን ለንቅነ ክትመፅእ እያ፣ ኣብ ሳሕል እያ ዘላ። ገለ ምእማን ኣብያትና። ሕጂ ባዕሉ ይዛረባ ይእምና፣ ኣብ ሳልስቲ ከዓ ፈትሕያ መፅያ ሓጎስ ኮይና ማለት እዩ። ሕጂ እንታይ ክብል ደልየ መወዳእታ፣ እቲ ናፅነት ናይ ብሓቂ ህዝቢ ተሓጒሱ፣ ናፃ ኮይኑ፣ እቲ ኣብ ልዕልና፣ ኣብ ልዕሊ ህዝቢ ኤርትራን ኣብ ልዕሊ መሬታን ዝነበረ ኣርዑት ተደምሲሱ የለን። ተሓጒስና ኢና። ግን በቲ እቲ ከም ተጋዳላይ ኮንካ እቲ ትፈልጦ ሰብ፣ እቲ ቁፅሪ ናይቶም ስዉኣት ትዝክር ከለኻ፣ እቶም ትፈልጦም ገፃት ዕላላትን ትዝክር ከለኻ፣ እቲ ናፅነት ናይ ብሓቂ ክቡር ዋጋ ከም ዝተኸፍሎ፣ በቲ ዝተኸፍሎ ክቡር ዋጋ ኸ ብፅቡቕ ተዓቂቡ ዶ ኣይተዓቀበን፣ እቲ ካሊእ ምናልባት ኣብ ዝመፅእ ዘሎ ዕላላትና ክንዛረበሉ ንኽእል ኢና። የቐንየለይ። ጽቡቕ ተዘክሮታት። ኣብ ሃብቶም፣ ናባኻ ሰምዓኒ ኣለኻ ዶ ሃብቶም? ሰምዕ ኣለኹ። ናትካ ተዘክሮ ካብቶም ትጽበዮም ንሃገር በጃ ዝኸዱ። ንሱ እንዲ ጀሚሩና ናይ ራህዋ ነጊሩና። ናይ ራህዋ ግን ኣሎ፣ ኣቦኡ እውን ናብኡ እዩ ተሰዊኡ። ኣልጋነሽ፣ ኩሉ ግዜ እንደ ትዝታ ዝኣቱ፣ ኣብ ትዝታ ኣትየ ከዓ ፀረር ዘብሎ ንብዓተይ ንኤርትራውነተይ ንሃገራውነተይ ደኣ እምበር ንኻልእ ኣይኮነን። ግን ነዛ ሃገር እዚኣሲ ክሳብ ናብ ደቂ ደቀይ ክሓልፍ ዘለዎ ታሪኽ ክሓልፍ ምዃነይሲ ቃል እየ ኣትየ። ምስ ነብሰይ ቃል ኣትየ። ቃል ዘእተወኒ ከዓ ሃብቶም እንታይ ክኸውን እየ ፅባሕ ምሂሮም መልሚሎም የዕብዮምን እዮም። ሃብቶም መሓሪ ከምቲ ሜዳ ዝነበረኒ ዋዒ ኣብ ክዕቀበሉ ዝግብኣኒ እንተዘይዕቅቡኒ፣ ኣብ ሰብኣይ ኮይነ ክሰርሓሉ ዝግብኣኒ ናይ ሰብኣይ ስራሕ እንተዘየሳትፉኒሲ ሃብቶም መሓሪ ከምዚ ኣይምኾነን ነይሩ ሎሚ። ግን እዛ ሃገር እዚኣ ዝኸፈለቶ ዋጋ ሓኒዩ በብመዓልቱ ዝዛረበሉ እየ። ንሎም መዓልቲ ግን እስከ ገለ ክዝክር ካብተን ንጀጋኑ ደቂ ኣንስትዮ የሕዋትና። ቀዳማይ ድፋዕ ክፈርስ ከሎ ግንባር ደቀምሓረ ካብቶም ምሩፃት 10 ሰባት ንቕድሚት ዝኣተው ሳንጣ ሒዘ እየ ኣትየ። ሓኪም ንዕኦም ክኸውን ግን መራሒ ህዝባዊ ግንባር ከዓ ኩናት ክኽፈት ከሎ ሰብ ክኸስር እውን ኣይደልን። እንታይን ከመይን ጌርና ክንኣቱ ከም ዘለናስ ሓበሬታ ተነጊርና ስለ ዝኣተና እሞ ከዓ እቲ መጥቃዕቲ ዝጀመርናሉስ ሰዓት 10 ናይ ቀትሪ፣ ሰዓት 10 ናይ ቀትሪ ኩናት ተመረፀሉ። ኩሉ ፀላኢ ምስቲ ሰንበት መዓልቲ ምንባራ ናብ ስዋን ናብ ዕብዳንን ደቀምሓረን ስለ ዝኸይድ እቲ ድፋዕ ብውሑዳት ጉጅለታት ዋርድያ እዩ ዝተሓዝ ነይሩ። ብከምኡ መፅናዕቲ እዮም እውን ውሕሉል መፅናዕቲ ስለያታት ኣካይዶም ክፍለ ሰራዊት 85 መፂኡ ከም ዘሎ ካብ ግንባር ጊንዳዕ ንኸይፍለጥ ተሓቢና ኢና ሓዲርና ውዒልና። ኣብቲ ሰዓታት ቅድሚ ምቕራቡ ግን ነቲ መጥቃዕቲ ክንጅምር ከለናስ መእታን ዋላ እተን ዘለዋ ዋርድያ ናይ ኣምሓራ ይኣቱ ከም ዘሎ ሰራዊት ብብዝሒ ከይፍለጥ ተባሂሉ በቃ በብሓደ ሰብ ደድሕሪ 10 ደቂቕ፣ 15 ደቂቕ፣ 13 ደቂቕ ኢና ናብ ድፋዕ ኣቲና ኩላትና። እቲ ምሩፅ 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 ዝተባህለ ሰብ፣ እቶም መድፋዓጅታት ዝነበሩ ከዓ ብለይቲ እዮም ነቲ ድፋዕ ሒዞሞ ኣብ ናይ መታኮሲ ቦትኦም ሒዞም ብሬን ዝሽፍን ዝነበረ፣ ዲሽካ ዝሽፍን ዝነበረ፣ ነተን ንቁጣ ንቁጣ ክሃርሙ ዝኽእሉ ከዓ ቢተን ዝሓዙ እዚኦም ብለይቲ እዮም ኣትዮም። ብለይቲ ኣትዮም በቃ ኣብታ መዝገቦም እዮም ኣባዮም ውዒሎም ክሳብ ሰዓት 10። ስለዚ እቲ ቀዳማይ ድፋዕ ብዙሕ ኣይኮናን ከሲርና። ኣብቲ ካልኣይ ድፋዕ እወ እቲ ኣብ ከተማ ዝነበረን እቲ ረዳድ ዝመፀን ንሕና እውን ምስቲ ዝነበረና ድልየትን ባህግን ናይ ናፅነት ተራፂምና ኢና። መስዋእቲ ነይሩ፣ ስንክልና ነይሩ። ብጣዕሚ ከዓ በቃ ደይርስዓ ፅብቕቲ ቆልዓ ጓል ሰገነይቲ ቅዱሳን ትበሃል ሽዑ ሰንኪላትና ካልኣይ ድፋዕ እግራ እዩ ነይሩ ምስ ስንክልናኣ ሓኻኺብናዮ መቸም። እቲ ናይ ናፅነት ምስ መፀ ብዙሕ እቲ ርክብ ኣይነበረን እምበር ብሂወት ከም ዘላ ዝፈልጥ እየ። ካብዚ ምስ ቀፀልና እውን ደቀምሓረ ሒዝና ናብ ምሁር ፅግዕ ክንብል ከለና ሽዱሽተ ገዳይም ተጋደልቲ ደቀ ምሁር ህልው ኮኑ፣ ደቂ ደቀምሓረ ሰምዑ ህልው። ጎልጎል ደቀምሓረ ወዲእኻ ንምሁር ፅግዕ ክትብላ ከለኻ ቅድሚ ምሁር ምእታውካ ዓበይቲ ካውሕ የእማን ኣሎ ኣብቲ ጎልጎል። ናይ መጨረሽታን ሓንቲ ቡምባን ነፈርቲ ተኩሰን ኣልና ሽዑ ዘይርስዓኒ ደድሕሪ እታ ነፋሪት ቡምባ ምድርባያ መንግስቱ ሃይለማርያም ሃገሩ ወደ ጠላም ክብሉ ኢና ሰሚዕና። መንግስቱ ሃዲሙ ገለገለ ተባሂሉ እውን ናብ ፀላኢ ክቐንዕ ዝግብኦ ጠያይት እውን ሽዑ ንሰማይ ምትኳስ ነይሩ እዩ ናይ ታሕጓስ። ኣብዚ ህሞት እዚ ግን ተሰዋኣ ከም በዓል ኣብርሀት ጨቐን ሓኪም ኣዝየን ገዳይም ተጋደልቲ ነዛ ሃገር እዚኣ ስጥሕ ኢለናላ እየን። ሎሚ ንመንነት ታሪክ ናይ ህዝቢ ኤርትራ ወይ ከዓ ነቲ ሓያልን ተባዓን ህዝቢ ኤርትራ ዝኸፈሎ ዋጋ ከቋሽሽ ኢሉ ዝመፅእ ናይ ፖለቲካ ፍልልይ ኣይኮነን ምሳይ ዘለዎ፣ ናይ ሃገር ምኽሓድ እዩ። ፍልልዩ ምሳይ። ነዘን ከምዚአን ጀጋኑ ዝወደቓላ ሃገር ካልእ ስም እንዳጠመቅካ ምዝራብ ናይ ኣፈጨልነት እዩ። ኩሉ ከዓ ዓስቡ ክረክብ እዩ ድሓን። ኣነ ብዙሕ መንእሰይ እኳ ዋላ ተዘይሰምዓኒ 10 እንተ ደኣ ኣፍርየ እቶም 10 እዮም ሃገር ዝሕለውዋ። በቶም 10 ከዓ ሃገራውያን ኮይኖም ሃገራውያን ዘፍርዩ ምስ ተተክኡ እቲ ካልእ ክርዳድ ስድሓን በቦትኡ ክሕዝ እዩ። ድሕሪ ናይ ምሁር መጥቃዕቲ ንእሽተይ ኣነን ጆን ወዲ ጸማቆይት ዝበሃል ምልክት ናይ ተስፋ ኣለም ወዲ ሓምቢር መርሓ ብርጌደይ ኣብ ልዕሊ ኣምሁርና ኣውሊዕ ጸሩ ወይ ከዓ ምእሳር በቕሊ እንዳደየብና ከለና ብዙሓት ኣምሓሩ ስለ ዝማረኽና ኣብ ሓደ ቦታ ኢና ኣኪብናዮም ነርና። ወዲ ሓምቢር ምፅእ ኢሉ ምሩኻት ምዃነን ገለ ምስ ረኣየና በቃ በሉ ናብ ሓደ ቦታ ከውልወን ብካልእ ደብዳብ ከይህረማ፣ ስለዚ ብካልእ ቦታ ድሓን ከውልዎም መፅኦም ምሩኻት ዝቕበሉ ከዓ ሰብ ክሰደልኩም ኢና ገለ ኢልና ሓራይ ኢልና። እመኑ ከዓ ሎሚ ምስ ወዲ ሓምቢር ነይረ ዝብል ኣብታ ሰዓት እቲኣሲ ወዲ ሓምቢር ክስዋእ ከሎ ብግብሪ እየ ዝብለኩም ዘለኹ። ኣነን ጆን ወዲ ጸማቆይትን ጥራይ ኢና ነርና። ጆን ወዲ ጸማቆይት ብሂወት ኣሎ። ወዲ ሓምቢር ካባና ሕልፍ ኢሉ ናይ 10 ሜትሮ ይትኸውን እያ ካባይ ብፍላይ። እምበር ጆን ወዲ ጸማቆይት እግሪ እግሪ እዩ፣ ምስኡ ምልክት እዩ። ካባይስ ናይ 10 ሜትሮ ትኸውን እያ። ኣብቲ ነኻውሕ ቅልቅል ኢሉ እንዳዋግአ ከሎ ብረድዮ ሰሪዐ ኣለኹ ከልማት እዩ ምስ ዝበለ እዩ። ኢሉ ምስ ተሃረመ ወዲቁ። ካብቲ ተሃሪሙ ዝወደቆ እሱ ይኸብድ። ዋላ ተሃራርምኡ እውን ብጉያ ከይደ ክሕክሞ ናብኡ ስለ ዝተጸጋዕኹ ኣተሃራርምኡ በታ ናይ ቀደም ስንክልቲ ዓይኑ ጸጋመይቲ ብኣያ በቃ በዛ ናይ ግንባሩ እያ ጨሊፋ ንከምዚ እያ ወፂኣ ንስያ። ግን ካብታ ተሃረማ ብቐጥታ እቲ ካብ ከውሒ ምስ ጸደፈ እቲ ብናይ ድሕሪት ርእሱ ኣዝዩ ተበሲዑ ስለ ዝነበረ ጥይት እሱ እዩ ጋህ ኢሉ ታንጉዑ እዩ ፈሲሱ ሽዑ። እቲ ኣነ ክገብሮ ዝግባኣኒ እቲ ቀዳማይ ረድኤት ጥራይ እየ ገይረ። ኣብ ድሕሪኡ መፂኦም እቶም ኣዘዝቲ ሰራዊት እቶም መራሕቲ በጠሎኒ ንሕና ከዓ ንቅድሚት ኢና ሽዑ ሰጒምና። ሕጂ ይሕሱ ድየ የጋንን ድየ ዘለኹ መእታ ሰብ ክፈልጥሲ እሞ ወዲ ሓምቢር ተወጊኡ ካብ ረኣኻዮ ካብ ሓከምካዮስ ኣበይ ተቐቢሩ እንተ ደኣ ኢሎምኒ ኣብዚኣ ተቐቢሩ ክብሎም ኣይክእልኒ። ኣነ ምስቶም ንቅድሚት ዝኸዱ እየ ሽዑ ኸይደ። እታ ዝገበርኩሉ ቀዳማይ ረድኤት ጥራይ እያ። ኣብ ምንታይ ተሃሪሙ እየ ርእየዮ ኣነ። ስለዚ ከም በዓል ወዲ ሓምቢር ኣዝዮም ጀጋኑ ገዳይም ተጋደልቲ ሓርበኛታት ተሰዊኦምና። ካብዚ ነቲ ጸላኢ ይሃድም ንሕና ደድሕሪኡ እንዳተተሓሓዝና ኢና ናብ በዓል ጉዋ መፂና። ደቂ ከባቢ ዓዲ ሓወሻ ጉዋ ትፈልጥዋ ሰብ ተሊኹም ዝባና ጎልጎል እያ። ፈልጣ ኢና። ካብ ቦጠለኒ ጥራይ ካብ ቦጠለኒ ክልተሲ እዛ ብኹናማ ክልተ ትፍለጥ በርጌድ ናይ 82 ካብ በዓል ሸገግ ጎይቶኦም ጀሚሮም ዳሕራይ ግርማይ ቀለታ ብዙሓት ሓለፍቲ ዝነበርዎ ኣብታ ዝባን ጓስ 35 ሰባት ከፊልና። እዚኣ ቦጠለኒ ክልተ ጥራይ የብለኩም ዘሎ እንዳ ሰለስተ ከዓ ከምኡ ከፊሎም ሸው። ምክንያቱ ምስ ደየምና ኣብቲ ጉዋ ብየማናን ጸጋምናን ብረሽራሽ ገይረን ስለ ዝሃርማና ነበራ ብየማንካን ጸጋምካን ድመጸካ ጸላኢ ትቆጻጸሮን ኢኻ ነርካ። እንታይ ደኣ ፊትና ዝነበረት ንእሽተይ ኩጀት ኣብ ኣትኪለን ከዓ ስለ ዝሓዛና፣ እሳ ከዓ እታ ንእሽተይ ኩጀት ከዓ ንብሙሉእ እቲ ጎልጎል ናይታ ዝባን ጉዋ ስለ ዝቆፃፀር ነበረ። ከም በዓልቲ ሕቶ ጓል ባፅዕ ጠፊአና ናሾ፣ ከም በዓል ኣለማሽ ከፊልና፣ ከም በዓል ሙሴ ምልክት፣ ከም በዓል ገበል መራሕ ሃይለይ፣ እንታይ እዩ ሓደ ጠቒሰ ንሓደ ክገድፎ እንዲ ሕልና ከዓ ቁሩብ የፍቅድ ኮይኑ እምበር ንኩሎም ጠቐስና እዮም። ድሕሪ እዚ ሓገዝ ምስ መፀና፣ በቲ ዝተገብረልና ሓገዝን ንእሽተይ ደብዳብን ከዓ ንጉዋ ኣማሊስናያ። ኣብኡ ዝተሰውኡና ቀቢርና ኢና ንዓዲ ሓወሻ ተፀጊዕና። ኣብ ዓዲ ሓወሻ ከቢድ ክሳራ ኣይኮነን ነይሩና። ግን ፀላኢ ኦልሬዲ ኣምሓሩ ሽዑ ተዳሂሎም እውን ስለ ዝነበሩ፣ እቲ ሓይሊ እውን ይርእይዎ ስለ ዝነበሩ፣ እሳቶም እውን ዓቕሞም ብቕዓቶም ስለ ተዳኸመ፣ ኣብ ዓዲ ሓወሻ ንእሽተየን ተኸላኺለናና። ለይቲ እውን ስለ ዝኾነ እውን ንሕና ክንስጉም ኣይከኣልናን። እንታይ ደኣ ኣሉ ብመስታ ናይ ጥይተን ካበይ ናበይ ይትኩስ ኣለዋ ኢና ንትኩስ ሓዲርና። እቲ ንጉሆ ብርህ ምስ በለ ከዓ ቅላዕ ተቃላላዕ ኮይኑ ተዳኺመን ኣፀቢቐን ኣብ ልዕሌና ዝሓደራ። ሽዑ ትዝከረኒ፣ ሰላም ሰላም ኢለ ንሰላም ክፅበ ናፊቐያ ኣለኹ ኣነስ ሃረር ኢለ ሰላም ጥራየን ወሊዐናልና ሎሚ። ዳርጋ ሰዓትን 45 ደቂቕ ሸኺዕና ኢና። ረድዮ ወሊዐናልና ሰን ሃዲም ኣለዋ ጥራይ ኢልና ኢና ንሕና ቡምባ ንስም። እታ ረድዮ ግን ትደርፍ። ብድሕሪኡ ብርሑቕ ኮይኖም ፀላኢ ይሃድም ከም ዘሎ ዝተኸታተልዎ፣ ያላ ውፁ፣ ኣብ ቅድሚኹም ፀላኢ የለን፣ ነስመራ ይሃድም ስለ ዘሎ ህዝቢ ከይልክም ነስመራ ኣርክብዎ እዩ ተባሂሉ። ከምቲ ቀድም ኣቢለ ዝበልኩኹም፣ ከምኡ ከዓ ናይ በዓል ራህዋ ኣስመራ ቅልቅል ኢልና እንዳጎየና ከለና መስዋእቲ ከዓ ኣጋጢሙ። ግን በቲ ኮይኑ በቲ ስርዓት ቄና ንኹን፣ ስርዓት ይሕሰመኒ፣ ስርዓት ንህዝቢ ይበድሎ፣ ዕላማን መትከልን ህዝቢ ኤርትራ ግን ክቕፅል እዩ ንዘለኣለም። ንዘለኣለም ኣለም ናብ ወለዶ ከዓ ክነስግሮ ኢና። ኣነ ካብቶም ስርዓት ኣብ ምሕደራ ተበላሽዩ ኣሎ፣ ህዝቢ ከምቲ ዝኸፈሎ ዋጋ መስዋእቱ ኣይከሓሶን ኣሎ ኢለ ቀንጣብ ንህዝቢ ኤርትራ የሕሊፈ ክቦ ሕልና ኣይፈቕዶን እዩ። ኤርትራውነተይ እውን ከምኡ ይኮነን። ግን እቶም ኣብ ከምኡ ዓይነት ሓሸውየ ዝነብሩ ባዕሉ ህዝቢ ኤርትራ ዝፈርዶ። ኣነ ዝኣምነሉ ንእሽተይ ውስኽ ከብለልኩም ሲ፣ ቃሩራ 97 ክንዋጋእ ከለና ሲ፣ መንግስተ ሰማያት የዋርሶ ተሰዊኡ ግርማይ ቆራይ መርሓ ብርጌድ ኣኼባ ምስ ገበረና ኣብ ኣኼባ እየ እዋ ኣታ ኣብዚኣ ኣነ ርእይቶ ኣለኒ። ሕራይ እስከ ገለ ምስ በሉኒ፣ እዚ ኣፍራዛን ባዴላን ዘይመለኸ ኣገልግሎት ሲ ስለምንታይ ሕጂ ናብ ኲናት ናይ ቃሩራ ክኣቱ ተኻኢሉ? ሱዳን ከ እንታይና ንዓና እንታይ ትምልከተና? ብታሪክ እውን ኣነ ዝፈልጦ ሱዳን እዩ ዓቂብና ደኣ እምበር ሕማቕና ኣይወዓለን ነይሩ። ግን ኣብቲ እዋን እቲ ቁሩብ ኣየዕረፍናን። ድሕሪ ናጽነት ምስ ጅሃድ ምንቅስቃስ ፍቆዶ በዓል ቶጎን ፍቆዶ መሬት ሱዳን ስለ ዝጓየ ነበርኩ ደሓን እየ፣ ጽቡቅ ገይረ ፈልጦ እየ። ኣየዕረፍኩን እውን ኣነ። ግን ገለገለ ስምዒታት በጮቕ ስለ ዝብለን ነበረ ሽዑ፣ ደሓን እዩ ወዲ ኮማንዲስ፣ እቲ ሓሳብ ተረዲእና ኣለና፣ ግን ቀዳምነት ዕላማ እዩ። ድሕነት ሃገር ልኡላውነት እዩ ምስ በለኒ፣ ብድሕሪኡ ዋላ ሓንቲ ዝቐጸልኮ የለን። ግን ያ ከፊልና መንእሰያት ኣገልግሎት። ኣብ ደይ መሬትና ከይድና ተዋጊእና ኢለ ግን ንህዝቢ ኤርትራ ንክፍሕዶ፣ ነቶም ኣብኡ ተሰውኡ ክፍሕዶ፣ በየናይ ናይ ስነ ምግባር እዩ? ስለዚ እቲ ገለገለ መንእሰይ ቁሩብ ኣብቲ ሃገርን ሃገራውነትን ዝበሃል ናይ ፖለቲካ ኣምራት ትምህርትን ንቕሓትን ዝጎደሎ እዩ። ንዕኡ ክንሃንጾ ናይ ነፍሲ ወከፍና ሓላፍነት እዩ። እቲ ለይቲ ንሱዳን ክኣቱ ከለኹ ኣነ ሽዑ ዓው ኢለ እየ ተዛሪበ። እዮም ኣለዉ በዓል ብርሃነ ተዓገስ በለዛ ኣለዉ ብምሉኦም፣ በዓል ወዲ ተኽለ ልደት፣ ኣቦይ ኪዳነ ማርያም ኣለዉ። እቶም መራሕቲ ወጠለኒ ሕጂ እውን ኣብ ሱዳን ኣለዉ መዓት ኣዕሩኽተይ። ልክዕ ኣብታ ዶብ ክንበጽሕ ከለና ናይ ሱዳን ዓው ኢለ እየ ሽዑ። ለይቲ እዩ፣ ንጥወ ኣለና ናብ ወታደራት ሱዳን። ዓው ኢለ ብወጠለኒ ሙሉእ እንዳሰማዓኒ እሞ ከማን ንዓይ ዋላ ክሞተሎም እዩ ደልዮም ወይስ ክሰርሕ ስለ ዝኣመኑለይ ድዮም ኣብ ስለያን ሰንተርን ከርተት ስለ ዝብል ነበርኩ። ልክዕ ኣብታ ዶብ ናይ ሱዳንን ኤርትራን ብፅሕ ምስ በልኩ ጓይ ኣነ ሎምስ ሕሉፍ ሓሊፈስ ደይ ሃገረይ ከይደ ክዋጋእ ነዚ ይኮነ መሓሪ በርሀ ሕድሪ ቀቢልኒ ኢለዮም። ብርሃነ ተዓገስ እንዳጎየ መፂኡ መን እዩ መን እዩ መን እዩ ገለ ኢሉ። ኣነ እንታይ ኮንካ ገለ ኢለዮ። ነዞም ኣገልግሎት ሕማቅ ክትምህረና ደሓን ከምኡ ዓይነት ሕቶ ተሊካ ጉዳይና ምስ ወዳእና ክንዘራረበሉ ኢና። ማዕረ ከምዚ እኮ እቃወም ነይረ። ግን እድገብሮን ዝሰርሖን ከዓ እፈልጥ። ንኤርትራውነተይ ግን እየ ዝብለኩም ዘለኹ። ንሓንቲ ካልኢት ኣሕሊፈ ክህብ የዕፅምቲ ናይዞም ጀጋኑ ከማን ኣየጓዓዘኒ። ናይዞም ዝጠቐሰልኩም ዘለኹ ካብ ጎነይ ፃሕ ኢሎም ዝወደቁላ ነዛ ሃገር እዚኣ ክንምርዖ፣ ክንወልድ፣ ክንዝምድ፣ ሓዳር ክንገብር፣ ፅቡቕ ናብራ ክነፍሪ፣ ክንውንን ኢሎም ዘይተመነዩ ናበይ እሞ ኣነ ሕጂ ክፍሕዶ? ሽግር ኣሎ ድዩ እቲ ስርዓት? መሊኡ እቶም ሰባት መሊኡ። ግን ሽግር ናይ ገዛኻ ኣብ ውሽጥኻ ንጓና የሕሊፍካ ስለ ዝሃብካ ኣይኮነን። ስለዚ I hope ተስፋ ገብር እዚ መንእሰይ ኣብ ፅቡቕ ደረጃ መፂኡ ናይ ቀዳምነት ቀዳምነት ሃገሩን ህዝቡን ጠሚቱ ዘለዎ ሽግራት ከም ካልኣይ ደረጃ ርእዩ ሃገሩ ከውሕስ ኩሉ ግዜ ደው ክብል እየ ተስፋ ዝገብር። ስለዚ ይቕሬታ ግበሩ፣ ኩሉ ግዜ ኣብ ትዝታ እየ። ፈራሕ ስለ ዝኾንኩ ይኮንኩን ኣነ ዝነብር። ግን ከም ዝመስል ክቡራት ኣሕዋት። ያ ተዘክሮ እንድዩ። ቁሩብ ኩሉ ግዜ ከም ሰባት እንድኾንካስ ይመልሰካ እዩ። ያ፣ እሞ ሕጂ ናብ ስሌማን ክንከይድ። ስሌማን ናባኻ እያ። ኣይ፣ እዞም ክቡራት ተጋደልቲ ክዝንትዎ ዝፀንሑ ክሰምዕ ከለኹ፣ ኣብ ስምዒት ዘእትወካ እዩ። ብዘይ ቀልዓለም ቃልሲ ክብሪ ምዃኑ ኢና ንርኢ። ሃገራዊ ፍቕሪ ድማ ዘይቅድመ ኩነታዊ፣ unpreconditional ምዃኑ ኢኻ ትርዳእ። Of course እቲ ኩነታት ኣብ ሃገርና መጠን ናይቲ ትፅቢትና ብሰንኪ ዘይምኻዱ፣ ህዝቢ ነቲ ዝምነዮ ዝነበረ ዝተቓለሰሉ ራህዋ ዘይምርካቡ ዋላ ከም ሰብ ዝስምዓካ እንተኾነ፣ ንሱ ግን ሃገርካ ሓልዮት ፍቕሪ ንክህልወካ ፕሪኮንዲሽን ኣይኮነን። ልክዕ ኣደ ከም ሃገር እያ። ብዘየገድስ እንታይ ገይራትልካ ከዓ ኣዴኻ ኩሉ ግዜ ኣዴኻ እያ። ስለዚስ ምስ ሃገርናን ዘለና ርክብ ምስቲ ዝስምዓና ናይ ወፅዓ ስምዒት ዝራኸብ የብሉን። እቲ ወፅዓ ንዓና ምናልባት ደራኺ ሓይሊ ክንቃለሶን ክንቅይሮን ከም ዝግባኣና ይርዳእና። ንሃገርና ንፈትወሉን ወይ ኣማራፂ እንደልየሉን ኣብ ካልእ ሓሳባት ከም ንኣቱን ኣብ ካልእ ኣማራፂ ከም ንኣቱን ግን ክገብረና ኣይክእልን እዩ። ነዞም ዓበይቲ ተጋደልቲ እቲ ሸዊት ዕድሚኦም ኣብ ቃልሲ ዘሕልፉ ክብሎ ዝፀንሑ እውን እዚ እዩ። ከምዚ ዓይነት ኣስተምህሮ ነዚ ዝሰምዓና መንእሰይ ምምሕላልፎም ኣነ ናይ ብሓቂ ክብሪ ይግብኦም ክብል ይደሊ። ድሕሪኣቶም ምዝራብ ከቢድ እዩ ክብሎ ዝኽእል ነገር ምናልባት ብዙሕ ኣይህልውን እዩ። ምክንያቱ ድሕሪ ናቶም ዘረባ ምዝራብ ምመረፅኩ ነይረ። ግን ዓንተወይ ኣብቲ መእተዊ ንገት ነይረስ መንጎ 13ን 14 ዓመት ከለኹ እዚ የኒ ካብ ዓደይ ተሰዲደ። እቲ ኩነታት ናይ ሽዑ ዝነበረ ከዓ ኩላትና ንፈልጦ ኢና። ቅድሚኡ ግን ክልተ ሰለስተ ግዜ ክጋደል ኢለ ከይደስ ብእዝነይ ኣንጠልጢሎም መሊሶምኒ። ኩሉ ግዜ እዚኣ ነገር እዚኣ ትስምዓኒ። ስጋብ ሎሚ እውን ትስምዓኒ። ምክንያቱ ኣነን ምናሰይን ሓፍተይን ነርና። ብሓደ ዓመት ትንእሰኒ። መጨረሻ ግዜ መጨረሻ 70ታት ምስ በብመገድና ወፂና ንዓይ ተጋደልቲ ናይ ተጋድሎ ሓርነት ፀኒሖምኒ። 3 ወርሒ ኣብቲ መዓስከር ምስኦም ኮፍ ኣቢሎም ኣብሊዖም ኣስትዮም ስድራይ መፂኦም ስጋብ ዝወስዱኒ መደበር ታዕሊም ኣይሰዱኒ። ማንጁስ እንዳበሉ ሒዞምኒ ከዱ ይዛውሩኒ፣ ግን ኣብዮምኒ። ሓፍተይ ከዓ ናብ ህዝባዊ ግንባር ስለ ዝኸደት ተቐቢሎማ። ድሕሪኡ ተሰዊኣ ዶ ትኸውን እዚ ዝብለኪ ዘለኹ መጨረሻ 70ታት እዩ። ሕጂ ስጋብ 91 ሲ ተሰዊኣ ዶ ትኸውን፣ ሰንኪላ ዶ ትኸውን፣ ትህሉ ዶ ትኸውን፣ እቲ ስድራ ቤት ዝፈልጦ ነገር ኣብ ኤርትራ ከዓ ብዘይ ምንባርና ብምሉእ እቲ ስድራ ቤት ስለ ዝወፀ ሱዳን ዝክረኒ፣ በቃ ዳርጋ ተሰዊኣ ትኸውን ኣብ ዝብል እዩ ዘድህብ ነይሩ። ሕጂ ምስ ምምፃእ ናይ ነፃነት ዝስምዓካ ናይ ተስፋ ምልክት ከ ኣሎ። እንድሕር ብሂወት ኣላስ ሕጂስ ክንፈልጥ ኢና። መጋድልታ ዝፈልጥዋ ንብል ኢና ስለ ትብል ማለት እዩ። ከም ኣጋጣሚ ኮይኑ I think ሃብቶም ካብቲ ክዕለና ዝፀንሐ ሃብቶም ኣብቲ ከባቢታት እቲ ስለ ዝነበረ ምናልባት ሕጂ ኣብ ታሽሙ ከይኣቱ ኣብቲ ኩናት እቲ ከም ዝነበረ ዳሕራይ ትዕለኒ እያ። ሕጂ ሓደ ካብቲ ዝህንጠየሉ ዝነበርኩ ከዓ ከም ሓፍተይን መሓዛይን ስለ መተዓብይተይን ስለ ዝነበረት ብሓንሳብ ንፃወት ክሪኣ ዝነበረኒ ባህጊ ብእዋኑ ዋላ እኳ ዳሕራይ ድሕሪ ገለ ዓመታት ክንራኸብ ኣይንኽእል ደኣ እምበር ኣትሊስት ኣብቲ ዘለኹ እዋኑ ሃልየ ብስልኪ ከዛርባን ብሂወታን ከም ዘላ ክፈልጥ ምኽኣለይ ሓደ ካብቲ ዝሰማዓኒ ደስታ እዩ። ፖሊስ ከም ኩሉ ናይ ካልኦት ስድራ ቤታት ናይ ኤርትራ ዝተሰውኡ ኣኮታት፣ ሓቦታት ኣለውና። እዚ ዝተመልሱ ከ ኣለዉ፣ ግን እዚኣ ከም ፍልይቲ ክጠቕሳ እሞ ብኣ ከጠቓልል ኢለ እየ ኣነ። ፅቡቅ። ስለዚ ሓፍትኻ ኣትያ ድሕሪ እዚ ኩሉ ዓመት? ኣትያ 14 ቦታ በጣዕጣዕ ኢላ ግን ኣትያ። ፅቡቅ። ኩናት ናይ መገዲ ባፅዕ ኣብኡ እቲ መጀመርያ መገዲ ሰምሃር ከተብልዎ ከለኹም ግዜ ዝነበረ ኩናት ኣብኡ መራሒት ሓይሊ ኮይና ስለ ዝነበረት ኣብኡ እቲ ናይ መጨረሻ መህረምታ ኣብኡ እዩ ነይሩ መስለኒ። ኣትያ። ፅቡቅ። እሞ ብድሕሪኡ ካብዚ ሓሊፍና እቲ ናፅነት ክውን ዝኩሉ ምስ ተኸፈለ እቲ ናፅነት እቲ ንደልዮ ረኺብኩሞ ዶ? ከመይ ረኺብኩሞ? ምኳን ተናኺፍናዮ ኢና ቁሩብ፣ ግን ነናህና ፍሉይ ክህልወና ንኽእል። ካብ መዓስ እዩ ዝተፈላለየ ሰብሲ ነናቱ መረዳእታ ኣለዎ። ኣብቲ ስርዓት ገሊኡ ቀልጢፉ ዝተረድኦ፣ ገሊኡ ከዓ ፀኒሑ ዝተረድኦ፣ ገሊኡ ከዓ ሎሚ ፅባሕ ዝበሎ እሞ ናትኩም ከ ከመይ ይመስል? ዝተቐረበ ሰብ ይመልስ። ወል እዚ ነዚ ክቡር በዓል እዚ ንኸነብዕል ወይ ከዓ ነዚ ዘኪርና ንኽንዛረብን ዘኽኣሉና እዮም ጀጋኑ ሰማእታትና እዮም። እቲ ዝተኸፍለ ረዚን ዋጋ ቅያን መስተንክርን ይሰሪሑ ማለት እዩ። ረዚን ዋጋ ተኸፊሉ እዩ፣ ብዙሕ ህይወት ከፊልና ኢና። ብመንፅርቲ ዝሓለፍናዮ ሰንሰለታዊ መግዛእቲ፣ ብመንፅርቲ ዝገጠሙና ሓይልታት ብኩሉ ዓይነት መለክዕታት ማለት ብብዝሒ ህዝቢ ይኹን ብብዝሒ ፅዋር ይኹን ብኩሉ ዋላ እውን ብሽርክነት ይኹን ህዝቢ ኤርትራ ሲ ኣንፃር መዳርግቲ ዘይብሎም ግዙፋን ሓይልታት ወይ ከዓ ሓያላት ሓይልታት እዩ ገጢሙ። ንዕኡ ሰይሩ ስዒሩ እዩ ከዓኒ ነዚ ነፃነት እዚ ክውን ገይሩ። ህዝቢ ኤርትራ ክብል ከለኹ እዚ ትሽዓተ ብሄራት ከም ሓንቲ ስድራ ሓደ መኣዲ፣ ሓደ ቋንቋ፣ ቋንቋ እቲ ከዓ እቲ ኤርትራዊ ሃገራዊ መንነት ኣብ ሓደ ጉድጓድን ብሓደ እንዳተቐብረ እዩ ነዚ ክውንነት ወይ ከዓ ነዚ ነፃነት እዚ ዘምፅኡ ማለት እዩ። የስ፣ እቲ ዝኸፈልናዮ መስዋእቲ ክብደቱ ርዝነቱ ስምዓና ማለት ቀሊል ኣይኮነን። ግን ድማ ከም ዝበልኮ ምስቲ ዝገጠመና፣ እታ ዝገጠምናዮ ሓይሊ ክነፃፀር ከሎ፣ ወል ኢንፋክት ናይ ብሓቂ ኣነ ድነቕ እየ ማለት እዩ። ክሳብ ክንደይ እትዮም ኣያታትና ወይ ከዓ ዓበይቲ ጀጋኑና ዝሓለፉ ይኹኑ ብህይወት ዘለዉ እንታይ ዓይነት ብልሒ፣ እንታይ ዓይነት ትብዓት፣ እንታይ ዓይነት ዓቕምታት እዩ ነይርዎም ወይ ከዓ ደይፅንቀቕ ፍቕሪ ሃገርን ንያትን ነይርዎም ማለት እዩ። መንፅር እዚ ሕጂ ዘሎ ዝተገማምዐ ናይ ወለዶ እንታይ ክንሪኦ ከለና ማለት እዩ። ምክንያቱ ሃገር ክንብል ከለና ሲ ኩሉ ፍልልያትና ብዘየገድስ ፍልልያትና ኣወንዚፍና ኢና ኣብ ከምዚ ዓይነት ሕጂ ዘሎ ፈታኒ ኩነታት ክንኮን ከለናስ ኩሉ ፍልልያትና ኣወንዚፍናስ ከም መልሕቕ ክትሕዘና ትግባኣስ እታ ሃገር፣ እታ ሃገራውነት ትበሃል እያ። ዝተኸፍለ ረዚን ዋጋ እቲ መስዋእቲ እዩ። እዚ መስዋእቲ እዚ ተዘይክፈል ነይሩ ከማን እዚ ዝፈላለየና ዘሎ ኣርእስታት ኣልዒልና ክንዛረብ ከማን ንኽእልም ኣይነበርናን። ነዚ ደኽኣሉና ሰማእታትና ክብርን ሞጎስን ይሰማዓዮም ማለት እዩ። ዋትኤቨር እቲ ዘሎ ክሳራታት ወይ ከዓ እቲ ዘለናዮ ኩነታት ብዘየገድስ ማለት እዩ። ግን ሂቦምና እዮም፣ ኣንፂፎምልና እዮም ማለት እዩ። ካሊእ ሞግዚት፣ ካሊእ ኣደ፣ ካሊእ ሃገር እንደልየሉ ኩነታት ኣይኮነን ኣብ ሰዓት እዚ ማለት እዩ። ፍልልያትና ወይ ከዓ ዘለና ሽግራት ኣብ ጉዕዞ ከመይ ንፈትሖ ናቱ ካሊእ ኣገባብ ኣፈታትሓ ካሊእ ግንባር እዩ ንሱ። ንሃገርና፣ ንህዝብና፣ ሰራዊትና ኣብ ዝምልከት፣ ኣብ ልኡላውነትና ኣብ ዝምልከት ግን ንዋጋ ዕዳጋ ንኣትወሉ ክሳይ የለን ማለት እዩ። ናብ ሕቶ ክምለስ፣ ኣነ ክሳብ 99 ንኹን ክሳብ 98 ሲ ኣዝየ ትስፉው እየ ነይረ ማለት እዩ። ኢንፋክት መጀመርያ ናፅነት ክኸውን ከሎ ባዕሉ ምስቲ ኣብ ከባቢኻ ዝዕለል ዝነበረ ኤርትራ ሲ በቲ ክውንነት ማለት እዩ፣ እቲ ዕቑር ሃብታ ናይ ህዝባ፣ ተፈጥሮኣዊ ስትራቴጂካዊ ዝኾነ ኣቀማምጣ፣ ኣብ ከርሳ ዘሎ ጸጋታት፣ ወደባታ ኩሉ ግምት ኣእቲኻ ስኒ ነዚ ገና 10 ሚልዮን ዘይመልእ ዶ ክብል? ገና 3 ሚልዮን ኢና ንብል ማለት ብወግዒ እቲ ቆፀራ ህዝቢ ስለ ዘይተገብረ። ከምዞም ወያነ ላዕሊ ዝገብርዎ እዚ ናይ ህዝቦም እባ። 10 ሚልዮን በፂሕና ድዮም ዝብሉ? እንታይ ክብል ደልየ፣ እቲ 10 ሚልዮን ዘይበፅሕ ሲ ዋላ 10 ሚልዮን እንተንኸውን ነርና ከማን ሲ ህዝቢ ኤርትራ ሲ በቲ ዘሎ ፀጋታት ጥራሕ ግደፍ እዮ በቲ ካሊእ እሞ በቲ ናይቲ ዕቑርቲ ናይ ህዝቢ ኩርኩት ክሰርሕ ሰሪሑ ክልወጥ ዝደሊ ኣብቲ ናይ ፖለቲካ ኣብ ናይ ስልጣን ምምጣር ከማን የለን ማለት ኣጋጣሚ ኩነታት ኮይኑ እቲ ስርዓት ዕዮ ገዝኡ ስለ ዘይሰርሕ ግቡእ ዳብ ከምዚ ኩነታት ወዲቕና እምበር ህዝቢ ኤርትራ ሲ እቲ ኩሉ ካሊእ ዝጠቐስክዎ ፀጋታት ገዲፍና ከማን በቲ ህዝባዊ ወይ ከዓ እቲ ሰብኣዊ ዓቕማ ጥራሕ ሲ ኤርትራ ካሊእ ክትከውን ትኽእል ሃገር እያ ነይራ ማለት። ስለዚ ህዝብና ቀፃሊ እንታይ ዝፅበ ነይሩ? በቃ ተጋደልቲ ምስ መፁ ሲ በቃ ኩሉ ነገር ክሳይ ክኸውን እዩ ዝብል ቀፃሊ ኣብ ትሕቲ ሓራ ዘይወፀ ከተማታት ዝነበረ ህዝቢ ኩሉ ዓይነት ሓደ ዓይነት ሜንታሊቲ ነይርዎ እየ ዝብል ኣነ ኣብ ከባቢ ዝሰምዖ ዝነበርኩ ኣነስ ዝኾነ ነገር እንድሕር ደኣ ኢልካ ከምዚ ዘይንገብር ተኢልካ ሲ ድሓን ተጋደልቲ ምስ መፁ ክገብርዎ እዮም ገለ መለ በሃል ማለት እዩ። ሕጂ ኣብ ልዕሊ ተጋደልቲ ዝነበረ እምነት እዩ ማለት ከምቲ ኣቐዲመ ዝበልክዎ ተጋደልቲ ዝሞቱ ኮይኑ ኣይስማዓካን። ከምዚ ሓፂን ዝለበሱ ክንዲዘይ ሓይሊ ፀላእ ተደምሲሱ ክበሃል ከሎስ ሓደ ተጋዳላይ ዝተንከፈ ዘሎ ኮይኑ ይስማዓካን ማለት እዩ። ሕጂ ዋላ ውሽጢ ከተማታት ዝግበር ስርሒታት ትሰምዖ ሻሎ እቲ ኤርትራዊ እቲ ንያት ሲ ካብኡ ዝመፅእ ነይሩ። ናይ ብሓቂ ከዓኒ ብተዛማዲ ተደኣ ርኢናዮ እቲ ዝተኸፍለ መስዋእትን እቲ ዝገጠመና ብድሆን ወል እዚ ዓይነት ኣተሓሳስባ እዚ ንኽሓድረካ ዝገብር እዩ ማለት እዩ። ምክንያቱ ዓብዪ ጅግንነት እዩ። ስለዚ ትፅቢትና ዓብዪ ነይሩ ማለት እዩ። ሶ ኣነ 95 ናብ ዩኒቨርሲቲ ኣስመራ ኣትየ። ሽዑ ቀዳማይ ዓመት ወዲኤ ናብ ኢትዮጵያ በቲ ዝነበረ እዋን እቲ ናይ ማህደር ትምህርቲ ምልውዋጥ ንኣዲስ ኣበባ ዩኒቨርሲቲ ክመሃር ከይደ። ኣብ ኣዲስ ኣበባ ዩኒቨርሲቲ ክንመሃር ከለና ባዕሉ ዝነበረና ፕራይድ ከም ኤርትራውያን ተጋሩ ሲ መምሃርትና ነይሮም እዮም። ትግርኛ ይዛረቡን እዮም ነይሮም፣ ኣምሓርኛ እዮም ዝዛረቡ። ኣብቲ ኣዲስ ኣበባ ዩኒቨርሲቲ ኣቲና ግን ንሕና ብትግርኛ ሲ ዳርጋ እቲ ካምፓስ ዝነበርናዮ ናይ ትግርኛ ሳይ ቀይርናዮ ማለት ትግርኛ ኢና ንዛረብ። በቃ ዓው ኢልና ዋላ ሓንቲ ይግድሰናን እዩ ማለት እዩ። ኣብቲ ላይብረሪ ኣብ ዝኾነ ማለት እዩ። ትግርኛ ዘይኮነ ኮይኖም ከዓ ብእንግሊሽ ክሳይ ንገብር ማለት እዩ ንዛረብ ክሳብ እዚ ኩናት ዝውላዕ ማለት እዩ ምስ ኢትዮጵያ እዚ ናይ ዶብ ኩናት ማለት እዩ። እቲ ናይ ዶብ ኩናት ምስ ተወልዐ ባዕሉ ይዝከረኒ ኣብ ጎኒ ሃገርናን ህዝብና ኢና ጠጠው ኢልና ማለት እዩ። ምስቶም ቅድሚ ኣነ እቲ ካልኣይ ባች እየ ነይረ። እቶም ቀዳሞት ባች ዝፀንሑና ነይሮም። እቶም ዳሕሮት ባች ሽዑ ግርማ ኣስመሮም እዩ ነይሩ ኣምባሳደር። ምስቲ ኤምባሲ ብምርዳእ ሰላማዊ ሰልፊ ግበር ነይሩ ናይ ኣስመራ ናይ ኣዲስ ኣበባ ዩኒቨርሲቲ ተምሃሮ ነቲ ኩናት ንመንግስቲ ኤርትራ ክኮንኑ ማለት እዩ። ሕጂ ንሕና ኣብኡ ንኸይንረአ ኣብኡ ኢድና ንኸይንሕውስ ኢልና ምስቲ ኤምባሲ ተሰማሚዕና ዝከረኒ ወፂና ሓዲርና ማለት እዩ። ካብቲ ዩኒቨርሲቲ ኣሰርና ኣይነበረን። ሕጂ ኦልሬዲ ቦልድ ኢና ኮይንና ፀኒሕና። ዩኒቨርሲቲ ዘይፈልጠና ሰብ ኣይነበረን ከም ኤርትራውያን ማለት እዩ። ምክንያቱ ከምዚ ተሓቢእና ደኒና ከይንፍለጥ ኢልና ንኸይድ ኣይኮናን። ኤርትራውያን ከምኡ እዩ ብዝኾነ ክስታይ በቲ መንነትና ብጣዕሚ ክስታይ ኮይንና ማለት። ሕጂ ኣምባሳደራት በቲ ናይ ሃገርና ዋላ ናይ መንግስትና at the same time መንግስቲ ኤርትራ ኣብቲ እዋን እቲ ንሕና ሽዑ ኢና ቁሩብ ክስታይ ክንከውን ጀሚርና ማለት እዩ። እቲ ናትና ናይ ስርዓታት ብዛዕባ እቲ ናቱ ህዝባዊ ሃልኪ ወይ ከዓ ዲፕሎማስያዊ መክሰባት ዳ እምበር ብዛዕባ እቲ ናትና ጉዳይ ይዓጦ ከም ዘይነበረ ርዳእና ወይ ከዓ ክስማዓና ጀሚሩ። ስቲል ከምኡ ኮይኑ ስርዓት ወያነ ኣክንዲ ናብ ኤርትራ ክመልሰና ናብ ካልእ ሳልሰይቲ ሃገር ወይ ከዓ ናብ ደገ ንወፃኢ ክሰደና ድሌት ነይርዎ። ንኤርትራ ግን ክመልሰና ይደሊ ነበረ። ተኣሲርና ነርና ሽዑ ኣብ መዳጎኒ ማዓስከራት። ስቲል ንሕና ኖ ንሕና ናብ ዓድና ኢና ንኸይድ ኢልና ክንማጎት ዝከረኒ ማለት እዩ። ብዙሕ ኣደራዕ ብዙሕ ግፍዒ እንዳወረደና ማለት እዩ። ብወያነ ምስቲኦም ሽዑ ነይሮም ሒደት 150 ንኾኑ ምሩኻት ኣብ መጀመርያ ወራር ክሳይ ዝኾኑ ምስኦም ብሓደ እዮም ኣሲሮምና ነይሮም። ክሳብ ከምኡ ኣምባሳደራት ናይ ኣፍሪካ ኣምባሳደራት መፂኦም ከዘራርቡና still we were ambassadors ማለት እዩ ንሃገርና። So we were able to ማለት ንሃገርና እቲ ሃገርን እቲ ስርዓትን ፈላሊና ዋላ እቲ ሰዓት ክንሪኦ ክኢልና ማለት እዩ። ሕጂ እንታይ ክብል ደልየ፣ እቲ ስርዓት ረሲዑና ወይ ከዓ ብዛዕባና ክስታይ ይገብር የለን እሞ ኢልና ንሕና ሕቆና ክንህብ ኣይደለናን ወይ ከዓ ኣይመረፅናን። ዘሎ ፀገማት ድሓን ዓድና ምስ ከድና ክሳይ ንገብር ኢልና። ምክንያቱ ስርዓት ክሳብ ክንድዚ ክፉኡ ወይ ከዓ ዓማፂ ምዃኑ ይረኣየና ኣይነበረን። ግን እቲ ጉድለታት ክንርኢ ከለና ግን ከምዚ ከይድና ክንእርሞ ንኽእል ከምኡ ኮይኑ ይስምዓና ነይሩ ማለት እዩ። ተሰጒግና ምስ ከድና እዚ ኩሉ ከምኡ ጌርና ተማጒትና ናብ ዓድና ኢልና ከድናስ ኣብ ኣስመራ ዝፀንሐና ኩነታት ባዕሉ ከምኡ ምሻሎ ጨቋኒ ወይ ከዓ ጨፍላቂ ምዃኑ በብቁሩብ እዩ እንዳተረኣየኒ ንኸይድ ማለት እዩ ኣነ። ስለዚ ብድሕሪ 98 እዩ ኩነታት እንዳተረኣየኒ ንኸይድ። ግን ስቲል ኣይትቐብፆን ኢኻ ኣሎ ምክንያት ትፈጥር ማለት እዩ። ከምዚ ጃስቲፋይ ክትገብሮ ወይ ከዓ ምኽንያት ክትገብረሉ ትፅዕር ማለት እዩ። እንዳበለ ዳሕራይ እዚ ናይ 2001 ናይ ጉጅለ 15 ቅድሚኡ ናይ ጉጅለ 15 ኢሎም እዚ ናይ በርሊን ማኒፌስቶ ዝብልዎ ወፂኡ ነይሩ። ሽዑ we were completely in support of እቲ ናይ በርሊን ማኒፌስቶ ዝበልዎ ንሳቶም ግን ድማ እቲኦም 13 ምሁራን ዘውፅዎ ክስታያት ዝከረኒ ብፕሪንት ኣውት ሼር ንገብሮ ነርና ማለት እዩ። ዝመሓዙትና እቲ ፅሑፋት ማለት እዩ። ሕጂ ኦልሬዲ ናይ ስርዓት ኢሳያስ እንዳተረኣየና ዝኸደ ወይ ከዓ እቲ ተስፋታትና እንዳቐሃመ ዝኸደሉ ልክዕ ካብ ክልተ ጫፋት ከምዚ like falling from the grace ዝበሃል ከምዚ ካብ ገነት ምፅዳፍ ዓይነት ከምኡ እዩ ነይሩ ንዓና ማለት እዩ። ዝነበረና ትፅቢት ካሊእ ምክንያቱ ዓድና ከዓ ፅቡቅ ትኸይድ ነይራ ኣብቲ እዋን እቲ ዝተወሰነ እዋናት ምንም እኳ እቲ መሰረታዊ ዝኾነ ነገራት ብዙሕ ጉድለታት እንተነበረ ግን ከምዚ ናይ ስድራ ቤታዊ መልክዕ ስለ ትሪኦ ነስተባህለሉ ኣይነበርናን ቅድሚኡ። ካብ ሽዑ ግን እንዳስተባሃልናሉ ክንከይድ ከለና እቲ ናትና ክስታያት እንዳፀበበ እንዳማህመነ ከይዱ ማለት እዩ። ግን ኣቐዲምና መቆፃፀሪ ወይ ከዓ ልጓም ከይገበርናሉ ስለ ዝፀናሕና ነዚ ስርዓት እዚ ንሓለ ክሳብ ከምዚ በታቲኑና ፋሕፋሕ ኣቢሉና ማለት እዩ። ግን ኣብቲ 2001 ኣፀቢቑ ኣብ መወዳእታ ክስታይ ዝበፅሓኒ እዩ ማለት እዩ። ኣነ ኣፀቢቑ ተረኣየኒ። ስቲል at the same time ግን ኣብቲ እዋን እቲ ባዕሉ ሲ ኮን ዶ ኾን ይቕየር ዶ ዝብል እቲ ተስፋታተይ ሲ ነይሩ ማለት እዩ። ፋይናሊ ግን ኣብ 2002 2003 ከባቢ ካብቲ ዓዲ ክወፅእ ጥራሕ ነይሩ ክስታየ ማለት እዩ። ምክንያቱ እቲ ኩሉ ኣካይዳታት ናይቲ ስርዓት በሎ ይነበርኩን። ኣብ 2003 ካብቲ ዓዲ ክወፅእ መዲበ ኣብ ዶብ ተታሒዘ ማለት እዩ። ኣሲረ ንተወሰነ እዋን ግን ስቲል ሓንሳብ ርእሲ እንድሕር ደኣ ነቒሉ ፀገም እዩ። ኣብ 2005 ከዓ እንደገና ወፅየ ማለት እዩ ካብ ኤርትራ። ኣብ ኢትዮጵያ ነይረ ማለት እዩ። ኣብ ኢትዮጵያ ከዓ እቲ ናይ ኢትዮጵያ ዝነበረ ናይ ወያነ ኩነታት ኣተሓሕዛ ኣዝዩ ደሰክፍ ወይ ከዓኒ ባህ ዘየብል ኩነታት እዩ ነይሩ ማለት እዩ። ግን ክሳብ ከምዚ ድሒሩ ዝተረኣየና ከምኡ ዓይነት ዝንባለ ወይ ከዓ ከምኡ ዓይነት ርድኢት ኣይነበረናን። ከምዚ ብዓቕሚ ወይ ከዓ ሰኣን ኣፍልጦ ዝግበር ጉድለታት ጥራሕ ጌርና ንርድኦ ነርና ማለት እዩ። ግን ደሓር ግን እንዳረኣናዮ ተኸይድና ክፋእ ዘለዎ ክስታይ ምዃኑ ወይ ከዓ ኣካይዳ ኣተሓዛ ናይቲ ጉዳይ ምዃኑ እንዳረኣናዮ ከይድና ማለት እዩ። ስለዚ ንዓይ ክልቲኦም እዚኦም ስርዓታት እዚኣቶም ስርዓት ህግደፍን ስርዓት ወያነን መሻርክቲ ኮይኖም ክረኣዩኒ ጀሚሮም ማለት እዩ። ከምዚ መላፍንቲ ወይ ከዓ ናይ ሓንቲ ሳንቲም ሲ ክልተ ገፅ ማለት እዩ። ዋላ ሓንቲ ኣብ መንጎኦም ፍልልይ ኣይረኣየንን ንዓይ። ብመንፅሩ እቲ ተስፋይ ኣብዞም ስርዓታት እዚኣቶም እንዳማህመነ ከይዱ ነዚ ስርዓት እዚ ብፍላይ ንህግደፍ ማለት እዩ ክንቃለሶ ከም ዘለና ጥራሕ ወይ ከዓ ብቃልሲ ዝጎደለና ነገር ከነማልእ ከም ዘለና ኣብ ሽዑ እያ ክስታይ ክገብር ጀሚረ። ብወግዒ ድማ ኣብ ንጡፍ ፖለቲካዊ ምንቅስቃስ ኣብ 2010 ጀሚረ ክነጥፍ ጀሚረ ማለት እዩ። ክሳብ ሕጂ ድማ ኣብዚ ናይ ሓርነታዊ ቃልሲ ናይ ልኡላውነት ማለት እዩ ቃለስ ኣለኹ። እዚ ኩናት ናይ ትማሊ ኣብ መንጎ ናይ ኢትዮጵያ ሓይልታት ወይ ከዓ ውሽጣዊ ኩነታት ናይ ኢትዮጵያ ምስ ተወልዐ እውን ሰራዊትና ተገዲዱ ኣብቲ ኩናት ክኣቱ ወይ ሃገርና ተገዲዳ ኣብቲ ኩናት ክትኣቱ ስለ ዝተገብረት ምንም ነቲ ስርዓት ኣብ ኤርትራ ዘሎም ሓደ ጸጋ ማለት እዩ እቲ ኩነታት እቲ። ሃገርና ግን ኣማራፂ ማይ ነበራን። ነቲ ስርዓት ዋላ እናተቃወምኮ ግን at the same time ኣብዚ እዋን እዚ ኣብ ጎኒ ሃገረይ፣ ኣብ ጎኒ ሰራዊተይ፣ ኣብ ጎኒ ህዝበይ ኮይነ ቃልሰይ ክስታይ ይገብር ኣለኹ ማለት እዩ። ከምዚ ኣብ መንጎ ክልተ ብልሒ ኮይንካ ትቃለስ ኣብ ከምኡ ኩነታት ዘለኹ ኮይኑ ይስማዓኒ ማለት እዩ። ከምዚ ላም ሓዊ ወለደት ከይትልሕሶ ነደደት ከይትገድፎ ከዓ ወለደት ዝበሃል ከምኡ ኮይኑና ኣሎ ማለት እዩ ናይ ኤርትራ ኩነታት። ስለዚ ተሓዛ ምፅባቅ ምክንያቱ ከም ንሪኦ ዘለና ሲ ብምስምስ ናይ ኢሳያስ ህዝቦምን ሃገሮምን ሰራዊቶምን ክሒዶም ምስቲ ፀላኢኦም ወይ ከዓ ሃገሮምን ህዝቦምን ከባድም ከጥፍእ ውዲት ክሰርሕ ዝፀንሐ ምስ ኢሳያስ ክላፈን ወይ ከዓ ክሻርክ ዝፀንሐ ብዕላማ ብመትከል ማለት እዩ ስርዓት ምስኡ ክደናገፁን ሕግብግብ ክብሉን ምስ ዝሪኡ ሰባት እዩ ኮይኑ ዘሎ እቲ ቃልስና ማለት እዩ። Not only ምስቲ ስርዓት ማለት እዩ። ስለዚ ኣዝዩ ፈታኒ እዋን ኢና ዘለና። ከም ንሓልፎ ነዚ ከም ንሰግሮ in fact ንረብሓና ምዃኑ in fact ነቲ ከይተረዳእና ብኩይኩና ወይ ከዓ ኣዳኺሙና ዝፀንሕ ነገር ዘጉላሓልና እሞ ቁስልና ንክንርኢ ንክንፍትሽ ዘኽኣለና ኩነታት ስለ ዝኾነ ፈጢሩ ምንም እኳ እቲ ኩናት ዝድለ ዘይኮነ ምንም እኳ እቲ በዚ ዝተፈጥረ ኩናት ሕጅም ብሉፃት ኣሕዋትና የኽፍለና ከም ዘሎ ርዳእና እንተኾነ ግን ብመንፅር ድማ ነቲ ኣቆንቂኖምዎ ዝፀንሑ ሓድነትና ወይ ከዓ ከፈራልስዎ ውሽጢ ውሽጢ ከበልዕዎ ዝፀንሑ መንነትና ንኸነለልዮ ስለ ዘኽኣለና ዳግም እቲ ኤርትራዊ ሃገራውነት ኣደልዲልና ለውጥና ብድርብ ናህሪ ነቃላጥፈሉ ኩነታት ወይ ከዓ ዕድል ዝፈጥረልና ኣጋጣሚ ኮይኑ እዩ ዝስማዓኒ ንዓይ። 100 ካብ 100 ድማ ኣይጠራጥርን እየ። ሓድነትና ሃገራውነትና ኣብ ቦትኡ ከም ዘሎ I'm quite sure። እቶም ውሑዳት ብፍላጥ ዝተደናገሩን እቶም ብዘይ ፍላጥ ከዓ ዝተደናገሩን ገዲፍናስ እቲ ዝበዝሕ ምናልባት roughly ከምዚ ናይ educated guess ክብሎ 85% ወይ ከዓ 85 ሚእታዊት ናይ ህዝቢ ኤርትራስ ርኢናዮ ኢና ማለት እዩ። እዚ ኩነታት ምስ ተወልዐ ይኹን ዋላ እውን ገለገለ ካብዞም ናይ ኢትዮጵያ ኣድሓርሓርቲ ሓይልታት ገለ በጫቕ ክብል ከሎስ ህዝብና ከመይ ግብረ መልሲ የርኢ ርኢና ኢና ማለት እዩ። ኣብ ከመይ ኩነታትም ኣሎ። ስለዚ ሕጂ ተሪፍና ዘሎ እቲ ሜላ እዩ ማለት እዩ። ጠፊኡና ዝፀንሐ ሜላ ንዕኡ ከመይ ጌርና ክስታይ ንገብር፣ ምስቲ ኣብ ውሽጢ ዘሎ ወገንና ህዝብና ከመይ ንወሃሃድ ከመይ ንሰርሕ ምሕሳብ እዩ ዘድልየና ማለት እዩ። ኩሉ ግዜ ክንሓስቦ ዘለና ግን ቀደምም ብተምሳሌት ብጂኦግራፊካዊ ስትራቴጂካዊ ኣፀዋውዓ ሳሕል ደጀና በሃል ነይሩ። ደጀና ግን ብርግፅ ብትኽክል ህዝብና እዩ ነይሩ። ደጀና ኩሉ ግዜ ካብ ቀደም ካብ ጥንቲ ማለት እዩ ኩሉ ግዜ ህዝቢ እዩ ደጀን ነይሩ። ሕጅም ህዝብና እዩ ደጀና። ህዝቢ ደጀና ኣሎ፣ ደጀና ኮይኑ ክቕፅል እዩ። ስለዚ ኩሉ ግዜ ኣብ ህዝብና ማዕቂብና ኣብ ህዝብና ተኣማሚንና ኢና ቃልስና ነካይድ። እቲ ነካይዶ ቃልሲ ድማ ንዑ ተመሊስና ንህዝብና እዩ። ንዑ እንዳተቃለስና ኣንፃሩ ክንከውን ኣይንኽእልን ኢና። ከምቲ ልክዕ ንሕና ንምነዮ ለውጢ እቲ ኣደራዕ ድርብ ፀገማት ብኩሉ ዓይነት ፀገማት ፀይሩ ዝኸይድ ዘሎ ህዝብና እቲ ውሽጢ ዘሎ እዩ። እቲ ለውጢ ከዓ ኣብ ውሽጢ እዩ ዝመፅእ ማለት እዩ። ልዕሌና እቲ ውሽጢ ዘሎ ህዝብና ነቲ ለውጢ ደልዮ ልቢ ዕብዮ ከማን እቲ ኣብ ደገ ዘሎ ምፍልላያት ኣብ ውሽጢ ሃገርና ከምኡ ዓይነት ምፍልላያት የለን። ስለዚ ናቱ ተምሳሌት ናቱ ኣርኣያ ተኸቲልና ምስኡ ዘለና ምትእስሳር ወይ ከዓ ቃል ኪዳን ኣፅኒዕና ወይ ከዓ ኣሐዲስና ቃልስና ብዝያዳ ናህሪ ከነካይድ እየ ንህዝብና መልእኽቲ ከመሓላልፍ ዝደሊ። ኣነ ኣብቲ መስመር ኣለኹ። ኩሉ ግዜ ይሕሰም ይጥዓም ኣብ ጎኒ ህዝበይን ኣብ ጎኒ ሃገረይ ኣብ ጎኒ እቲ ወትሩ መስተንክር ወይ ከዓ ቅያ ዝሰርሕ ሓይልታት ምክልኻል ኤርትራ ኣብ ጎኒ ኣለኹ ማለት እዩ። ጉድለታት ተሃልዩ ከዓኒ ኣብ ቤትና እቲ ንደልዮ ለውጢ ምስ መፀ ኣብ ይህን ሜን ተባሂልና ንወቃቀሰሉ ወይ ከዓ ንተኣራረመሉ ኩነታት ምስ ተፈጥረ ሽዑ ከም ስድራ ቤት ንገናናሓሉ ማለት እዩ። ሕጂ ግን ወል ኣነ ኩሉ ግዜ ኣብ ጎኒ ህዝበይን ሰራዊተይን እየ ዘለኹ ማለት እዩ። ትፅቢተይ ተስፋይ ኣብ ልዕሊ ኤርትራ ከዓ ንሱ እዩ። ለውጢ ተመፅዩ ኤርትራ 5 ዓመት ከማን ኣይወስደላን እዩ ማለት እዩ። ናብቲ ዝበረኸ ጥርዚ ምዕባለ ንክትበፅሕ ማለት እዩ። ስለዚ ብዛዕባ እቲ ፈራሪሱ ዘሎ ቁጠባ ገለ ኣይኮናን ክንስከፍ ዘለና፣ ብዛዕባ እቲ ዝፈርስ ዘሎ ሓድነትናን መንነትናን ኢና ክንሓስብን ክንሻቐልን ዝግባኣና ማለት እዩ። ስለዚ ኩሉ ትኩረትና ናብ ህዝብና ክንገብር ይግባኣና። የቐኒየለይ ኣልጋነሽ፣ የቐኒየለይ ኣሕዋተይ ከዓ። ገንዘብካ ንስኻ እውን ኣብዚ እዋን ኢኻ ነዚ ዘተ እዚ ተወፊኻ። ፅቡቅ ርእይቶታት ከዓ። ስለዚ ካብዚኣ ዝስዕብ ዘለኩም ሓሳባት ዝተቐረበ ይቐፅል። ኣነ ክቐፅለልክ በቃ። ሕራይ ኣሕመድ። ትፅቢታት ከም ትፅቢታትና ረኺብና ዶ ዝብል ሕቶ ኩሉ ግዜ ብሓንጎለይ ትለዓል። እወ፣ እታ ጀጋኑ ዝተሰውኡላ፣ ማዕለያ ዘይብሎም ኣሕዋትና ዝሓለፉላ ኤርትራ ከም ልኡላዊት ሃገር፣ ከም ናፃ ሃገር ተፈላጥነት ረኺባ ኣብ ዓለም ቦታኣ ተሰንያ። ግን እቲ መረዳእታና ሽዑ ናይ ማለት ኣብቲ ናይ ተስዓታት ኣብቲ ናይ ኩሉ ናፃ ምስ ኮይናስ ኩሉ ክፍታሕ እዩ። ከምቲ ሃብቶም ዝብሎ ዝፀንሐ ከምኡታት እዩ ነይሩ። እቲ ናትና ግምታትን ናትና ምናልባት ለዋህ ኣተሓሳስባ ወይ ኣጠማምታ ይኸውን ይኽእል እዩ። ልኡላውነት ግን ናይ መሬት ልኡላውነት ወይ ናይ ስቴት ልኡላውነት ጥራሕ ኣይኮነን፣ ናይ ህዝቢ ልኡላውነት ክህሉ ኣለዎ። ህዝቢ ልኡላውነት ይብል ከሎ ሓደ ዲሞክራሲያዊ ስርዓት ቆይሙ እቲ ህዝቢ ባዕሉ መራሕቱ ብነፍሱ ብናቱ ርእሲ ውሳኔኡ መሪፁ ክንድላዩ ቀያይሩ ርእይትኡ ገሊፁ ኣብ ዝኾነ ናይ ሃገር ዝምልከት ናይ ህዝቢ ኤርትራ ርእይቶ ዝህልወላ ሃገር ክንሃንፅ ይግባኣና። እዚ ኣብዘን ዝሓለፋ 30 ዓመት ኣይተገብረን፣ በንፃሩ ዝኸይድ ነይሩ። ኣነ ምናልባት ካብተን 30 ዓመት ድሕሪ ናፅነት ማለት እዩ፣ እተን 26 ዓመት ኣብ ኤርትራ እየ ፀኒሐ። ናይ ዓይኒ መሰኻኽር ክኸውን ይኽእል እየ ከዓ፣ ምክንያቱስ እቲ ዝሰርሓሉ ዝነበርኩ ሚኒስትሪ ሓበሬታ ክረክብ፣ ኣብ ዝተፈላለየ ኤርትራ ቦታታት ክኸይድ፣ ምስ ሓለፍቲ ክራኸብ፣ ምስ ብዙሕ ዕድላት ነይሩኒ። እንታይ ካብቲ ተራ ዜጋ ዝያዳ ሓበሬታ ወይ ዕድላት ነይሩኒ ክብል ይኽእል እየ። እቲ ኣካይዳ ናይ መንግስትና ወይ ናይቲ ስርዓት ዘሎ ኣብ ኤርትራ ልጓም ኣይተገብረሉን ኢሉ ሃብቶም ዲ ኣፍሬም መስለኒ። ድምፂ ቁሩብ ድምፂ ኣሕመድ። ድምፀይ ደኣ ክውስኾ እየ ሕራይ። ስምዓኒ፣ ንስኻ ጋዜጠኛ፣ ንስኻ ፕሮፌሽናል ስኽ እንዲ። ምናልባት እታ ናተይ ኮምፒውተር ድምፂ ናታ ማይክሮፎን ፀገም ኣለዋ እምበር ኣነ ዓው ኢለ ይዛረብ ዘለኹ። ረሲዕካዮ ኢኻ እቲ ዘረባ መስለኒ። ኣይረሳዕኽዎን። እንታይ ክብል ሓሲበ፣ እቲ ልጓም ክግበረሉ ነይርዎ ነቲ ናፅነትና ክንዕቅቦ ምእንቲ፣ እቲ ልኡላውነት ናይ ህዝብና ክንዕቅቦ፣ በቲ ንደልዮ ዘለና መገዲ ናይ ዲሞክራሲን ናይ ዲሞክራሲያዊ ስርዓት ምትካል። ቅድሚ ሕጂ ኣብ ሓደ ሓደ ሓለፍቲ ናይ ህዝባዊ ግንባር ሰሚዐ ኣብ ዝተዛረብዎ፣ ኢሳያስ ክንድላዩ ይጋገ ነይሩ ድዩ ገለ ምስ ተባሃሉ፣ እወ ኣብ ብረታዊ ቃልሲ እውን ጌጋታት ይፍፅም ነይሩ፣ ግን ምእንቲ መጎጎ ኣንጭዋ ትሕለፍ እናበልና ኢና ንፃወሮ ነርና። ኣነ ብናተይ ርእይቶ ኣብዚ እዋን እዚ እታ መጎጎ ትሰበር፣ ምእንቲ እታ ኣንጭዋ ክንቀትላ ስሚ ትፈጥረልና እንተኮይና። ኣብዚ እዋን እዚ ስርዓት ህግደፍ ሓያል ኣይኮነን። ሓያል ስለ ዝኾነ ኣብ ስልጣን ሒዙ ዘሎ ማለት ኣይኮነን። ድኽመት ናትና እዩ ጥራሕ። ድኹማት ስለ ዝኾንና፣ ነፍስና ስለ ዘይሰራዕና፣ ስለ ዘይተወደብናን እዩ ክሳብ ሕጂ ህግደፍ ኣብ ስልጣን ክፀንሕ ክኢሉ። ምስቲ ኣብ ውሽጢ ዘሎ ህዝብና ክንራኸብ ስለ ዘይክእልና። እዚ ናይ ሃገርን ሃገራውነትን ኣነ ከም ውዱእ ነገር ኣብኡ ክዛረብ ኣይደልን እየ። ምክንያቱስ እቶም ሓደ ሓደ ነጥባ ክብሎም ይኽእል እየ። ካብቲ ንሃገር ኣሕሊፎም ዝህቡ ምስ ካልኦት ምስ ጓናት ክውደቡን ሓደ መስርዕ ክኾኑ እዚ ኣነ ቶታሊ ይነፅጎ እየ። ምስኦም ከዓ ከም ውሑዳት እዮም ዝቆፅሮም። ኣብዚ ሃገራዊ ዓቕሚ ናይ ኤርትራ ኣብዚ እዋን እዚ እሂን ምሂን ተባሂሉ ተወዳዲቡ ምስ ውሽጢ ዘሎ ዓቕሚ ተዋሃሂዱ ንኤርትራ ኣብ ከመይ ዝኣመሰለ ሃገር ክንቅይራ ኣብ 5 ዓመት ኢልዎ፣ ሓንቲ ዓመት እውን ተወዳዲብና ይኣኽለና እዩ። ምክንያቱ ኣብ ውሽጢ ኤርትራ ዘሎ ድኹም ስርዓት እዩ፣ የለን፣ ውሑዳት እዮም እቶም ነታ ሃገር ዝቆፃፀርዋ ዘለዉ። እቲ ካልእ ዓቕሚ ኣንፃር እቲ ስርዓት እዩ፣ ተገዲዱ እዩ ኣብ ኤርትራ ንሃገሩ ክገድፍ ስለ ዘይከኣለ ጥራሕ እዩ ኣብ ውሽጢ እዩ ዘሎ። ስለዚ ንሕና እዛ እሂን ምሂን ክንበሃል እቶም ኤርትራውያን ሃገራውያን ብሓንሳብ ተረዳዲኦም እቲ ናይ ትሕቲ ሃገራውነት ስምዒታት ፎእ ኢልና ክንገድፎ ምእንቲ ኤርትራ ኢልና ክንሓስብ እዛ ናተይ ለበዋ እያ። ወድሓንኩም። ፅቡቅ ፅቡቅ ኣሕመድ። እሞ ኣብ ስሌማን ክንከይድ። ኩሉ ተባሂሉ ስለ ዝኾነ እንድዒ እንታይ ምድግጋም ምእንቲ ከይከውን፣ ግን ምናልባት ሕፅር ኣቢለ ንዓይ ዝስምዓኒ ክዛረብ እንተ ደኣ ኮይነ፣ ብቐንዱ እቲ ቃልሲ ኤርትራውያን ቃልሲ መንነትን ክብርን እዩ። ዓንተወይ ወላ ፐርሰናል እንተ ደኣ ከምፅኣ ኮይነ እታ ጉዳይ ሲ፣ ወዲ በይ ዓዲ ኢኻ ክብሉኒ ከለዉ ዝስማዓኒ ዝነበረ ስጋብ ሕጂ ይፈልጦ። ኣብ ካርታ ዘየላ ዓዲ ክጠቅስ ከለኹ ከምዚ ክስሕቁኒ ከለዉ ገለመለ፣ እዚ ኖ ሞር ሎሚ ኮሪዐ ድብል። ኦኬ፣ ኤርትራ እቲ ረዚን ዋጋ ዝተኸፍሎ ቃልሲ ሎሚ ኣባል ማሕበረሰብ ዓለም እያ። ናታ ልኡላውነት ኣለዋ። እዚ እቲ ንደልዮ ራህዋ፣ እቲ ንደልዮ ሰብኣዊ ሓርነት፣ እቲ ንደልዮ ቁጠባዊ ዕብየት ስለ ዘየሎ፣ ነዚ ዓብይ ኣቺቭመንት ከዓ ከነቃልሎ ይግባእን እዩ። ምክንያቱ ዓንተወይ ኣሕዋት ዝዛረቡ ነይሮም ብዛዕባ ሃገራዊ ልኡላውነትን ህዝባዊ ልኡላውነትን። የስ ኦፍ ኮርስ እቲ እዝን እዝን ጎዲሉና ኣሎ፣ ስለዚ ክንቃለስ ኣለና ክንብል ግቡእና እዩ፣ ግዴታና እዩ። እቲ ዝተረፈ ክንምልእ ግን ሓንቲ ግን ክንዝንግዓ ዘይብልና ግዝኣት ሕጊ፣ ዴሞክራሲ፣ ህዝባዊ ልኡላውነት፣ ካልእ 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 እቲ ኩሉ እንደልዮ ነገራት ከነረጋግፅ ግን ሃገር ክትህልወና ኣለዋ። ሃገር ከዓ ኣላትና። ነታ ዘላትካ ሃገር ኣቋሺሽካ ግን እቲ ካልእ መሰላት እውን ዘረባ ጥራሕ እዩ ዝኸውን ማለት እዩ። ስለዚ እቲ have gone a long way፣ እቲ ዝኸፈልናዮ ዋጋ ከንቱ ኣይኮነን። ሎሚ ናትና ንብላ ሃገር ኣላትና። ሕጂ እቲ ከም ሃገር ንኸይትቀውም ዝነበረ ብድሆታት ኩላትና ንፈልጦ ኢና። ኣብ ታሪክ ከይንምለስ እምበር ቀሊል ብድሆ ኣይኮነን ነይርዋ። ጥራሕ እቲ ኣብ ቅድመ ግንባር ዝካየድ ዝነበረ ኩናት ኣይኮነን። ኤርትራ ትበሃል ሃገር ኣብቲ ከባቢ እቲ ንኸይትህሉ ድሌት ናይቶም ነዛ ዓለም ክንድላዮም ዝጠውይዋ ሓይልታት እውን ስለ ዝነበረ እዩ እዚ ኩሉ ግዜ ጸኒሕና እምበር ኤርትራ እኮ ካብተን ካልኦት 55 ሃገራት ናይ ኣፍሪካ ዝፈልዋ ሓንቲ ነገር የብላን። እተን ከም ሃገራት ብኣህጉራዊ ሕጊ ዝፍለጣ እተን መግዛእቲ ዶባተን ዝሓንፀፀለን ሃገራት እየን። ንሳተን ከዓ ኩለን በቲ ብግዜ መግዛእቲ ዝነበረን ዶባተን መሰል ርእሰ ውሳነ ክወሃባ እንከሎ እታ ኤርትራ እታ እንኮ ሃገር ነዚ ንኩሉ ኣፍሪቃን ስሉስ ዓለምን ዝተዋህበ መሰል ዝተነፍገት ሃገር ምዃና ዝሕብሮ ነገር ኣሎ። ምክንያቱ እንተቲ ስትራቴጂካዊ ኣቀማምጣ ኤርትራ ይኹን እንተቲ ተገራጫዊ ረብሓታት ኣብቲ ዞናና ይኹን ወይ ኩሉ እክብ ድምር፣ ስለዚ ንኤርትራ ክውን ንምግባር ዝኸፈልናዮ ዋጋ እዚ ኩሉ ከይከፈልና እውን ከም መሰል እየ ዝዛረብ ዘለኹ፣ ግቡእና ዝነበረ ንክነምልስ ንልዕሊ 50 ዓመት ተቃለስናዮ ቃልሲ ንኮንቱ ነበረ። ምክንያቱ ወላ እቲ ኤርትራ ክትቀውም የብላን ከም ሃገር ዝብል ዝነበረ ሓይልታት ሎሚ ኣብ ኣስመራ ኤምባሲ ኣለዎ። ስለዚ ሲ ቀሊል ኣቺቭመንት ኣይኮነን። ዳሕራይ ሃገራዊ ልኡላውነት እንተዘይሃልዩካ ድማ ህዝባዊ ልኡላውነት ከተምፅእ ኣይትኽእልን ኢኻ። ህዝባዊ ልኡላውነት ከተምፅእ ተካይዶ ቃልሲ ግን ኣብ ናይ ውሽጥኻ እዩ። ዝቐለለ ፓርቲ እዩ። ምናልባት ኣብቲ ዝርዝር እንድሕር ኣቲና ምናልባት ብዙሕ ክንዛረብ ንኽእል ኢና። ቀሊል ካብ ኮነ ስለምንታይ ደኣ 30 ዓመት ወሲድልና ዝብል ምናልባት ብዙሕ ገምጋማት ክህሉ ይኽእል እዩ። እቲ ግን ብቲዮሪ ደረጃ ግን ኣንጻር ባዕዳዊ መግዛእትን ኣንጻር ኤርትራ ትበሃል ሃገር ክትህሉ የብላን ዝብል ማሕበረሰብ ሓያላን ዓለምን ዝካየድ ቃልሲ ብመነፅር ናይዚ ሕጂ ኣብ ኤርትራ ህዝባዊ ልኡላውነት ንምርግጋፅ ዝካየድ ቃልሲ ኣብ ሓንቲ ኣብ ናታ ኢንተርናሽናል ሪኮግኒሽን ዘለዎ ሃገር ዝግበር ቃልሲ እቲ ዝቐለለ ስለ ዝኾነ ብዙሕ ከሰክፈና ኣይግብኦን እዩ። ንሳ ስለ ዘላትና ኢና እቲ በኺሩ ዘሎ ንዘረብ ዘለና። ንሳ ተዘይትህሉ ግን ዋላ እቲ መንነትና፣ ዋላ እቲ ክብርና፣ ዋላ እቲ ኤርትራውነትና እውን ኣይምሃለወን ነይሩ። ስለዚ ዓብዪ ክፋል ናይቲ ሕልምና ተረጋጊፁ እዩ 91። ስለዚ ኢና እውን ሎሚ ነኽብራ ዘለና። ስለዚ ኢና እውን ነዚኣ ሃገር እዚኣ ዘረከቡና ስዉኣትን ኣብ ግንባራት ዝቆሰሉ ተጋደልትን ስድራ ቤታቶምን ብክብሪ ንዝክሮም ዘለና። እዚ ማለት ግን ሕጉሳት ኢና ኩሉ ዘለና ማለት ግን ኣይኮነን። እቲ ዝተረፈና ጉዕዞ ክንምልኦ ከዓ እቲ ዋላ እቲ ናፃነት እኮ ቃልሲ ናይ ወለዶታት እዩ ነይሩ። እቲ ህዝባዊ ልኡላውነት እውን ከምዚ እንተ ደኣ ወሲድናዮ ምምፅኡ ዘይተርፍ ነገር ስለ ዝኾነ ኣዝዩ ዓብዪ ታሪኻዊ ዓወት ስለ ዝኾነ ንዕኡ ዝግብኦ ክብሪ ክንህቦ ይግባኣና ምበልኩ ነይረ ኣነ። ምናልባት ከይነውሕ ኣብዚኣ ሓኒዎ ሓቅኻ ሓኒካ ሰፊሕ እንድዩ እቲ ርእስቲ ሎሚ ነቲ በዓላትን ነቲ እቲ ኩሉ ናፅነት ተኸፊሉ ናብዚ ዘብፅሓና ከዓ ቁሩብ ክንድህስሶ ስለ ዘለና እምበር ነዊሕ ኣርእስቲ እዩ። ቁሩብ ከዓ ተፃባእቲ ከዓ ስለ ዝበዝሑና ከዓ ቁሩብ ንዕኡ ምትንካፉ እዩ። ዝተረፈ እሱ እቲ ተፃባእቲ እንድሕር ኮይኑ እዚ ኣብኣ እንተ ደኣ ክዛረብ ኮይነ እዚ ነብሱ ዝኸኣለ ዓቢ ርእስቲ እዩ። ንዕኡ እውን I think common understanding ክህልወና፣ ከም ተጻብኦ ጥራሕ ኢልና እንተ ደኣ ጠቒስናዮ፣ እንተ ደኣ ውሽጡ ኣቲና፣ እንተ ደኣ ዘይትንቲንናዮ፣ ምናልባት እቲ ዝግብኦ ኣተሓሕዛ ወይ በቲ ዝግብኦ መገዲ ከይንብድሆ ስለ ዝንኽእል፣ ኣድላዩ ኣርእስቲ እዩ ምበልኩ ነይረ ኣነ። ምክንያቱ ነቲ ከቢድ ዋጋ ዝተኸፍሎ ናጽነት ንምቕልባስ እኳ እንተ ደኣ ኮይኑ እቲ ትዛረብ ዘለኻ፣ ኩላትና ንፈልጦ ኢና። ንልዕሊ 20 ዓመት ሲ ነዚ ነገር እዚ፣ እቶም ዓንተቦይ ዝበልናዮም ኤርትራ ከም ሃገር ክትህሉ ረብሓና ኣይኮነን ኢሎም ዝኣምኑ ዞባውን ኣህጉራውን ሓይልታት ነዚ ኩነታት እዚ ኣብ ስኩዌር ዋን ክምልስዎ ኢሎም ዘይገበርዎ ነገር የለን። ዘይፋሕተርዎ፣ ዘይልዓልዎ እምኒ የለን። ስለዚ ኩናት ናይ 97 ናይ ባዳ፣ ናይ ዓዲ ምሩግ ጀሚሩ። ኣነ 98 ገለ ብዙሕ ኣይብልን እየ፣ ምክንያቱ እቲ ኩናት ቅድሚኡ ስለ ዝጀመረ፣ እቲ ኩናት ከዓ ናይ ዶብ ኢለ ስለ ዘይኣምን ማለት እዩ። ግን ብዛዕባ ኤርትራን ኤርትራውነትን ስለ ዝኾነ እቲ ኩናት ኣካል ናይቲ ተጻብኦ እውን ኢለ ስለ ዝኣምን፣ ካብ ጽባሕ ናይ ናጽነት ዝጀመረ ተጻብኦ ብኡ ኣይሰለጥን ምስ በለ ቅድመ ግንባራት እውን፣ ሳላ ሓድሽ ወለዶ ዝኸፈሎ ረዚን ዋጋ እቲ ልኡላውነት ናይ ኤርትራ ከይድፈር ዝገበሩ ብዙሕ መስዋእቲ ዝኸፈሉ መንእሰያትና፣ ብኻልእ መልክዑ እውን ኣብ ህዝቢ ምኽፍፋል ናይ ኣውራጃን ናይ ዓሌት፣ ናይ ሃይማኖት ወዘተ you name it ፍልላይ ብምእታው ህዝቢ በታቲንካ ጥራሕ ክትስዕራ ትኽእል ኤርትራ ዝዓይነቱ ፍልስፍና እውን መፂኡ እዩ። እዚ እውን ዋላ እኳ ተዘይተዓወተ ብገለ ሸነኽ ኣይሃስየናን ክንብል የዋህነት እዩ። ክብዳህ ኣለዎ። ግን ንሱ ይተዓወተን፣ ንሕና ተዓዊትና። እዚኣ እታ ከምዛ ኣንትወይ ኤፍሬም ክብላ ዝፀንሐ፣ ግን ወላ ሓንቲ ስምብራት ከይገደፈልና ከይዱ ግን ማለት ኣይኮነን። ቁጠባኣ ከዓኑ፣ ካብ ኣህጉራዊ ማሕበረሰብ ዓለም ክትንፀል፣ መሓዛ ዘይብላ ሃገር ንክትኸውን፣ እንተ ብሳንክሽን ድዩ እንተ ብካልእ ድዩ ዘይተነገብረ ነገር የለን። እዚ ኩሉ ኣካል ናይቲ ተፃብኦታት ዝበልክዮ ስለዝኾነ ኣልጋነሽ፣ ኩሉ ግን በብዓቕሙ፣ እንተላይ ንሕና እውን በቲ ከም ኤርትራውያን ነቲ ከቢቡና ዘሎ ውሽጣውን ግዳማውን ብድሆታት በቲ ዝግብኦ ደረጃን በቲ ዝግብኦ ኣገባብን ክንብድሆ ስለ ዘይከኣልና፣ ብዘይፍላጥ ንክኸውን ዕድል ዝሃብና ነገራት እውን ስለ ዘሎ ጥራሕ ንደገ ጥራሕ ንኸይንህቦ እቲ ፀገማትና፣ ነዚ እውን ብሓባር ብሓንሳብ ጌርና እንተ ርኢናዮ፣ ብዝኾነ እቲ ሓደ ዝተረጋገፀ ነገር እንታይ እዩ? እቲ 30 ዓመት ከቢድ መሪር ዕጥቃዊ ቃልሲ፣ ቅድሚኡ እውን ፖለቲካዊ ቃልሲ ተኻይደሉ፣ ኤርትራዊ ሃገራውነት ባውንስ ክገብር ከዓ ርኢናዮ። Which is the positive thing። ከመይ ገይሩ ባውንስ ገይሩ፣ ከመይ ገይሩ ነቲ ሕልምታት ኣምኪንዎ፣ ወላ ኣብቲ መስርሕ ቁሩብ እውን እቲ እንደልዮ ነገራት እንተደንጎየ፣ ቁሩብ እውን ሓረጎዝጎዝ እንተሃለወ፣ ቁሩብ እውን እንተዳኸመና፣ ኣብ መጨረሻ ግን እቲ ኤርትራውነት ተዓዊቱ ወፂኡ ዘሎ። ስለዚ ነቲ ዓንተወይ ዘልዓልናዮ ሕቶ ናይ ህዝባዊ ልኡላውነት ኣብ ዝሓሸ ደረጃስ ኣሰጋጊርዎ ኣሎ ዝብል ርእይቶ እዩ ዘለና ኣነ። ጽቡቕ ተስፋ እዩ። ከምዚ ሃብቶም ዝበሎ 10 ሰብ ዋላ እንተመልሚለስ እቶም 10 ከዓ ሓያላት ተኮይኖምሲ እቲ ሃገራውነት ክሰርሕ እዩ፣ ኣብ ብዝሒ ይኮነን። ሓቅኻ ከምዚ ሕጂ ንስኻ ዝበልካዮ ከዓ እቲ ሃገራውነት ልኡላውነት ኣብዚ ሓፂር ግዜ ከማን ርኢናዮ ኢና። ነቲ ሃገራውነት ክፈርስ፣ ነቲ ገለ ክፈርስ መዓት ጎስጓሳት ተኻይዱ እዩ። እዛ 30 ዓመት ከማን ክደፍንዋ እዮም ሓሲቦም ነይሮም። ኣነ ይብል ናብ ዘብፅሐና ከማን እዚ ናይ ሕጂ ዘሎ ወለዶ ሕጂ ስለ ዝኸፈለ እዩ፣ ገና ካ ዝኸፍል ዘሎ ወለዶ እዩ። ስለዚ ኣብ ሃብቶም ናባኻ እያ። ነዞም ለባማት ኣሕዋተይ እቲ ክገልፅዎ ዝፀንሑ ከየባላሽዎ ሲ። ኣነ ንእሽተይ ዝወረስኳ ካብ ኣብ ጎነይ ዝነበሩ ሓለፍተይ፣ ካብ ጎነይ ዝወድቁ ዝነበሩ መሳተይ፣ ጸላኢ እንታይ እዩ ዝሓስብ? ጸላኢ ካበይ እዩ ዝብገስ? ጸላኢ ኣበይ እዩ ግዝያዊ መዐሚ ዝገብር? ናይ መወዳእታ ዘዕርፈሉ ኸ ኣበይ እዩ ስለ ዝፈልጡ፣ ኩሉ ግዜ ካብዚኦም ዝተምሃርክዎ፣ ጸላኢኻ ካብ መበገሲኡ ክሳብ መዕረፊኡ ክትፈልጦ ኣለካ። እዚ መንእሰይና ከዓ ቁሩብ እቲ ደረጃ ንቕሓቱ ድኽም ስለ ዝበለ እዩ። እምበር ጽባሕ ንግሆ ኢድን ንኢድን ተተሓሒዝና እዛ ሃገር እዚኣ ክትዓቢ ክትጅምር ከላ፣ እንድዒ ከምቲ ኣነ ዝረኣየኒ፣ ምናልባት ይዕሾ ከይህሉ። ሽዑ እቲ ሃገራውነት ዝያዳ ኣብ ዝተማህረን ዘይተማህረን፣ ኣብ ሃገራውነቱ ጸኒዑ ዘሎን ብንኣሽቱ ረብሓታት ሸኺዑ ዘሎን ሽዑ ክርድኦም እዩ ንኹላቶም። እንተ ኣነ ግን ኣብ ሓንቲ ሃገር ተቃዋማይን ደጋፋይን ክህሉ ባህርያዊ እዩ። ነቶም ዓበይቲ በዓላት ናይ ሃገርካ ግን ኣይትፈላለን ኢኻ። እዚ እዮም ዘይፈለጥዎ እዞም ናህና መንእሰያት። ናጽነት ክበሃል ከሎ ምናልባት ኣርባዕተ ፊደል ኮይነን ኣቕልል ኣቢልና ንሪኣ ንኸውን። ግን ኣብቲ ንናጽነት ዝተኸፍለ ህይወት እንተ ደኣ ርኢናዮ ግን እንደ ናይ ምስዋእ ባህጊ ዝነበሮ ድዩ ኮይኑ ኤርትራዊ? ወይ ከዓ ናይ ኲናት ወልፊ ስለ ዘለዎ ድዩ ኤርትራዊ? ኣይኮነን። ዕጽፌና ሰጒሞም ዝነበሩ ኣባሓጎታትና እታ ሃገር እንተሃልያ ጥራይ። ሃገር እንተሃልያ ከዓ መንነትካ ተኸቢሩ ነበር። መንነት ዝብል እንተ ደኣ ዓቂብካዮ ከዓ ንሃገር የሰዋኣካ፣ የሰንክለካ። ስለዚ ጸላእትናስ ካብ ኣባሓጎታትና ካበይ ነቒሎም ኣበይ የዒሙ ኣበይ ከም መወዳእቶም ኣባሓጎታትና ፈሊጦሞ ተጋደልቲ ኣሰር ሒዞም ከይዶሞ፣ ንሕና ከዓ ኣብ ጎኒ እቶም ተጋደልቲ ኮይንና ተጓዒዝና። ስለዚ ናጽነት ናይ ተቃዋማይን ናይ ደጋፋይን ኣይኮነት፣ ናይ ኩሉ ኤርትራዊ እያ። ኢሳያስ ንመዓልቲ ናጽነት ደምፃን ዝጠመቓን ኣይኮነትን። ህዝቢ ኤርትራ ብደሙ ዘጠመቐ እያ። ስለዚ ኣብ ከምዚኦም ዘይጠቕሙ ነገራት ክንዲ ዝፈላለ፣ ባዕሉ ከዓ ንሽግራቱ ባዕሉ ክንዲ ዘመሓይሾ የጋድዶ እዩ ዝንሓ። ግን ልቢ በሉ ኤርትራዊ፣ ጸላእቲ ኢለ ጥራይ ከዓ ኣይኮንኩን ዝኸይድ። ብዓብዪ ከዓ ጸላኢና እቲ ንቕሓትና እንዲ ኣብ ውሽጥና ከዓ ኣለዉ። ድሓን ቀስ ኢለ ክዛረበሉ እየ። ኤርትራውያን ክንሶም ሓደ ካብ ሓንቲ በደ ስለተወለደ፣ ሓደ ከዓ ካብ ሓደ ጎቦ ኤርትራዊ ኮይኑ ስለተወለደ፣ በዚ ወገነይ ይህረሙን ኣለዉ፣ ፍርቂ ጎነ እየ፣ በዚ ከዓ ቦቦይ ኤርትራዊ እየ ኢሉኒ እንድሕር ናብ ትግራዋይ ገጹ እንድሕር ዝዝንብል ተኮይኑ፣ ሓደ ምረጽ ኢኻ ትብሎ። ሓደ ምረጽ። ክልተ መንጎ መንጎ ምዃን የለን። ኣጋጣሚ ዕድለይ እንድዒ ጽቡቕ ግዲ ኮይኑ ከምዚ ናትኩም ካብትን ናብትን ኣይተወለድኩን፣ ካብቶም ኤርትራውያን ተወሊደ እምበር። እዝግሃርያ ነጋሲ ካብ ትግራይ ነይራ ተትኸውን እሞ መሓሪ በርሀ ኤርትራዊ ነይሩ ተዝኸውን ኣብቲ ሃገራውነት ኤርትራውነት ምጸናሕኩ ይብል። ኣብ ትግራይ ዘለዉ ቤተሰብ ኣነደይ ዕጭኦም ኮይኑ ተጋሩ ኮይኖም እምበር፣ እቲ ጦርነትን እቲ ንቕሓትን ተዘይህልው ነይሮምሲ ኩሎም ኤርትራውያን ምኾኑ ነይሮም። ስለዚ ኣብ ከምዚ ዓይነት ሓሸውየ ዘለዉ መንእሰያት ከዓ ብግዴታ ወይ ከዓ ብሓይሊ ምረፅ ኣይኮንካን ትብሎም። ብኣፍልጦ ብንቕሓት ኣየና እዩ እቲ ቀንዲ ኣብ ውሽጥኻ ዝስምዓካ። እግርኻ ናብ ኤርትራ፣ ኣእምሮኻ ናብ ትግራይ እንተ ደኣ ኮይኑ፣ እቲ ዝሓየለ ኣእምሮኻ እዩ ናብ ትግራይ እሞ ኣብ ትግራይ ምንባር ይሓይሽ። ስለዚ እዞም ከምዚኦም ቁሩብ ድጋገይ ዘለዉ መንእሰያት ጽቡቅ ገይረ እየ ዝፈልጥ። ጸላእቲ ህዝቢ ኤርትራ ከዓ ሰሪሖምሉ እዮም። ብሓቂ ከመይ ኢልና ክንብተን ከም ዘለና ዋላ ክዘሉ ከለዉ እኮ እዮም ጸላእትናስ ደይፈለጡና። ኣነ ከማን ኣነስ ኣብ 50ታት ዘለኹ ዕድመ ንእሽተይ ፈሊጠ እዮም ዘለኹ፣ ብሓጎታትና ግን ቀደም ፈሊጦም። ሕጂ ግን ንእሽተይ ወለዶ ኣብኡ ቁሩብ ጌጋ ዘለዎ። ስለዚ ሕሉፍ ሓሊፎም ናትካ ረሳሕ መንነት እዩ፣ ናትና እዩ ጽሩይ። ናትካ ቃልሲ ሓተላ እዩ፣ ናትና ቃልሲ እዩ ወርቂ እንድሕር ኢሎምኒ፣ መንነት እዩ ንዓይ ዘቃልሰኒ። መጀመርያ መንነት፣ ሃገራውነት እዩ ዘቃልሰኒ፣ ኤርትራውነት ትብል ሽዑ። በርበት ታሪክ ንፈልጦ እኮ ኩሉ እዚ ካብ ሰሜን ይኹን ካብ ምዕራብ፣ ካብ ግብፂ ይኹን ካብ ኒል ዝመፁ ኮኑ ሲ ብዘይ እዛ ኤርትራ ከይረገፀ ዝሓለፈ ኣነ ትግራዋይ እየ ዝብል፣ ኣነ ኣምሓራ እየ ኢሉ ዝምድብ ብዘይ ኤርትራ ከይረገፀ ዝሓለፈ የለን። ክሳብ ሶማል እየ ዝብለኩም ዘሎ። ሶማል ንባዕሎም ኣምኑሉ እዮም። ኣብ ዝኾነ ኣነ ክዛረቦም ከሎ ወንሕና ካብ ሰማውያን ኢና እዮም። ሓቆም እዮም። ታሪኮም ፈልጥዎ እዮም። ዘይጀሃረሉ ጥራይ ኣመፃፅኣ ናይ ህዝቢ ኦሮሞ ጥራይ ኣነ ዘይፈልጦ። ስለዚ እሱ እዩ ከዓ ኣነ መንነተይ ታሪክ ኣመፃፅኣ ወለዶታተይ ንዓይ ዘቃልሰኒ እምበር መንነት ናይ ዓዲ ጓና ከይደ ኣነ ከምዚ እንተበልኩ ንስለ ዘረባ እዩ፣ ጃህራ እዩ። ስለዚ እቲ ቁሩብ ኣብ ልዕሊ ኤርትራ ዘጢጡ ዝነበረ ደበና ዝተቐንጠጠ መስል ሕጂ ኩሉ መንእሰይ ግን ክላወቦ ዝደሊ መጀመርያ ንመላ ህዝቢ ኤርትራ ካባኻትኩም ጀሚሩ ክቡራት ዓበይቲ ኣሕዋተይ ዮሃና ንመበል 30 ዓመት መዓልቲ ናጽነት ምኽባርና። ስለዚ ፍልልይ ይትረፍ። ፍልልያትና ንሃገርን ህዝብን ዘውሕስን ንሃገርን ህዝብን ንቕድሚት ዘገስግስን ርኢና ጥራይ ክንጓዓዝ ኢና። ኣነ ኣይጀሃረልኩም እየ። ኣጋጣሚ ክብርቲ ልጋነሽ ሓፍተይ ትማሊ ሲ ንበዓል ቤትኪ ዝፈልጥዎ ኣብ ኤርትራ ኣለዉ ብዙሓት፣ ምስኦም እየ ክዕልል ኣምስየ ዳርጋ ናይ 20 $30 እየ ወዲየ። ሃገራውነት ኣሎ። ዋላ እቶም ኣብ ውሽጢ ዘለዉ ብልቢ እየ ሃገራውነት ኣሎ፣ ኤርትራውነት ኣሎ። እንታይ ይበሃል? ብሓደን ብሓደን ይበፅሖም። ኣነ ከዓ ብሎም ኣብ ኣሰርኩም ነይረ፣ ሕጂ እውን ኣብ ኣሰረይ ዝስዕብ መንእሰይ ከሰልፍ እንተኮይነ መጀመርያ ኩላትና ንህዝብናስ ከመይ ንድብሶ ንሕሰብ የብሎም። ከመይ ይከሓስ እዚ ህዝቢ? ኣነ እንታይ እዮም ክሰርሑ ድሓን ክንሪኦም ኢና። ጃሃሜ ናብ ፅቡቅ ክኽየድ እዩ። ድሓን ወዲ መሓሪ ንፈልጥ ኢና። ሕጂ ድሓን ዘይተጨበጠ ኣለውሳ ዘእትወካ ነገራት ከዓ ብዙሕ ስለ ዘይፈቱ ድሓን ናብ ከምኡ ክንከይድ ተስፋ ገብር ግን ኩላህና። በዚ ኣጋጣሚ ግን ደጊመ ደጋጊመ እዛ ሃገር ሃገር ንክትከውን ሕጂ ሳልሳይ ታሪክ ተፈፂሙ እዩ። ንህዝቢ ኤርትራ ንቐፃሊ ንልኡላውነቱን ሃገራውነቱን ዘውሕስ ታሪክ ተሰሪሑ እዩ። እቲ ኣብ መዓልቲ ናፅነት ምፍልላይ ተዋፊሩ ዘሎ ድሓን ገሊኡ ኮነ ኢሉ፣ ገሊኡ ከዓ ብግርህነት እዩ። ኩሉ ግን ናብ ሓደ ክመፅእ ናይ ነፍሲ ወከፍና ቃልሲ እዩ። ዋእ፣ እንታይ እሞ ክብለኩም እየ፣ ጋነሽ ሓፍተይ ከዓ ብጣዕሚ ተንኪ። ከማኻትኩም ምሁራት ዓበይቲ ኤርትራውያን ምልላይ ከዓ ደስ ኩርዓት እዩ ዝብለኒ። ትሕሾ ደኣ። ስለዚ ክዛዝመልኩም፣ ገሬ ዝበሃል ዕግርግር መድፍዓጂ ብሬን ናይ ቦጠሎኒ እየ። ቦጠሎኒ 82፣ በርጌድ 82 ቦጠሎኒ 2፣ ካልኣይ ሓይሊ ሲ ቀቅድሚ ምስውኡ ኣብዚ በዓል ዓዲ ዒለ መጥቃዕቲ ፈንቅል ክንገብር ከለና፣ ግጥሚ ግጠም ኢልዎ ግርማይ ቀለታ፣ ወዲ ቀለታ ኣፍንጩ። ኣይተማሃረን። ፊደል ኣይቆፀረን። ግን በታ ድሕሪ ኲናት ናይ ሰሙን ድያ ናይ ሳልስቲ ናይ ወርሒ ድያ ንእሽተይ ትንፋስ ንረኽባ ግን ንዕኡ ክምህርዎ ኢሎም ዝተመደቡ ስለ ዝነበሩ ከም በዓል ክፍሎም ወዲ ኣርባዕተ፣ ስዉእ፣ ከም በዓል ኣዜብ ኤፋ ሰይቲ ወደግያት ስውእቲ፣ ኮታስ ሕጂ እውን ሓደ ንሓደ ኢለ ክጠቅስ ኣይደልን። ይፅዕሩሉ እዮም ነይሮም። ዋላ እቶም ሃለ ሓመ ኢልካ ትቆፅሮም ፊደላት ሲ ኣይፈልጦምን እዩ ነይሩ። ግን ድሕሪ ዝተወሰነ ኣዋርሕ ናይ ከምኡ ትምህርቲ ስለተፀቐጠሉ ናብዛ ግጠም ተዘይገጢምካ ግን ክትቅፃዕ ኢኻ ምስ በሎ ኣብ ላባ ከለና ነታ ኤርትራ እዩ ግጥሚ ገይሩ። በተን ዝፈለጠን ቃላት ኤርትራ እዩ። ኣብ ቅድሚ ሰለስቲአን ቦጠሎንታት ዕዱማት ኣዘዝቲ በራጊድ፣ ኣዘዝቲ ቦጠሎኒ ኣብ ዝሃለወሉ እዋን ኣነ ከም ኣባል ባህሊ ፍቲ ጉጅለ ስለ ዝነበርኩ ገርየ ግጥሚ ገጢሙ ኣሎ እሞ መድረኽ ሃቦ እየ ተባሂለ። ገርየ እታ ፃዕዳ ቆፅሊ ወረቐት ብፅሑፍ ምላእ ኣቢልዋ ይመፅእ። ገርየ ኣብ መድረኽ ምስ መፀ ምስ ዝነበሮ ትብዓት ሃገራውነት ኣይፈልጥን እዩ ከይብሉኒ ዝብል ኣብ ኣእምሮኡ ይነበሮ። ኣይተምሃረን ደንቆሮ እዩ ከይብሉኒ ዝብል ኣብ ልቦኑ ይነበሮ። ፍቕሪ ሃገሩ ክገልፅ ግን በታ ዓቕሚ እዩ መፂኡ። ኤርትራ ኢሉ ኣርእስቲ ሂቡ። ቀፂሉ ኤርትራ ኢሉ ኣስዒቡ ኤርትራ፣ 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 ኤርትራ ኢሉ ድመዲሩ ብሓቂ ኣብ ውሽጡ ዝነበሮ ኤርትራውነት ኣውፂኡ። ኣንቲ ኤርትራ፣ ኤርትራ ኢሉ በዛ ሓደ ግንፃል ወረቐት ተወዲኡ ናብታ ካልኣይቲ ግንፃል ወረቐት ሰጊሩ። ኣብኣ እውን ኤርትራ ኢሉ ኤርትራ፣ ኤርትራ፣ ኣንቲ ኤርትራ እናበለ ብዓወት ሓፋሽ ዛዚሙ። ጭሩ ዝዓቕማ ትሕጎም ኢልዎ ንኣሃዱ። ኣብ ዓዲ ሹማ ከዓ ብክብሪ ተሰዊኡ። ሎሚ ግን ፊደል ስለ ዝቆፀረ ኣእምርኡ ገሊኡ ብድግሪታት ስለ ተመረቀ ሃገራውነቱ ክሒዱ ክጋገ ክሪኦ ከለኹ ብጣዕሚ እየ ዝሓዝን። ዝተምሃርናን ዘይተምሃርናን ሲ ቀዳምነት ኣብ ሃገራውነትና ንምፃእ፣ ኣብ መንነትና ጠጠው ንበል። ሽዑ እቲ ዝተምሃረ ንሃገር ከማዕብል ዝኽእል ስነ ሓሳብ ከምፅእ፣ እቲ ዘይተምሃረ ከምዚ ከማይ ደንቆሮ ዓፋፍ ከዓ ክመሃር ምእታን። በዚ መንገዲ እዚ ክንከይድ ተስፋ ገብር። ተንኪዩ ካልጋሽ። ጽቡቕቲ ዘረባ ናይዚ ዝወዲ ዝበልካያ ኩላ ኤርትራ ኤርትራ መሊኡ ኩላ መሊእዋ። ካብኡ ንላዕሊ መግለፂ የለን። እቲ ኩሉ ኣብ ውሽጡ ነበረ ብኣኣ ገሊፅዋ። እሞ ክቡራት ኣሕዋት፣ ንሎሚ ምሸት ዝተሓሰበ ዳርጋ ኩሉ ሓሲስናዮ ኢና። ብወገንኩም ኣነስ ናተይ ሕቶ ዝነበረ ወዲኤ እየ። ብወገንኩም ተወሳኺ ክበሃል ኣለዎ፣ ነዚ እዋን እዚ ኣገዳሲ እዩ ከምዚ እዩ ትብሎ እንድሕር ኣሎ ኮይኑ ከዓ መድረኽ ንዓኹም ክበኩም እየ። ምናልባት ሓፀር ዶ ክዛረብ? ጥራይ ፅቡቅ። መጀመርያ የቐንየልና ኣልጋነሽ ነዚ ዝሃብክና ዕድል። ኩሎም ኣሕዋት ከዓ ብዙሕ ቁም ነገር ክዛረቡ ፀኒሖም። ሓንቲ ኩላትና ዘስመርናላ ነገራት ንዓይ ከም ትርዳእኒ ዘስመርናላ ነገር እንተ ደኣ ሃልያ፣ ኤርትራ ኣብ ዝሓሸ መድረኽ ንክትኣቱ ተኽእሎ ኣሎ ክንጥቀመሉ እንተኽኢልና። ብናተይ ቃላት ክገልፃ እንተኮይነ ማለት እዩ። እቲ ንኤርትራን ንኤርትራውነትን ከም ታርጌት ዝገበረ ነዊሕ ዝተፈላለየ ስልትታት ተጠቒሙ ንነዊሕ ዓመታት ክቕልቀል ዝፀንሐ፣ ክብድሃና ዝፀንሐ ተፃብኦታት ተዳኺሙ፣ ኤርትራውነት እንደገና ከም ዘይሰዓር ኣመስኪሩ። ዋላ እኳ ኣብቲ መስርሕ ከም ዝኾነ ይኹን ቃልሲ ዋጋ ተኸፍለሉ ኢኻ። ዝኸፈልናሉ ዋጋ ዋላ እኳ ከቢድ ተኾነ፣ ግን እቲ ኤርትራውነት ዝስዕር ነገር ምዃኑ ኣመስኪሩ እዩ። ስለዚ እዚ ዝመፅእ ዘሎ መድረኽ ከመይ ኢልና ኢና ንኣትዎ ዝብል ሕቶ እየ ትንክፍ ከብል ደልየ። ኣብ ውሽጥና ክንጥምትን ኩነታትና ክነዕርን እዋኑ እዩ። እታ ቀዳመይቲ ነገር ከም ለበዋ ክቅርባ ዝደሊ፣ ከም ኩላትና ኤርትራውያን ንእከለ ንእከለ ከይሃብና፣ ብቐንዱ ለውጢ ክበሃል ከሎ ከዓ ለውጢ ጠለብ ናይ ህዝቢ እዩ። ህዝቢ ከዓ ክትመቃቅሎ የብልካ። እቲ ፖለቲካ ነቲ ህዝቢ ኣብ ሓደ ከም ዝዓስል እያ ክገብሮ ዘሎ እምበር ክመቃቅሎ የብሉን። ሕቶ ልኡላውነት፣ ሕቶ ነፃነት፣ ሕቶ ታሪካዊ ጅግንነት፣ መስዋእቲ ናይ ኤርትራውያን፣ ህላወ ናይ ኤርትራ ኣብ ናይ ፖለቲካ ዋጋ ዕዳጋ፣ ኣብ ናይ ፖለቲካ ቁርቁስ ዝኣቱ ነገር ኣይኮነን። ምክንያቱ ንሱ እውን ዝፈጥሮ ዘሎ ማህሰይቲ ወይ ምምቕቓል እውን ኣብቲ ህዝብና ስለ ዘሎ ማለት እዩ። ስለዚ እቲ ባዕልና ዝሃነፅናዮ መናድቕ ወይ መንደቕ ክነፍርሶ ክንክእል ኣለና። ምክንያቱ ነቲ ህዝቢ ዝመቃቅሎ ዝፀንሐ ነገራት ናትና እውን እጃምና እውን ስለ ዘለና ከም ኤርትራውያን ክንጥንቀቀሉ ይግብኣና። ንኣብነት ሓደ ካብቲ መብዛሕትኡ ኤርትራዊ ኩሉ እኳ ክብል ይኽእል ዝብሎ ዝኣምነሉ፣ ኣብ ተግባር ግን ብፍላጥ ይኹን ብዘይፍላጥ ኣንፃሩ ዝሰርሕ ሕቶ ሓድነት እዩ። ሓድነት ክትጭርሕ ፀኒሕካ ንሓድነት ዝኩርክሕ ነገራት ምስራሕ ተገራጫዊ እዩ ንገዛእ ርእሱ። ስለዚ እዚ እንደገና ክንሓስበሉ ይግብኣና። እቲ ኩሉ ዓንተወይ ከልዕሎ ዝፀናሕና ናይ ግዳም ተፃብኦታት እውን ዋላ ናይ ውሽጢ ይኹን ካልእ ተፃብኦታት መሽለኹ ተዘረኺቡ ኣይኣትወካን እዩ። ወላ ንፋስ እኮ ኣብ ገዛኻ ዳኣትወካ መስኮት ተኸፊትካሉ ኢኻ። ስለዚ መሳኹትና ክንዓፁ ይግባኣና። ንሓድነት ክኹርኩሑ ዝኽእሉ ነገራት ካብ ምግባር ክንቁጠብ ይግባኣና። ይትረፍ ዶ እዚ ሕጂ ስቕ ኢሉ ከም ፋሽን ኮይኑ ግዜያዊ መልክዕ ተቐልቂሉ ዘሎ ንኣሽቱ ነገራት፣ ክሳብ ወላ እቲ ኣብ መንጎ ተቃወምትን ደገፍትን ዝበሃል መንደቕ እውን ክፈርስ እዩ ዘለዎ ዝብል ኣነ። ምክንያቱ ሕቶ ናይ ለውጢ መሰረታዊ ጠለብ ናይ ኩሉ ዜጋ ኤርትራዊ ስጋብ ዝኾነ፣ እዚ ኩሉ ህዝቢ ማለት ከዓ እንተላይ እቲ ደጋፊ ዝብል እውን ስለ ዘጠቃልል፣ ወላ ንዕኡ ግደፍ ዶ መንጎ ተቃወምቲ ዝበሃሉ ዘሎ ናይ ፍልልያት ዘይኮነስ፣ ወላ ኣብ መንጎ ተቃወምትን ደገፍትን ዘሎ መንደቕ እውን ክፈርስ እዩ ዝግብኦ። ምክንያቱ እቲ ህዝቢ ከም ህዝቢ ሓደ ተዘይኮይኑ፣ እቲ ንደልዮ ራህዋን እቲ ንደልዮ ለውጥን እቲ ንደልዮ ዴሞክራስን ግዝኣት ሕግን ጭርሖ ኮይኑ ጥራሕ እዩ ዝተርፍ እምበር ኣብ ተግባር ክውዕል ክሸግረና እዩ። ምክንያቱ እንታይ እዩ እቲ ለውጢ ዝድለየሉ ቀንዲ? ግዝኣት ሕግን ፍትሕን ንክሰፍን ኣብ ሃገርና እዩ። ሓደ ሰብ ደጋፊ ስለ ዝኾነ ኣንፃር ግዝኣት ሕጊ እዩ ማለት ኣይኮነን፣ ወይ ኣንፃር ፍትሒ እዩ ማለት ኣይኮነን። ኤርትራ ክትምዕብል ኣይደልያን ማለት ኣይኮነን። ልክዕ ከምቲ ተቃዋሚ ንሱ እውን ናቱ ኣረዳድኣ ይህልዎ። ኣብ ኤርትራ ንቡር ዘይምህላው ምናልባት ከም ምኽኑይ ኮይኑ ዝስምዖ ኩነታት ክህሉ ይኽእል። ኣብቲ ትንተና ክፈላለ ይኽእል። ኣብቲ መሰረታዊ ነገር ግን ኣብ ኤርትራ ንቡር ክህሉ የብሉን ኢሉ ይኮነን ዝድግፍ እቲ ኤርትራዊ። ምክንያቱ ባህርያዊ ስለ ዘይኮነ ከምዚ ዓይነት ኣተሓሳስባ ንቡር ንኸይህሉ ዝኽልክለና ኩነታት ኣሎ ዝብል እምነት ክህልዎ ይኽእል። ግን ኣንፃር ንቡር ስለ ዝኾነ ግን ኣይኮነን እቲ ዝድግፍ። ኩሉ ኤርትራዊ ኣብ ኤርትራ ንቡር ክምለስ ስለ ዝደሊ፣ እቲ ግዜኡ ከዓ ኣኺሉ ስለ ዘሎ፣ ኣብ መንጎ ኩሎም ኤርትራውያን፣ ወላ ተቃወምቲ ደገፍቲ፣ ወላ ኣብ መንጎ ተቃወምቲ፣ ወላ ኣብ መንጎ ደገፍቲ ዘሎ ይዕበ ይንኣስ፣ እቲ መንደቕ እንተ ደኣ ፈሪሱ፣ እቲ ንደልዮ ንቡር ኩነታት ከነምፅኦ ኣብ ኢድና እዩ። ምክንያቱ ህዝቢ ዝደልዮ ነገር ንክገብር እንተ ደኣ ሓቢሩ ዝኽልክሎ ዝዓግቶ ወላ ሓደ ሓይሊ የለን። በዚኣ እየ ከጠቃልላ ዝደሊ ኣነ። ሓው ስለ በዋ ከዓ እያ፣ ነቶም መንእሰያትና፣ ነቲ እዚ ግዜያዊ ነገራት እዚ ዝሓልፍ ነገር እዩ። እቲ ዝኸፈልናዮ ረዚን ከቢድ መስዋእቲ ግን ኣብቲ ኮሌክቲቭ ሜሞሪ ናትና ስለ ዘሎ፣ ነዚ ኩሉ ተፃብኦታት እውን ክንሰግሮ ዝሓገዘና ሓይሊ ዝሃበና እውን ንሱ ስለ ዝኾነ፣ ነዚ ተጠቂምና ሕጂ እውን ብኸመይ ኢና ነቲ ዓወት ኣምፂናዮ? ኣብ ሓንቲ ዕላማ፣ እቲ ህዝቢ ኤርትራ ስለ ዝዓሰለ እዩ። ሕጂ እውን ኣብ ሓንቲ ዕላማ እንተ ደኣ እቲ ህዝቢ ኤርትራ ከይተመቃቀለ ከሎ፣ ብውድባት ዶ፣ ብደገምቲ ዶ፣ ብተቃወምቲ ዶ፣ ከይተመቃቀለ ከሎ እንተ ደኣ ኣብ ሓንቲ ዕላማ ዓሲሉ፣ ንሳ ከዓ ግዝኣት ሕጊ፣ ፍትሒ፣ ንቡር ኩነታት ኣብ ሃገርና ሓንቲ እያ። ተጠቃሊልካስ ሓንቲ እያ፣ ንቡር ኩነታት ማለት እዩ። እሱ ከዓ ባዕሉ ዝምዕብል መስርሕ እዩ። ትጅምሮ ዳ እምበር ኣይትውድኦን ኢኻ። ግን ናይ ሓባር ባይታ፣ መቃለሲ ባይታ ክትከውን ስለ ትኽእል፣ መዕሰሊት ናይ ኩሉ ኤርትራዊ ክትከውን ስለ ትኽእል፣ ክነትህበላ ይላቦ። የቐንየልና ነቲ ዝሃብክና ዕድል። ደጊመ ከዓ ንኩሎም እቶም ነዚ መዓልቲ እዚ ክነኽብሮ፣ ክንኮርዓሉ፣ ክንዝክሮ፣ ዝጎደለ ከነዕሪ፣ ክንቃለስ ሞራል ዝህበና፣ ነዚ ክውን ዝገበሩ ስውኣትና ከዓ ዘለኣለማዊ ዝኽሪ እንዳበልኩ እዚ ከጠቃልል ደሊ። ጽቡቅ እዩ። ኣብ ዝተቐረበስ ሓደ ሓደ ኢኹም እቶም ኣነ እውን ሓንቲ ንእሽተይ ኣላትኒ። ትስማዕ ኣለኹ ዶ? እወ፣ ትስማዕ ኣለኻ ሕጂ። ንእሽተይ ብዛዕባ መንእሰያት ሓንቲ ለበዋ ኣላትኒ። ፍሉጥ እዩ፣ ብዙሕ መንእሰይ እዩ ካብ ኤርትራ ፈሊሱ ኣብዘን ዝሓለፋ 30 ዓመታት ብዝተፈላለየ ምኽንያት። እቲ ስርዓት እውን ናቱ ዓቢ ግደ ነይርዎ ነቲ ኤርትራ ካብቲ መንእሰይ ምእንቲ እቲ መንእሰይ ከም ዝኸይድ ሓንቲ ከይተረድአ፣ እቲ ካብ ወደይ ጀሚርካ ማለት እዩ። ወዲ 17 ዓመት ሳዋ ይኸይድ ከሎ ሓንቲ ከይተረድአ፣ ሓንቲ ከይፈለጠ ብዛዕባ ኤርትራ ድዩ ብዛዕባ ሕብረተሰብ ድዩ ገና ካብቲ ስድርኡ ዳርጋ ይፍለ። ሳዋ ምስ ወደአ ናብ ሃገራዊ ኣገልግሎት ኣብ ዓሰብ ድዩ ኣብ ናቕፋ ድዩ ኣብ ቀሮራ ድዩ ኣብኡ ኮይኑ ካብኡ ከዓ ንህደም ንህደም ይበሃል፣ ናብ ሱዳን፣ ናብ ኢትዮጵያ፣ ናብ ኤውሮጳ፣ ናብ ኣሜሪካ እዩ ዝኸይድ ዘሎ። ሕጂ እዚ ዝወፅእ ዘሎ መንእሰይ ብኣማኢት ኣሽሓት እዩ ኣብ ደገ እዩ ዝነብር ዘሎ። እዚ መንእሰይ እዚ ብዛዕባ መንነቱ፣ ብዛዕባ ታሪኹ፣ ብዛዕባ ህዝቡ፣ ብዛዕባ ቃልሲ፣ ብዛዕባ መስዋእቲ ሓንቲ ከይፈለጠ ንሶሻል ሜድያ ቆልዕ ኮይኑ እዩ ዘሎ። ሶሻል ሜድያ ከዓ ዝኾነ ፀያቂ፣ ዝኾነ ሓንቲ ዘይፈልጥ ሞባይል ሒዙ ላይፍ ይገብር። ነዞም መንእስያት እዚኣቶም መልእኽቲ የመሓላልፈሎም። ፀላእትና እውን ነዚኣ ተጠቂሞምላ ፅቡቅ ገይሮም ሰሪሖም። ዓንተወይ ሃብቶም ከዓ ተዛሪቡላ ነይሩ ብዛዕባ እቶም ንኸፈላልዩና ዝደልዩ፣ ንሓድነትና ዝትንክፉ ዝደልዩ። ኣብዞም መንእስያት እዚኣቶም ብዙሕ መርዝታት እዩ ኣፍሲሱ በዘን ሶሻል ሜድያ። ስለዚ ብጀካ እቲ ኣብ ኤርትራ ንለውጢ ክንገብር እንቃለሶ ንመንእስያትና ዘተኮረ መደባት፣ ብፍላይ ናይ ጎስጋስ፣ ናይ ታሪክ፣ ናይ ገለገለ ሰባት ኣለዉ ብናቶም ተበግሶ ዝገብርዎ ቻናላት ፅቡቅ ፅልዋ ኣለዎ። ተወሳኺ ምክንያቱ እቶም ፀያቅቲ ይበዝሑ ኣለዉ ኣብቲ ሶሻል ሜድያ። እተን ፖዘቲቭ ብዛዕባ መንነት ኤርትራ፣ ፖዘቲቭ ታሪክ ኤርትራ፣ ብዛዕባ ህዝቢ ኤርትራ፣ ብዛዕባ ሃገራውነት ዝጉስጉሳ ዌብሳይታት ይኹን ቻነላት ይኹን እዚኣን ክበዝሓ ክስራሓለን፣ ነፍሲ ወከፍ ናቱ ተበግሶ ክወስድን ከም ሓንቲ ኣገዳሲት ለብዋ በዚ ኣጋጣሚ ናይ 30 ዓመት መዓልቲ ናፅነት ስውኣትና ክብርን መጎስን፣ ንህዝቢ ኤርትራ ከዓ እንቋዕ ናብ ዘብቅዓካ እዩ ዝብል በዛ እዩ ዛዘም። የቐንየለይ። ፅቡቅ። ካብ ሓዲኹም ክልቴኹም ኣለኹም። ኣነ ከዓ እንታይ ክብል ደሊ፣ ኩሉ ኢሎሞ እዮም እዞም ኣሕዋተይ፣ ክብል ስለ ዘለኒ ጥራሕ ክብል፣ ማለት ዳርጋ እቲ ዝዓበየ ዘሰክፍ ዝነበረ እሞ ከምዚ ንመብዛሕትኡ ወይ ንመብዛሕትና ከምዚ ሕንቅል ሕንቅሊተይ ኮይኑና ዝነበረ ምሻሎ ናይቲ ኣብ ውሽጥና ቀፃሊ ዝነበረ ምፍንጫላትን ምትፍናናትን ማለት እዩ። ዳርጋ ብኸፊል ሲ እቲ ሚስጥር ተፈቲሑ ማለት እዩ። ከምዚ ሕንቅል ሕንቅሊተይ ምስ ትፃወት ገለ ምስ ሰባት መልሲ ከዓ ጠፍኣካ። ሕጂ እቲ መልሲ ገሊኡ ተረኺቡ ማለት እዩ። እዚ ምክንያቱ ርኢናዮ ማለት እዩ። ምስዚ ኣብ ኢትዮጵያ ዝተፈጥረ ለውጢ ምስቲ ሓድሽ ስርዓት ምምፃእ ማለት እዩ፣ ወይ ከዓ ናይ ቀዳማይ ሚኒስተር ኣብይ ምምፃእ እሞ ነቲ ሰላም ምቕባል ሞር ሽዑ እንዳጎልሐ እዩ ከይዱ እቲ ምትንኳላት ወይ ከዓ እቲ ክፋእ ናይ ወያነ ንብዙሕ ሰብ ነቲ ግሩህ ሲ ዝያዳ ሽዑ እዩ ተቃሊዕሉ። ንገሊኡ ድማ እዚ ሕጂ እዚ ስርዓት ወያነ ምስ ጠፍአ ማለት ወይ ከዓ ካብ ስልጣን ምስ ተኣለየ ባዕሉ ብዝወልዖ ኩናት ማለት እዩ። ሕጂ ደጊመ እንታይ ክብል ደሊ ንህዝቢ ኤርትራ ኣብ ውሽጥን ኣብ ወፃእን፣ ኩላትና ከምዚ ኩላትና ንብሎ ዘለና ፅቡቅ ናይ ኤርትራ፣ ፅቡቅ ናይ ሃገሩን ናይ ህዝቡን ዘይደሊ ኤርትራዊ ዳርጋ የለን። ዳርጋ 99 ካብ ሚእቲ፣ ከም 99.8 ሚእታዊት እወን ናፅነት ዝበለ፣ 99.8 ሕጂ እውን ነቲ ለውጢ ዝደሊ እዩ ማለት እዩ። ለውጢ ኢን ሰንስ ፅቡቅ ለውጢ ናይ ኤርትራ። ስለዚ ነቲ ለውጢ እቲ ንኸነምፅእ ኣብ ነካይዶ ቃልሲ ስቕ ኢልካ ብሃውሪ በብዝመፀና ስርዓት ባዕሉ ብዝህበና ኣጀንዳታት ጓል መንገዲ እንዳኸድና እናተፈናጨልና ንእከብ ንፍንጣሕ ዘይኮነ ብዕቱብ ዓቲብና ማለት እዩ። ሃገራዊ ረብሓና ከም ማእኸል ጌርና ወይ ከዓ ከም መልሕቕ ኣቐሚጥና ኩሉ ነገር ብመንፅር ሃገራዊ ረብሓና እንዳረኣና ሽግራትና ብግቡእ ሀለ እንዳበልና ምዝርዛሮም ምልላዮም ከድልየና እዩ ማለት እዩ። ብመንፅር ነለልዮም ሽግራት ድማ ሜላታት ወይ ከዓ ስትራቴጂታት ናይቲ ኣገባብ መፍትሒ ወይ ከዓ ቃልሲ ምልላይ ወይ ከዓ ምንዳይ ከድልየና እዩ። ካልእ ሱሌማን ፅቡቅ ዝበለታ ነይራ፣ እቲ ኣብ መንጎና ዘሎ ናይ መፈላለዪ መንደቕ ሃደሽደሽ ከነብሎ ይግብኣና ኢልካ ብፀበብቲ ክስታያት ተቃወምቲ ደጋፋይ ገለ እንዳበልካ ዘይኮነሲ ወይ ድማኒ እሱ ኢልካ ብክቱር ፅልኢ ወይ ቅርሕንቲ ዘይኮነ እቲ ቃልሲ ኣብ ክውንነት ተመርኪዝና ማለት እዩ። ካልእ ኣብ ዘይጭቡጥ ነገራት እሱ ኢልካ ኤርትራ ክትሸየጥ እያ፣ ኤርትራ ከምዚ ክገብራ እዩ እናበልካ ካበይ መፅዩ ዘይፍለጥ ማለት ስርዓት ባዕሉ ዝሽርፈና ክኸውን ይኽእል። ምክንያቱ ኣብኡ ምእታን ዕንክሊል ክንብል ኤርትራ ኮሞዲቲ ኮነት ወይ ከዓ ኮሚደረ ሽጉርቲ ከም ዘይኮነት ኩሉ ሰብ ክርድኦ ይግባእ። ባህግታት ናይቶም ተፃባእቲ ሓይልታት ወይ ከዓ ግዳማውያን ሓይልታት ብዘየገድስ ንኤርትራ ደልይዋ ድዮም ኣይደልይዋን እሱ ክንቆፃፀሮ ይንኽእል ኢና እንታይ ይሓስቡ። ንሕና ክንገብሮ ዘለና ከም ሃገርን ህዝብን ሓድነትና ኣስጢምና ኤርትራ ሓንቲ ሓያል ሃገር ዘይትድፈር ሃገር ከመይ ንገብራ ኢና ክንሓስብ ዘለና ኣብቲ ዞባ እቲ። ስለዚ ኢልካ ምፅእ ኢላ ግን ኤርትራ እንታይ ትኸውን ኣይኮነትን። እቲ ዝተኸፍለ ረዚን ዋጋ ንብሎ ነዚ ደውሓሰ እዩ ማለት እዩ። ልኡላዊት ሃገር እያ። የስ ዝኾነት ሃገር ክትፍትን ትኽእል፣ ጎብጠና ክትወረና። እሱ ማለት ግን ኤርትራ ዳግም ኣካል ናይ ዝኾነ ሃገር ዝገብር ኣይኮነን ማለት እዩ። ካብ ቀደም ካብ ጥንቲ ካብ ጥቅምቲ ኤርትራ ልኡላዊት ሃገር እያ ነይራ። የስ ተጎቢጣ ነይራ፣ መስዋእቲ ተኸፊሉ። እዚ ትማሊ ዝተኸፍለ ናይ ልኡላውነት ምኽባር ማለት እዩ ናይ ዶብ ኩናት ንዓይ ዳግም ነቲ ናይ ኤርትራ ሃገራውነት ወይ ከዓ እቲ ልኡላውነት ዘድመቐ ኮይኑ ይስምዓኒ። ምክንያቱ እቲ ቁሩብ ፅልግልግ ዝብል ዝነበረ ነገራት ከማንሲ ኣብ ኣህጉራዊ ቤት ፍርዲ ብምኻድ ሞር ዝደመቐሉ ወይ ከዓ ሞር ዝተወሰነሉ ክስታይ ከምዚ ኣብ ባክግራውንድ ትሪእያ ዘለኺ ማለት እዩ። እዚ እቲ ናትና ክስታይ ነዚ ዝተፈላለየ ትርኽታት ወይ ከዓ ፅውፅዋያት እናምፅኡ ስርዓት ወያነ ኣብ ውሽጥና ብምስላኽ ኢሳያስ ዝብል ኣጀንዳ ብምምፃእ ጥራሕ ኩሉ ነገር ንኢሳያስ ሓጢኣት ንምስካም ከም ቃልሲ ኣገባብ ጌርና ንክንሓስብ ብምግባር ባዕላቶም ዝወልዕዎ ኩናት ባዕላቶም ዝወረርዎ ወራር ከም ወረርቲ ክገብሩና ብዙሕ ፈቲኖም ብዙሕ ንህዝብናስ ከምኡ ከም ዝኣምንም ክገብርዎ ፀኒሖም። ህዝብና ኩሉ ግዜ ንሃገሩን ህዝቡን ላያብል ወይ ከዓ ተዓዳይ ንኸይገብሮ ክሓስብ ይግባእ ማለት እዩ። ኣብ ዘይገበሮ ማለት እዩ። ከምዚ ሕጂ ትማሊ ወያነ ባዕላቶም ኣብ ዝወልዕዎ ኩናት ኤርትራ ርእሳ ንክትከላኸል ሰራዊትና ኣብቲ ኩናት እቲ ተገዲዱ ኣትዩስ ነቲ ዝነበረ ስግኣት ሓንሳብን ንሓዋሩን ኣብ እንታይ ኣሎ ኣብ ዓለምሲ ከም ትንግርቲ ጥራሕ በቃ ወይ ከዓ ከም መስተንክር ጥራሕ ከምዚ እንታይ ኣሎ ኣፈ ታሪክ ድዩ ከም ፅውፅዋይ ትዛረበሉ እምበር ከም ክውንነት ትዛረበሉ ዘይትኽእል ንሓደ ግዙፍ ዝነበረ ሓይሊ ኣብ ክልተ ሰሙን ክትኣልዮ ስታይ ኣይኮነን። እዚ ናይ ስርዓት ሓይሊ ዘይኮነ ናይቲ ህዝብና ወይ ከዓ ናይቲ ሰራዊትና ፅንዓትን ሃገራውነትን እዩ ዘርኢ ማለት እዩ። ስለዚ ሕጅም ኣብ ጎኒ ህዝብና ኣብ ጎኒ ሰራዊትና ኮይንና ነቲ ተሪፉና ዘሎ ናይ ውሽጢ ፀላኢ ወይ ከዓ ተፃባኢ ከመይ ንኣልዮ ኢና ክንሓስብ ዘለና። ናይ ካልኦት ኣጀንዳታት ሒዝና ንሃገርናን ህዝብናን ዘዳኽም ዝተፈላለየ ሜላታት ብንቕሓት ካብ ምኩራት ዓበይቲ ኣያታትና እንኮላይ እንዳተምሃርና ወይ ከዓ እንዳተማእዘንና ብኣፍልጦ ብንቕሓት ክንቃለስ ዝግብኣና ብስምዒት ዘይኮነ ማለት እዩ። ኣፍና ብዝሃበና ዘይኮነ ማለት እዩ። ስለዚ ብኩሉ ዓይነት ሜላታት ህዝብና ተስፋ ቆሪፁ እዚ ፍልሰት መንእሰያትና ከመይ የቋርፅ ክንቃለስ ክንክእል ኣለና። መንእሰይና ህዝብና ኣብ ዘለዎ ኮይኑ ቃልሱ ከካይድ ናብ ሃገርና ንዓድና ንምለሰሉ ዳ ክንሓስብ ኣለና እምበር መንእሰያትና ካብ ቤቶም ዝፈልስሉ ዳግም ስደት ክንጉስጉስ ወይ ከዓ ክንካይድ ከም ዘይግብኣና ከም ኤርትራውያን ክንሓስብ ይግብኣና እየ ዝብል። ደጊመ ንህዝቢ ኤርትራ እንኳዕ ነዚ ረዚን በዓል ኣብፅሓካ ክብሎ ፈቱ። ኣብ ውሽጥና ኣብ ግዳምን ንዘሎ ህዝብና ነቲ ክሳብ ሕጂ ክሳብዛ ሰዓት እዚኣ ህይወቱ ዝኸፍል ዘሎ ጅግና ሓይልታት ምክልኻል ኤርትራ ድማ ክብርን መጎስን ዝሰማዕኻ እንኳዕ ነዚ ክቡር መዓልቲ ኣብፀሓካ ክብሎ ደሊ። ፈጣሪ ንሃገርናን ንህዝብናን ካብ ኩሉ መዓት ካብ ኩሉ ሕሰም ይሓልዋ። ናብ ሃገርናን ቤትናን ንምለሰሉ ወይ ከዓ ለውጢ ነቀላጥፈሉ ቦና ይዓድለና ክብል እደሊ። ንዓኺ ንመሳርሕትኺ ድማ እንኳዕ ነዚ ኣብ መዓልቲ ናፅነት ኣብፀሓኩም። የቐንየልና ድማ ነዚ ባይታ ዝፈጠርኩልና ፈጠርኩምልና። ነዚኦም ኣብዚ ምሳይ ዘለዉ ብፆተይ ወይ ኣሕዋተይ ድማ ናይ ብሓቂ ብዙሕ ካባኻትኩም ክመሃር ኣምስየ እየ ወይ ሓዲረ እየ። በዚ ኣጋጣሚ እዚ ምሳኻትኩም ምልላየ ድማ ናይ ብሓቂ ክብርን መጎስን ይስምዓኒ እሞ ንዓኻትኩም እንኳዕ ነዚ ረዚን በዓል እዚ ኣብቅዓኩም። ኣብ ዓድና ተኣኻኺብና ብኣካል ኮፍ ኢልና ነዕልለሉ ዕድል የምፃልና። የቐንየለይ። ፅቡቅ። ተወሳኺ ሃብቶም ተለካ? ክፅብቀለይሲ ቁሩብ ንድሕሪት እሞ ናብ ትዝታ ምልስ ከብለኩም ቁሩብቲ ውሽጠይ ዘሎ ሕንቕንቕ ዝብለኒ ውሕጥ እንዳበልኩ። ካልኦት ንስለ ሃገሮም ዝሞቱ ዝወድቁ ዓድታት ወይ ሃገራት ሲ ብዝያዳ እስከ ንታሪክ ተወከሱ እሞ ዋላስ ናይ ኤርትራውያን እዩ ፍሉይ ኮይኑ ኣብ ገድሊ ካብቲ ዝሪኦ ዝነበርኩስ ሓንቲ ዘይትልወጥ እሞ ብተሪር ቃልን ዓውታን ዓወት ንሓፋሽ እናበሉ ዝዋግኡ፣ ዓወት ንሓፋሽ እናበሉ ድሃጅሙ ክስውኡ ከለዉ ከማን ኣብቲ መጨረሽታ እታ ትንፋስ ክትከይድ ከላ ፃዕዳ ዓይንኻ እንዳገፍዐ ክኸይድ ከሎ ዓወት ንሓፋሽ ኢሎም መሰናበቱ። ነዚ ድርብ ዝገብሮ ዝነበረ ግን ኣብ ህይወተይ ማዕረ ክንድኡ ሕድሪ እውን ተሰኪመ ሕጂ እውን ንዘለኣለም ክቐፅለኒ ዝግድደኒ ነገርሲ ሓሊማስ ጓል ኣፍዓበት እያ። ትስዋኣሉ ዘላ ኣብ ከባቢ ሽዕብ ገድገድ እዩ። ግን ሙሉእ ኣካላታ ስለተሃረመ ከም ዘይትድሕን እውን ተረዲእዋ እዩ። ዓቕማ እውን ይዳኸም ኣሎ። ዝኣክል ሕክምና ንገብር ነርና ምስ ስውእቲ ክብራ ሰሰጉ። ግን ብክልተ ኢደ እያ ንነብሳሲ በዚ ሓመድ እዚ ድበይኒ ኢላ። ኣቆፅኩ ነይረ። ዋላ ክውግኡ ከለውስ ሓመድ ዓሚኾም ይበልዑ ነይሮም። መንግስተ ሰማያት የዋርሶም። ኣቦ ስድራ መርሓይለይን ኣምሓራይ መርሓይለይን ሲ መርሓቦ ጠለኑ ዳሕራይ ዝገበርዎ ኣብ ግንባር ጊንዳዕ ክስዋእ ከሎ መስዋእቶም ለይቲ እዩ ነይሩ። ኣነ ትሕቲኦም እየ ነይረ። ሕጂ እቲ ወጋሕታ በለን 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 ተባሂሉ በትን በትን ተኣኻኺብና ምስ ከድና ኣቦ ስድራ ምስቲ ዝነበረ ኣግራብን ምስቲ ዝነበረ ፅዑቅ ተኹስን ኢና ደኣ ቀዳማይ ረድኤት ክንገብረሉ ዘይከኣልና እምበር ምድሓነ ነይሩ። ከምቲ ዳሕራይ ዝረኣኽዎ ግን ኣብ ኢዱ ሓመድ ዓሚቑ ፀኒሑ ስድራ ኣርኪበሉ እኮ እየ ትልኽ ትብል ትንፋስ። እንታይ ገይሩ ዓሚኽዋ በቃ ምስቲ ዝነበረ ጭቃን ገለን ነቲ ሳዕሪ ምስ ሓመዱ ዓሚኽዎ ፀኒሑ። ስዉእ ተስፋኣለም ወዲ ሓንጣል ከምኡ ረኺበዮ ኣብቲ ታሕቲ ጽርግያ ታንኪ ክትዘርየልና ኢላ ምስ መጸት እሞ ከዓ ምስቲ ዘጋጠመና ሽዑ ናብቲ ህጉም ምስ ጸደፈት ተስፋኣለም ወዲ ሓንጣል ሰብ መርሓ ሓይሊ እዩ፣ ፍሉጥ እዩ ኣኻዱ። ብጾት በዛ ሓመድ ጌርኩም ድቦይኒ። እሱ እዩ ከዓ። ሕድሪ ናቶም ወሪሰስ ዋላ በደል ኣብ ውልቀይ ዋላ ኣብ ውልቀይ በደል እንዳመፀ ከሎሲ ካብ ቃሩራ እዮም ወሊቑ ኣብ ግንባር ባድመ ክዋጋእ ኢለ ኣትየ። ከም በዓል ሸቃላይ ወዲ ስዋእ ኣጥፊእካ ተባሂለ ክኽሰስ ኣይደልን እየ። ካብዚ ድፋዕ ክትወፅእ ኣለካ ገለ ኢሉ ዘይኣሃዱ እየ ኣትየ ክዋጋእ ከለኹ። ዳሕራይ ከዓ ምስቲ ዝነበረ ፀገም ምስቶም ሓለፍቲ ኣብ ልዕለይ ዝግበር ነበረ ተደጋጋሚ ከዓ ንኢትዮጵያ ዋላ ምስ ከድኩ እየ ዝብለኩም ዘለኹ። ኣብ ሽመልባ ኣብ ኢትዮጵያ ኣብ ዝኸድኩሉ እዋንሲ ከምዚ ኣቐድም ኣቢለ ኣብ መንጎ እታ ዘቋረፀትና እዚ ኣማን ተስፋይ ዝበሃል ኣብ ኤርትራ ዲሞክራሲ ክህሉ ዶ ትደልስ ኣይትደልን ዝብል ክልተ ምርጫ ሒዙ እዩ መፂና። ቀዳምነት ዝሰርዓኽዎ እንታይ ነይሩ መሲልኩም? ኣብቲ ኣኼባ ክሳተፍ ከለኹ ሃገራውነተይ፣ ኤርትራዊ መንነተይ ቀዳምነት ሰሪዐዮ፣ ንጠቕሚ ኮንኩን ርየ። ዳሕራይ እቲ ድመፀ ስነ ሓሳብ እውን እንኳዕ ኣብቲ ገድልስ እንኳዕ ዓበኹ፣ በቲ ገድሊ ስለ ዝሓለፍኩ እየ። እዛ ኣምፂእኻያ ዘለኻ ርእሲ እዎ ንዲሞክራሲ ንደሊ ኢሉ ኣድሚፁ ዲሞክራሲ ዝረኸበ ህዝቢ ኣበየናይ ዓለም እዩ ዘሎ? ብቐረባ ግን ኣነ ከም ዝፈልጦስ እዛ ኣብ ጥቓና ዘላ ሃገረ ፍልስጤም መዋእሎም ዓለም ሙሉእ ከማን ንናፅነቶም ኣዊጅሎም ከሎ ብሰንኪ ኣሜሪካ ዕድሚኦም ሙሉእ እንዳተሓመሱ ነብሩ ኣለዉ። ስለዚ እቲ ብኤርትራ ድመፅእ ዲሞክራሲ ብንቕሓት ደኣ ክኸውን ኣለዎ እምበር ከምዚ ዓይነት ክኸውን ኣለዎ ዶ ትደሊ ዶ ምርጫ ምርጫ ኣይኮነን። ስለዚ ናብ ኢትዮጵያ ምምፀኢሲ ኣጉሂኒ ኣሎ። ንደቂ ደቀይ ከማን ናብ ኢትዮጵያ ከይመፁ ክፍርመሎም እየ ኢለ እየ ተዛሪበ። ግን ደሓን እየ ኣብ ሪከርድ ተኣቱ ሓንሳእ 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 ከዓ በቲ ቃልሲ ስለ ዝዓበና ከዓ ብፖለቲካ ጌርካ ተመሓይሾ ኢኻ። እታ ካልኣይቲ በዳሂት ኣብ ኢትዮጵያ ዝገጠመትኒ ከዓ እቲ ምጭጫሕ ናይ ፖለቲካዊ ውድባት ካብ ግዜ ናብ ግዜ ስለ ዝርአ ነበርኩ። እቲ ዝነበረ ፍልልያት ኣብቶም ፖለቲካዊ ውድባት ከዓ ስለ ዝሰምዖን ዝከታተሎን ዝነበርኩ ደቂ ብሄረ ሳሆ ፍሉይ በደል ወሪድዎም ኣይኮነን ኣብ ኤርትራ። ወይ ከዓ እዚ ብሄረ ሳሆ ትማሊ ደቁ ኣብ ሜዳ ኤርትራ ዘሰውእ ዘሰንክል ዝነበረ ፍሉይ ናይ ሃይማኖት ሕቶ ናይ ብሄር ሕቶ ስለ ዘጋጠሞ ኣይኮነን። ግን እቲ ደረጃ ንቕሓት ናይቶም ማለሊታውያን ስለ ዝረኣኽዎ ሳሆስ ውድብ ተመስሪቱ ኢሎምኒ። ከምኡ ምስ በሉኒ ኣነ ከዓ ስድራ ቤታዊ ውድብ ክምስርት እየ ኢለ። ብቐጥታ እዚኣ ናብቶም ኣርኣያ በፂሓ። ኣነ ንሓደ ሕብረተሰብ ብሄር ናይ ኤርትራ ኣቃሊለ ኣይኮንኩ ወይ ንዒቐየ ኣይኮንኩ። ደቂ ብሄረ ሳሆ እሞ ማእለያ ዘይብሎም ካብ ጎነይ እኮ ተሰዊኦም እዮም። ግን እቲ ካይዳ ናይ ወያነ ብቐረባ ከዓ ስለ ዝፈለጥክዎ ብሄረ ሳሆ ተመስሪቱ ምስ በሉኒ ከዓ ኣነ ስድራ ቤታዊ ውድብ ክምስርት እየ ስለ ዝበልኩ ናብኦም እያ በፂሓ እታ ሓሳብ። ኣብኡ ተሓቲተ ሾ ኢለዮም ከዓ ንዕኦም ሓደ መጀመርያ ኣብ ኤርትራውነት ኣብ ጉዳይ ናይ ኤርትራ ኣይምልከተኩም እዩ፣ ብዛዕባ ኢትዮጵያዊ ከም ግበሩ። ግን ኣነ ነዚ ጉዳይ እዚ ከምኡ ክብል ከለኹ ኣብ ኤርትራ ብሳሆ ዘሎ ሕብረተሰብ፣ ብሕዳረብ ዘሎ ሕብረተሰብ፣ ብትግሬ ዘሎ ሕብረተሰብ ተፈላለየ በደል የብሉን። ኩሉ ህዝቢ ኤርትራ ናይ ሓባር በደል እዩ ወሪድዎ። ስለዚ እንድሕር ሎሚ ሳሆ ውድብ ተመስሪቱ ፅባሕ ከዓ ብሌን ሳሆ ክምስርት እዩ እሞ ኣነ ከዓ ብሳሆ ይኹን ብሕዳረብ ብብሌን ዘይትብላዕ ስድራ ቤታዊ ውድብ ክምስርት እየ። ከምኡ ዝኣምን ከዓ ኣብዚ ናተይ ውድብ ካብ ሳሆ ክመፅእ እዩ፣ ካብ ሕዳረብ ክመፅእ እዩ፣ ካብ ትግርኛ ክመፅእ እዩ። ስድራ ቤታዊ ውድብ ዝበሃል እዚ እዩ። እቲ ሳሆ ዝበሃል ሕብረተሰብ እውን ብስድራ ቤት ብእንዳ ብቀቢላ ዝቆመ ብሄር ዝኾነ እዩ። ስለዚ ፍሩይ በደል ስለ ዝወረደ ኣይኮነን ኣብዚ መፂኡ ውድብ ክምስርት ምስ በልኮም ዋ መልሲ ስኢኖም እቶም ሓለፍቲ ናይ ድህንነት ዝነበሩ ሽዑ እቶም ንዓይ ኣብ ከምኡ ቁሩብ ከሲሶም ዝጎዩ ዝነበሩ መንእሰያት ከዓ በታ መልሲ ጠጠው ኢሎም ተዓጊቶም። ወላ ሓንቲ ከዓ ኣይበሉን። እቲ ደረጃ ንቕሓት እዩ። እንታይ እየ ኢለ ዘለኹ፣ እንታይ እየ ድብል ዘለኹ ስለ ዘይተረድኡኒ። ስለዚ ዋላ ኣብ ስደት ከይደስ ሃገራውነተይ ኣይገደፍኳን። ምክንያቱ ወያነ ማዕርያ ዘይብሉ ንእሽተይ ወለዶ ሓንቲ ዘይፈልጥ ንዓ ዓርቢ ዓርቢ ትኸይድ ኣላ ነፋሪት ንወፃኢ ክትከይድ ኢኻ ተባሂሉ ተጎስጒሱ ካብ ኤርትራ ክመፅእ ከሎ ስሪኤዮ ኣሎ። ስለዚ ገለን ሕልና ዘለዎ ኣሎ፣ ገለ ከዓ ሕልና ዘይብሉ ሕልንኡ ዝሸጠ ከዓ ኣሎ። እዚ ንዑ ኢና እንዳወሃድና ሎሚ ነቲ መንእሰይና ደረጃ ሃገራውነቱ ሓፍ ክነብሎ ነናትና ዓቕሚ ንግበር ክብል ስለ ዝደለኹ እየ እሞ ኤርትራውያን ኣሕዋተይ የቐንየለይ። ብጣዕሚ ከዓ ብክብሪ እየ ዘመስግነኩም። ኣልጋነሽ ከዓ thank you። ገንዘብካ ሃብቶም። ዝኾነ ኣነ ናብዚ ወዲኤ እየ ዝያዳ ነዚ መዓልቲ እዚ ዝሓሰብናዮ፣ ነዚ ክብሪ እዚ ዝሓሰብናዮ ናይ ብሓቂ እየ ዘመስግን ናትኩም ተሳታፍነት። ብጣዕሚ የቐንየለይ። ደጊመ ከዓ ርሑስ በዓል ምስ ስድራኹም። ንህዝቢ ኤርትራ ከዓ ካብዚ ውልቀ መላኺ ወፂኡ ፍትሕን ሕግን ዝመሓደረሉ ግዜ ቀረባ ክኸውን ይምነ። ኣብዚ ወዲኤ ኣለኹ። የቐንየለይ። ብካሊእ ኣጋጣሚ ስጋዕ ንራኸብ። የቐንየልና ንሕና ከዓ። የቐንየለይ ወገነይ እውን። እንኳዕ ኣብፅሓና ከዓ ንኩላትና ኣብዚ ዘለናን፣ ክንየው ናትና ድማ ንኩሉ ኤርትራዊ ኣብ ውሽጢ ሃገርና ወፃእን ዘሎ ክብል ደሊ፣ ኣብ ልዕሊ ኩሉ ከዓ ነቲ ናይ ሃገር ዶብን ልኡላውነትን ንኸውሕስ ዝዋደቕ ዘሎ መንእሰይ ኤርትራዊ ኣባል ሓይልታት ምክልኻል ኤርትራ፣ ንዕኡ እውን ዮሃና እንኳዕ ኣብቲ ትዕቅቦ ዘለኻ በዓል ናፅነት ኣብፅሓካ ክብል ደሊ። መርሓባ ኢለኪ 91 መፂእለይ ኢለ ኣደ ሓበን እተው ኢለኪ ንገዛይ ሽሻይ ሒዝክለይ ጥዑም ዘበን እተው ኢለኪ ንገዛይ ሽሻይ ሒዝክለይ ጥዑም ዘበን ናፅነት። ድርዒ ዘበን ካብ ሕቆይ ክለዓል ዓቐብ ሰማይ ጌርክዮ ዝከኣል ብርሃን ገጸይ ጌርክኒ ወትሩ ሻል ሃገራዊት ታቦት ዓባይ በዓል ሻምፓኝ ይከፈት ይቆረስ ሕብስቲ ዓመት ናጽነት ናይ ልደት መዓልቲ ሰማያት ይድመቕ ብርሺ መብራህቲ ዝኽሪ ንዓኺ ኣብ ልበይ ሓወልቲ ንዕዮባ ዕምባባ ነስኒሳ ምሳይ ተሓጎሳ ደቂ ኤረይ ምሳይ ተሓጎሱ ሃየ ተነስነሱ።